ዝወሓዘ ደምካ፣ ተሰብረ ኣዕጽምትኻ፣ ሃረኸ ጉልበትካ። ኣንቢቡ ፈርየሉ ጻማ። ኣለኻ ዶ ዓይኒ እዝነይና ኣለኻ ዶ? ኣለኻ ዶ ኢድ እግረይና ኣለኻ ዶ? ኣለኻ ዶ ታይናይና ኣለኻ ዶ? እዛ ሓርነት ኣለኻ እየ ዝኸዶ፣ እየ ዝኸዶ። ኣለኻ ዶ ዓይኒ እዝነይና ኣለኻ ዶ? ኣለኻ ዶ ኢድ እግረይና ኣለኻ ዶ? ኣለኻ ዶ ዝናረይና ኣለኻ ዶ? ብዛ ሓርነት ኣለኻ እየ ዝኸዶ፣ እየ ዝኸዶ። ኣደ ተዓጢቓ ኾይ ዘይፍታሕ ማታ ኾይ። ኣቦ ተዓጢቑ ኾይ ባለ ኣስፋልታ ኾይ። ንኹርባንካ ጥሙይ ከብድኻ፣ ካብ ንብረትካ ክሳብታ ህይወትካ ኣውፊኻ፣ ሱራ ዘዕበኻዮ ናብ ማሙቕ ኣፉኻ። ዘይጉነጽ ጽድቂ፣ ዘይስበር ጽድቂ፣ ኮይኑ ኣሎ ውድብካ፣ ዘይድብ ብልዒ፣ ኮይኑ ኣሎ ውድብካ፣ ኮይኑ ኣሎ ውድብካ። ዋልታ ሓድነትካ ዘይፈርስ ዕሪ፣ ስሙር ቃላት ጸምካ ዘይስበር ዓንዲ፣ ያው ያኻ ትምኩት ማሊ። እንድኽሪ ሓጺሩ መንገዲ፣ ሰሲኑ መኣዲ፣ ጸሎትካ በጺሑ፣ ታደዋ ወላዲ፣ ታደዋ ወላዲ። You're listening 88.1 CKDU, Voice of Eritrea. And this is your humble host, Naz Yemane. 88 ነጥቢ 1 ድምፂ ኤርትራ FM ካብ ሃሊፋክስ ካናዳ፣ ናዝ የማነ። ኣለኻ ዶ ዓይኒ እዝነይና ኣለኻ ዶ? ኣለኻ ዶ ኢድ እግረይና ኣለኻ ዶ? ኣለኻ ዶ ዝናረይና ኣለኻ ዶ? ብዛ ሓርነት ኣለኻ እንደ ዝኸዶ። Are you a time-traveling fashionista? Or think you were born in the wrong era? Take a blast from the past and visit Kings Pier Curated Collections at 13 Kings Wharf Place, one of downtown Dartmouth's newest destinations. Find luxury vintage fashion for women and men, a variety of accessories, collectibles, and more. Shop our experience haute couture and get 15% off with your CKDU Friends card. Like Kings Wharf Curated Collections on Facebook to see what's new in the store. Because remember, classic fashion never goes out of style. ኣብ ሽግር ጸበባ ኣርሓ መሳፍዒ፣ ሓፋሽ ታሪኽ ስራሒ፣ ጻማ ጻዕርኻዮ፣ ሓጎስ ዓወት በጽሒ፣ ሓጎስ ዓወት በጽሒ። ስንትን ግፍዕን ነውራም ጸላኢና፣ ረቂቕ ስለና ኣጽዋር ናይ ዘበንና፣ ኣየንበርክኸካን ሓርበኛ ህዝብና። ስግር ባሕሪ You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via CKDU.dal and meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. ሰላማ ሰላማት ቆልዑ መለፈራ ዓበይ ምስ ንእሽቶ ኩሉም ብሓበረ። ጋንታ ቅዱስ ጊዮርጊስ ምስ ጋንታ ወጋሕታ ኣጂል ጋንታ ቴሌ ኩሉም ተጻወታ። ፋሒልኩም ዘለኹም ቆላዑ ሳንጀርጆ ሰላማት ትብለኩም ክረር ወዲ ባንቾ። ኣታ ወዲ ባንቾ፣ ኣታ ወዲ ባንቾ፣ እዝከረካ ዶ መገዲ ሳንጀርጆ? መገዲ ሳንጀርጆ፣ መገዲ ሳንጀርጆ፣ ይዝከረካ ዶ መገዲ ሳንጀርጆ? ቅድሚ እንዳ ሃይማኖት ኣብታ እንዳ በልዲና እዝከረካ ዶ ኮፍ ኢልና ኸለና፣ ኮፍ ኢልና ኸለና፣ ኮፍ ኢልና ኸለና ይዝከረካ ዶ ኮፍ ኢልና ኸለና። ኣብ መቓብር ጥልያን ኣብቲ ጎቦ ቲቦ ይዝከረካ ዶ ክንወፍር ናብ ክቦ፣ ክንወፍር ናብ ክቦ፣ ክንወፍር ናብ ክቦ ይዝከረካ ዶ ክንወፍር ናብ ክቦ። ጥቓ ባር ማሞኖ ኣብታ እንዳ በንዚና ይዝከረካ ዶ ኮፍ ኢልና ኸለና፣ እዝከረካ ዶ ኮፍ ኢልና ኸለና፣ ይዝከረካ ዶ ኮፍ ኢልና ኸለና። ሰላማት ሰላማት ቆልዑ መንደፈራ ዓበይ ምስ ንእሽቶ ኩሎም ብሓበራ። ጋንታ ቅዱስ ጊዮርጊስ ምስ ጋንታ ወጋሕታ ኣጂል ጋንታ ቴሌ ኩሎም ተጻወታ። ኣብ ዓለም ዘለኹም ቆላዑ ሳንጀርጆ ሰላማት ትብለኩም ክራር ወዲ ባንቾ። ኣንታ ወዲ ኣውዓሎ ወዲ ገዛ ባንዳ ኣይትኸፍሎን ዲኻ እንዳ ሻሂ ዕዳ፣ እንዳ ሻሂ ዕዳ፣ እንዳ ሻሂ ዕዳ ኣይትኸፍሎን ዲኻ እንዳ ሻሂ ዕዳ። ምስ በዓል ወዲ እምባው፣ ምስ በዓል ሊካታ እዝከረካ ዶ ኣብታ እንዳ ኳሌታ፣ እዝከረካ ዶ ኣብታ እንዳ ኳሌታ፣ እዝከረካ ዶ ኣብታ እንዳ ኳሌታ። መገዲ ዓረዘ ጥቓ ሆስፒታል ምስ ፈረጅ ምስ ጋሊል፣ ኩሎም ጋንታ ቴሌ። ኩላ ጋንታ ቴሌ፣ ኩሎም ጋንታ ቴሌ፣ ምስ ፈረጅ ምስ ጋሊል፣ ኩላ ጋንታ ቴሌ። ምስ ወዲ ኸሊፋ፣ ምስ እምበርቶ ቦሲ፣ ንቓንዳ በልዜና፣ ኣብታ ባር ኣውቲስቲ፣ ኣብታ ባር ኣውቲስቲ፣ ኣብታ ባር ኣውቲስቲ፣ ንቓንዳ በልዜና፣ ኣብታ ባር 88.1 ዘርኡ ሰምዓን ዘለኻ። 88.1 CKDU፣ ሃሎ። ዘርኡ? Oh, so this was the problem. 88.1 ዘርኡ ሰምዓን ዘለኻ? Oh. Okay, if that's not the case, there should be some problem here. It's good, it's good, it's good. Hello, ዘርኡ? መምህር ዘርኡ ሰምዓኒ ዘለኻ? ዘርኡ ሰምዓኒ ኣለኻ? ዘርኡ ሰምዓኒ ዘለኻ? 88.1 CKDU፣ ሃሎ ዘርኡ? ዘርኡ ሰምዓኒ ዘለኻ? ሃሎ፣ መምህር ዘርኡ ሰምዓኒ ዘለኻ? ሃሎ? ኦኬ። ድምፅኻ ቁሩብ፣ ድምፅኻ እስከ ቁሩብ ዓው ኣብላ። ሰምዓካ ኣለኹ። ድምፅኻ ቁሩብ ዓው ኣብለለይ እብለካ ኣለኹ። ዋ፣ ጸቢቐ ካብዚ ንላዕሊ። ኣይተመሳሕካ እንተኾይንካ እንድዒ። ኖ፣ ኖ፣ ዓው እየ ዝብል ዘለኹ። ኦኬ፣ እዛ ሙዚቃ እዚኣ፣ ሰትል ክገብር እዩ ደሓን። እዛ ሙዚቃ እዚኣ ትዝክራ ዲኻ? እወ። እንታይ ተዘኻኽረካ? ተማሃራይካ ነይሩ ድዩ ንሱኸ? ኖ፣ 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 ቅድመይ ነይሩ ወዲ ባንቾኒ። ያ? ያ። እሞ እንታይ ተዘኻኽረካ ዳ እታ ሙዚቃ? ብዙሕ ተዘኻኽረኒ፣ ንወዲ ወዓሎም እንዲ ዝደርፈሉ፣ ንሳቶም ቅድሜና እኳ እንተነበሩ፣ ንሕና እውን ኣብ ሃይ ስኩል ነይርና። እቲ ህይወት ናይ እንዳ ሻሂ ዝኸድሉ ዝነበሩ ሓደ ግሩፕ እዮም። ካልኣይ ኣብ ሜዳ እንከለኹ ስለ ዝኾነ ዝተደርፈ፣ እቲ ትዝታታት ናይቲ ኣብ ንእስነትካ ዝነበረ ህይወት ተዘኻኽረኒ። ያ፣ ያ፣ ንብዙሓት ተዘኻኽር እያ እዚኣ። ኦኬ፣ ክቡራን ሰማዕትና፣ ደሓን ዶ ቀኒኹም? ተስፋ ገብር ጽቡቕን ሰላምን ዝመልኦ በዓል ትንሳኤን ዳግመ ትንሳኤን ኣሕሊፍኩም ክትኮኑ፣ which I did። ኣብዚ ግዜ እዚ ቁጽሮም ክብ ዝበለ ተጋደልቲ ነበር ኣብ ውሽጢ ሃገር ኮነ ኣብ ወጻኢ ኣድሃቦኦም ኣብ ታሪኽ ምስናድ ዝሓለፈ ታሪኽ ኤርትራ ኣፍኣዊ ኮይኑ ንኸይተርፍ ብጽሑፍ ንምኽታም ክሸባሸቡ ክትሪኦም ከለኻ፣ ውየ እኳ እዚ ደንጒኹም እንተዘይኮይኑ፣ ካብኡ ሓሊፍካ ካብ ምትብባዕ ንላዕሊ እትገብሮ የለን። ይኹን እምበር፣ ነቲ ስነ ጽሑፍ እውን ገዚእካ ምንባብ ዓቢ ግደ ክጻወት ስለ ዝኽእል፣ ሃየ ኤርትራውያን ናይ መጽሓፍ ምንባብ ልምዲ ነዘውትር። ኣብዚ ዓመት እዚ መመዘኸሪና እንተ ንግንጽል ብሓው መምህር ዘርኡ፣ መቓብር ስዋኣት ብሓው እስጢፋኖስ ተመልሶ፣ Eritrean Ethiopian Conflict Within Them ብዶክተር ሕሩይ ባይሩ፣ ሌላ ምስ ስዉእ ጅግና መልኣከ ተኽለ ብግርማይ ካሕሳይ፣ ከምኡውን ንእሽተይ መጽሓፍ ካብ ኣስመራ ንኻርቱም ብ98 እያ ተሓቲማ፣ ካብ ሎን ኦንታርዮ ብሓው ዘካርያስ ሃብተ፣ ካልኦትን ከምኡ ዝኣመሰሉን ብዙሓት ጽሑፋት የቕርቡ ኣለዉ። ናይ ሎሚ ምሸት ጋሻና ሓደ ካብቶም ኣብ ላዕሊ ዝጠቐስክዎም ደረስቲ፣ ተቓላሳይ መምህር ዘርኡ የዕብዮ ክኾን ከሎ፣ ንመምህር ዘርኡ ብድጋሜ ኣምጺእና፣ ምኽንያቱ ኸኣ ኣብቲ ዝሓለፈ ቃለ መጠይቕ ብግዜ ሕጽረት ክንሓቶ ዘይከኣልና፣ ሎሚ ከብርሃልና ዓዲምናዮ። መምህር ዘርኡ ገዲም ተጋዳላይ ናይ ተሓኤ ኣብ ከተማን ኣብ ሜዳን ከምኡ እውን ኣብ ስደት ብኣፍ ብርዒ ምስ ንጋባእ እትበሃል ማሕበር ዲሞክራሲያዊ ለውጢ ስልጣን ንህዝቢ ንምርካብ ዝዋሳእ ዘሎ ተቓላሳይ እዩ። ከምኡ እውን ተቓልሱ ይቕጽሎ። መምህር ዘርኡ ዕድሜና ኣኸቢርካ ምቕራብካ ምስጋና የቕርብ። የቐኒለይና። ኣነ እውን ኣብቲ ዘይስልኪ ናይ ቃልሲ ሬድዮኻ ተዓዲመ ርእይቶይ ክህብ ብምኽኣለይ ኣዝዩ ሓበን ይስምዓኒ። And የቐኒልና ኸዓ ብኸምዚ ዝኣመሰለ ደረጃ በብግዚኡ ኣገደስቲ ሰባት እናጸዋዕካ ከተቕርብ ምኽኣልካ። መምህር ዘርኡ፣ ብዝሓለፈ ግዜ እኳ ብዙሕ ናትካ መን ምዃንካ ገሊጽካ ነርካ። ሕጂ ግን ብውሽጢ ሓደ ደቂቕ ምናልባት ካብ ሰማዕትን ሰማዕቲ ክፈላለዩ ስለ ዝኽእሉ መን ምዃንካ ብቓልካ ተላለ ምስ ሰማዕትና። ኦኬ፣ ኣነ ዘርኡ ገብረየሱስ የዕብዮ እበሃል። ቀደም እውን ነጊረ ነይረ። ኣነ ዓደይ ጉንደት ገዛ ኸረን ሰራየ እዩ። መባእታ ትምህርተይ ዝጀመርኩሉ ዓዲ ዃላ እዩ። ካብኡ እውን መንደፈራ ሃይ ስኩል ወዲኤ፣ ካብኡ እውን ናይ መምህርና ግዜ ዘሕለፍኮ ንውሕ ዝበለ ዓመታት ነይሩ። ክሳብ ደገ ሜዳ ዝወጻእኩሉ ማለት እዩ። ሰፊሕ ናይ ውሽጢ ቃልሲ ኣካይደ ብል፣ ካብኡ እውን ክሳብ ተጋድሎ ሓርነት ኤርትራ ነቲ ናይ ቃልሲ ሜዳ ተሳዒራ ዝወጻትሉ ግዜ ተሳዒረ፣ I mean፣ ወጽኤ። ካብኡ ናብቲ ናይ ምንቅስቃስ ሰራዊት ሓርነት ኤርትራ ሳጊሙ ንሜዳ ኤርትራ ንሻዕብያ ሓደ ሰፊሕ ሃገራዊ ግንባር ከቕውም ዝተሰማምዖ መሰረት ቃልሰይ ቀጺለ ክሳዕ 1986። ካብኡ ኣብ ካናዳ ነብር ኣለኹ። Thank you። እዚ ይመስል ብሓጺር። ተቐኒለ። መምህር ዘርኡ፣ መጽሓፍካ ደጊመ ምስ ኣንበብክዋ ክበርህ ዘለዎ ነገራት ኢለ ዝሓሰብክዎ ብሕቶ መልክዕ ከቕርቦ እየ። ግዜ መታን ክንቁጥብ ነዊሕ ከይከድካ ኣብቲ ሕቶ ባክግራውንድኻ ቁሩብ ገልጠምጠም ምባል ኣብል ኣሎ። ተተመዓራርያ ጽቡቕ እዩ። ኦኬ፣ ክቕጽል። ነዊሕ ከይከድካ ኣብቲ ሕቶ ተመርኩስካ ክትምልስ ይላበወካ። ምኽንያቱ ብዙሕ ወቐሳ ይመጻኒ እዩ፣ ንዕድማቱ ኣብ መንጎ ይኸልፎም ዝብል። እቲ ህዝቢ ዘይርድኦ ግን እዚ ኤዲት ኮይኑ ዝቐርብ ዘይኮነ፣ ብግልጺ ኦፕን ማይክ ኮይኑ ህዝቢ ርእይትኡን ሕቶኡን ከቕርበሉ ዝኽእል ስለ ዝኾነ ናይ ግድን እዩ። እቶም ዕዱማት ተደኣ ተሓምበለ ክብሉ ጀሚሮም ካብቲ ጉዳይ ወጻኢ ክኾልፎም እየ፣ ክኾልፎም ከዓ እየ። በዚ ነቲ ዕድል ንሰማዒ ዕድል እህብ፣ ግዜ ከዓ ሊሚት ስለ ዝኾነ ግዜ ክቆጥብ ማለት ተዘይኮይኑ ብኻልእ ጸገማት ብኻልእ ጉዳይ ኣይኮነን። ስለዚ ኣብቲ ሕቶይ ክምለስ፣ መምህር ዘርኡ፣ ኣብ ገጽ 60 መጽሓፍካ ብዛዕባ ምቅጻል ዓዲ ሰጓጉ። ሰጓጒ። ሰጓጊ ድዩ? ሰጓጊ። ሰጓጒ። ምስ ኣብ ቆሓይን ዝተወስደ ኣሰቃቒ ስጉምቲ ኣብ ልዕሊ ህዝብን ንብረትን ኣተሓሒዝካ ኣቕሪብካዮ። እስከ ብዛዕባ እዚ ቁሩብ ኣብርሃልና። ሕራይ ናዝ፣ ኣብ ሜዳ ኤርትራ ብዙሕ ሽግር የሕሊፉ ህዝብና። ምኽንያቱ እቲ ህዝቢ ስለ ዝኾነ እቲ ተቓላሳይ፣ እቲ ብጸላኢ ዝወርዶ ዝነበረ ግፍዒ፣ ጭፍጨፋ፣ ድብደባ ጥራሕ ዘይኮነ፣ ብፍላይ ኣብቲ ፈለማ እዋናት ድሒሩ እውን ክሳብ እዚ ዝጠቐስክዎ ዓዲ ሰጓጒ፣ ከምኡውን ካልኦት ዓድታት ብዙሓት ኣለዋ። ንምሳሌ ዘቕረብክዎ እዩ እምበር፣ ሽግር ወሪድዎም። ንሱ ኸዓ፣ ሓደ እዋን ኣብቲ ጠቒሰዮ ዘለኹ 1972 እዩ። ዓዲ ሰጓጉ ብተጋደልቲ እዩ እቲ ዝወረዶም ሽግር። ኣነ ሽዑ መምህር ኣብ ቅናፍና ነይረ። ዓዲ ሰጓጉን ቅናፍናን ከኣ ናይ ሓጺር ቦታ ፍልልይ እዩ ዘሎ። ተማሃሮይ ካብኡ እናተመላለሱ እዮም ዝመሃሩ። ስለዚ ኣብቲ እዋን እቲ ናይ ህዝባዊ ሓይልታት ጉጅለ እያ መጽያ። ብበዓል ከምቲ መጽሓፍ ጠቒሰዮ ዘለኹ ኦማሮ፣ ኣቡኪያራ፣ ዳውዶ ዝበሃሉ ዝመርሖን እየን። ሕጂ ብኦኦ ኣቢሉ እዩ፣ ካልኣይ ግዜ እዮም መጽዮም ናብቲ ዓዲ። ኣብቲ መጀመርታ እዋን ብሓደ ወዲ ዓዲ ምስ ኣከቦም ክጥንቀቑ ኢሉ ወረጃ ገበር ሰሪሑ፣ ቡምባ ናይ ቀደም ኣብኡ ኣብቲ ሓዊ እትዋ ምስ ተተኮሰት ከይዶም ማለት እዩ። ደሓር ግን ኣብ ካልኣይ ግዜኦም እናኣከቡ ነቲ ህዝቢ ካብ ኩሉ ሸነኻት እቶ እቶ እዩ ነይሩ ካብ ማሕረስ ዝኣትወሉ ግዜ። እዚ ምስ ተፈጸመ ሓደ ደወል ሃሪሙ ማለት እዩ ኣብ ቤተ ክርስቲያን፣ ናይ ቤተ ክርስቲያን ደወል። እቲ ህዝቢ ናይ ሓደጋ ደወልን ናይ ቤተ ክርስቲያን ንጸሎት ምዕዳም ደወልን ኣዝዩ ፈላልዩ ይፈልጦ እዩ። ክጥንቀቑ ኢሉ፣ እቲ ህዝቢ ክጥንቀቕ ኢሉ እዩ። ድሕሪ እቲ ደወል ነቶም መጀመርያ ዝኣከብዎም ረሺኖሞም ማለት እዩ። ስለዚ ደቂ ተባዕትዮ እዮም ዝእክቡ ነይሮም። መጀመርያ ሸውዓተ ዲረክትሊ ሞይቶም ማለት እዩ። ሸሞንተ ከዓ ብጽኑዕ ቆሲሎም ሓደ ሸነኽ ናይቲ ዓዲ ገዛውቲ ሓሪሩ፣ ከብቲ ምስ ኣተዋ፣ ጸለ በጊዕ ምስ ኣተዋ ሓሪረን፣ ኤቭሪቲንግ ዝሓሰሮም ሓሪሩ። እዚ ኩሉ እናኾነ እንከሎ ንሕና ጎይና ካብ ቅናፍና ማለት እዩ። ኦልሬዲ እዚ ኩሉ ተፈጺሙ ኣርኪብና፣ ንወጋሕትኡ እውን ኮማንዶስ፣ እንታይ ንወጋሕትኡ ምስ ቀተረ ማለት እዩ። ወረ ተሰሚዑ ካብ መንደፈራ መጺኦም። ኤኒዌይስ ነቲ ኩነታት ክብለጽሉ ግድን ነይሩ። ስለ ዝኾነ እቲ ህዝቢ ከሕጽሮ፣ እዚ ወሪድዎ እቲ ህዝቢ፣ እዚ በቶም ምእንታኻ ንጋደል ኣለና ዝብሉ ተጋደልቲ እዩ ወሪድዎ። ካልእ ምርጫ ኣይነበሮን፣ ከመይ ገይረ ነብሰይ ክከላኸል ዝብል፣ እታ ክገብራ ዝኽእል ጠበንጃ ዝረኽበሉ መገዲ እዩ። ስለ ዝኾነ ከዓ ንኢትዮጵያ ሓቲቱ፣ ንሳቶም ቅድሚ ሕጂ ኣብዮሞም ነይሮም እዮም። ዕጠቑ ኢሉኩም ደበሳይ ድራር፣ ደበሳይ ድራር ቀደም ሽፍታ ዝነበረ፣ ደሓር መራሕ መሌሻ ናይቲ ከባቢ እዩ። ሶ ምስሌነ ናይቲ ዓዲ እውን ነይሩ መሰለኒ፣ ንቕድሚ ምምፀኤ ማለት እዩ። ብኩለንትንኡ ግን ዕጡቕ ሰራዊት ዘለዎ መራሒ እዩ። ኣቢኹሞ ኢኹም፣ ሕጂ ንስኻትኩም ምስ ወንበዴ እትተሓባበሩ ስለ ዝኾንኩም ተባሂሉ ተኣብዮም ነይሮም። ሕጂ እውን ከምኡ ኢልናኩም ነይርና ኢና፣ ግን ኣቢኹም ነይርኩም ኢኹም ኢሎም ሓሙሽተ ዝኾና ጓንዴ ሂቦሞም ማለት እዩ። ናው፣ ቅድሚ ነዊሕ ምኻድካ፣ እወ። ቅድሚ ነዊሕ ምኻድካ፣ ምኽንያት እወ። ነዚ ህዝብን ነቲ ንብረትን መቃጸሊ እንታይ እዩ? ኣይተፈልጠን። ምኽንያቱ ኣብ ኦኦ፣ ቅድሚ ናብኡ ምኻዶም፣ ኣብ ኦኦ ዝበሃል ዓዲ መጺኦም፣ ገለጾም ኣቕሪቦም፣ እቲ ከቕርቡ ዝነበሮም ገለጻ፣ ኣብ መጨረሽኡ እቲ ዝበልዎም እንታይ እዩ? 500 ቅርሺ እቲ ዓዲ ተዋጽእ ትኽፈል ኢሎም ማለት እዩ። ሕጂ እቲ ዓዲ ሃገረሰብ እዩ፣ ኣዋጺእካ ክኽፈል ዝኽእል ክንድኡ ዝኣክል ወይ ሓደ ሰብ ክንድኡ ዝኣክል ገንዘብ ዘለዎ ኣይትረክብን ኢኻ። ሃብቶም ኣብ ጥሪትን ኣብ እኽልን ዝተመርኮሰ እዩ። ስለዚ መዓልቲ ሃቡና እሞ፣ ኣዋጺእና ዘለና ኣቕኒዕና ወይ ሸጥና ነምጽኣልኩም ኢሎሞም ኣብዮም። ናይቲ ዓዲ ሰለስተ ሽማግለ ኣሲሮም ወሲዶሞም። ኣክቹዋሊ ቀቲልናዮም ኢና ኢሎም ነጊሮሞም፣ ኣይቀተልዎምን ነይሮም፣ ግን ሓቢኦሞም ማለት እዩ። እንተዘየምፂኹም ኢሎሞም። ሕጂ ዝገበሩ ገይሮም ኣዋፂኦም፣ ክፋል ናይቲ ገንዘብ ረኺቦም፣ ዝንኩ ዘለና ኣብ ዝመጻእኩሞ መዓልቲ ድሕሪ እዋን ከዓ ንሕና ነቲ ዝተረፈ ንምልኣልኩም ኢሎም ተፈላልዮም ማለት እዩ። ናው፣ እዚ ሕጂ ግቡእ ካብኡ እዮም ነቒሎም። እዚ ግቡእ ኣሰራርሓ ናይ ጀብሃ ድዩ ነይሩ? ኣብ ፈቆዶ ሃገረ ሰባት እንዳኸተት ገንዘብ ክፈሉ እንዳበለት፣ ናይ ምንታይ እቲ ገንዘብ ክፈሉ ትብሎ? ኖ፣ ኖ፣ ቀዳማይ ነገር እዚኦም ናይ ህዝቢ ሓይልታት እዮም፣ ናይ ጀብሃ ኣይኮኑ። ዳዝንት ማተር ናይ መን ምዃኖም። እወ። ንህዝቢ ኤርትራ ሲ ንምእንታኻ ኢና ንቃለስ እንዳተባሃለ ንዓ ገንዘብ ክፈል ትብለሉ ምኽንያት እንታይ እዩ? ኣብቲ እዋን እቲ ይኸፍል እንዲ ነይሩ እቲ ህዝቢ። ናይ ማልያ፣ ናይ ገንዘብ ዝብሎም ጉጅለ እናኸዱ ዓዲ ዓዲ፣ ሓግዙና ንቃልሲ እዩ እቲ ዕላምኡ። ግን ፈትዮም ኣይፈትዮም ከዓ የዕድዎም ነይሩ። እቲ ኣብ ዓዶም ኳድረ እንዳገበሩ ዝምግብዎም፣ ዘዕልብዎም ነበሩ። እሱ ከይኣኸለስ እንደገና ከዓ ጥረ ገንዘብ ድለ ነይሩ ማለት እዩ። እወ፣ እቲ እዋን እቲ ስለ ዝኾነ፣ እቲ ህዝቢ ዋላ ነቲ የሸግሮን ድዩ ከምኡ፣ ግን፣ ከይፈተወ ክገብሮ ዝግብኦ ነገር ገይሩ ማለት እዩ እቲ እዋን እቲ። ሕጂ እዚ እውን ከምኡ እዩ። ዋላ ኣብ ነዊሕ ዝባን፣ ኣብ ካልኦት ዓድታት ናይቲ ምዛእ እውን፣ ካብ ሃዘሞ፣ ካብ ርሕቕ ዝበለ ቦታታት ናይ ኣከለ ጉዛይ ነይሩ። እቲ ቅድሚኡ ዝነበረ፣ ብበዓል ዓብደልከሪም ትምራሕ ዝነበረት፣ እታ ንደሓር ንቆሓይን ዘቃጸለታ ማለት እዩ፣ ንዓዲ ሓንሰ። ሕጂ እዚ ከምኡ ዝኣመሰሉ ናይ ገንዘብ ዝእክቡ ጉጅለታት ክኸዱ ነይሮም እዮም። ስለ ዝኾነ እዚኦም ንሳቶም፣ ኣስጋኢ ኣብ ዝኾነሎም እዋን ነታ ጉጅለ ትኸይድ ብሓይሊ መጺኦም ማለት እዩ። ስለዚ ንዕኦ እዚኦም ንዓዲ ሰጓጉ እውን ከምኡ እዩ፣ ክኸውን ማለት እዩ። እቲ ናይ ገንዘብ ውፅኢት ኣኪቦም ነቲ ህዝቢ ክሓትዎ ሓሊኖም ነይሮም ይኾኑ። ግን ኣብቲ ኩሉ ከይተበጽሐ፣ እዚ ስለ ዝተረኽበ፣ እቲ ጉዳይ ኣብ ዝሓየለ ደረጃ ተበጺሑ ማለት እዩ። ኦኬ፣ ክቡራን ሰማዕትና፣ 88.1 ድምፂ ኤርትራ፣ እስከ ንሓደ ደቂቕ በዛ ሙዚቃ እዚኣ ንሰማማዕ። ይቕረታ ኣለኹ እምበኣር ተመሊሰ። ኣብዚ ሰብ ስለ ዘየሎ ሓደ ሓደ ኣብ ኦፊስ ዝስራሕ ስራሓት ናባይ ስለ ዝወድቕ ኣብ መንጎ ኣቋሪፀ ምኻድ ይቕረታ ሓትት። ንምዃኑ ከይገለጽኮ ዝሓለፍኩ ተሃልዩ ዝሓለፈ ሰሙን ናተይ ኮምፒውተር ኮምፕሮማይዝ ኮይኑ ነይሩ። ብሽመይ ኣብ ቱርክ ኣለኹ ከምዚ ኮይነ 2900 ሓግዙኒ ዝብሉ ሰባት ሳይበር ፓይረሲ ገይሮም ኣካይዶም ነይሮም። ሆፕፉሊ ዝኸፈሎም ሰብ ከይህሉ ኣነ ካብታ ዘለኹ ከተማ ይወፃእኹን። እምበኣር ኣብ መምህር ዝርኡ ክምለስ ከም ስብለኒ ዘለኻ እዞም ህዝቢ እዚኣቶም ናይ ዓዲ ሰጋጉዩ ንዑ ብረት ዕጠቑ ከም ሚሊሻ ኩኑ ማለት እዩ። ነብሶም ክትከላኸሉ ኣንጻር ኣሕዋትኩም እንዳበልዎም ከለዉ ዓይንደልን ዓይንዕጠቕ ኢና ኢሎም ምእባዮም እቲ ናታቶም ናሽናሊዝም ሲስተም ምስ ኣሕዋቶም ክዋግኡ ዘይምድላዮም እዩ ዝገልጸልካ። ልክዕ። እዚ እናፈለጠት ጀብሃ ግን መጺኣ ገንዘብ ኣይከፈልኩም ኢላ ሰብ ከተቃጽል፣ I doubt it። ናይ ብሓቂ ድያ እታ ጀብሃ ትበሃል ንህዝቢ ኤርትራ ወፂኣ፣ ድሕነት ህዝቢ ኤርትራ ኢላ ወፂኣ ንምባል ዘቕርብ ሕቶ እዩ። ናዝ፣ እዚ ጀብሃ ጥራሕ፣ እዚ ሰውራ ኤርትራ እንተበልካ ሓቂ ብፍላይ ንጀብሃ ዝምልከት ኣብዛ ጉባኤ እዚኣ ጀብሃ እንድዮም ገይሮማ እዚኣ ጉዳይ እዚኣ። እቶም ህዝባዊ ሓይልታት እዮም ኢለካ እኮ። በዓል ዑማሮ መዓስከር፣ እቶም ገበርቲ ህዝባዊ ሓይልታት ድዮም ድማ? ኦኬ። የስ፣ ህዝባዊ ሓይልታት እዮም። ኣሜዚንግ። ዋላ ህዝባዊ ሓይልታት እውን እንተኾኑ እተን ሰውራታት ምእንቲ ህዝቢ ድሕነትን ነጻነትን ኢለን ወፂአን እዚ ክፍጽማ ከለዋ፣ ዋ፣ እዚ ሕጂ ኣብ ልዕሊ ህዝቢ ኤርትራ ዝወርድ ዘሎ ግፍዕን ሕማቕ ተግባራት እውን ካብ ሽዑ ሒዘንኦ ዝመጻ እቲ ዕላምአን ናይ መጀመርያው ንሱ ነይሩ ከብል ዝኽእል እዩ። ምኽንያቱ ድሕሪ ናጽነት ዝመጸ ዋሕስነት ስለ ዘየሎ ናብቲ ሃገር እዩ ዝዛረበኒ ዘሎ። ናው ኣብ ጽሑፍካ እንተ ደኣ ነዚ ምስ ናይ ቆሓይን ኣተሓሒዝካዮ፣ ናይ ቆሓዊ መንስዒ ኸ ከምዚ ድዩ ነይሩ? ናይ ቆሓይን እውን ተመሳሳሊ እዩ። ምኽንያቱ ነቲ ኣብ ቆሓይን ዓዲ ሓንሰብ ዝተባህለ ዓዲ ኣትያ ዘቃጸለት፣ ብዙሓት ሰባት ከኣ ዝተቐትሉ፣ ከምቲ ዝበልኩኻ ካብ ምምሕዳር ዓብደልከሪም ዝመጸት ጋንታ ወይ ሓይሊ እያ። እቲ ህዝቢ ኩሉ ግዜ ከይድካ ምግባሩ ዝዓይነቱ እዩ፣ ከምቲ ዝበልናዮ ዓንተቦይ። And ኣብቲ ቅድሚኡ ከይዶሞ ምስ ኣብዮሞም ድዮም ኣይኮነን ዝፈልጦ ነገር ኣይነበረን። ግን ምስ ከዱ ነቲ ዓዲ ኣቃጺሎማ፣ ናብ 40 ዝቃረብ ሰብ እዩ ሞይቱ። ብልክዕ ክነግረካ ኣይክእልን እየ። እቶም ሓኔታታቶም፣ ሓኔታ ዝብሎ ኣብቲ ሃገር ምስ ጋሽ፣ ምስ ኣድያቦ ዝዳወብ ቦታ እንድዩ። ኣንበሳ ዝቐተለ፣ ሓርማዝ ዝቐተለ እቲ ሓኔታ ዝበሃል። ሕጂ መራሕቶም ሓኔታታቶም ሞይቶም። ስለ ዝኾነ እቲ መልዓሊ ናይ ቆሓይን እዚ ምስ ኮነ፣ ወል፣ ነብስና ክንከላኸል ኣለና መጺኡ ማለት እዩ። ሕጂ ኣነ እዚ ኣብ 68፣ መወዳእታ 67 ኣቢሉ እዩ ተምሃራይ እየ ዘለኹ። ሕጂ ናብ ዓዲ ዃላ መጺኦም በቶም ሽዑ ኣቶ ኣሰፋ ሰላምታ መዓት ኣጋብዝ መጺኦም፣ ተመሪሖም ማለት እዩ መጺኦም። ንሕና እባ እንታይ ኮይኑ ከምኡ ምስ ተሰምዐ፣ ጦር ሰራዊት ከይዶም ሽዑ ናብ ዓዲ ሓንሰ ማለት እዩ። ጦር ሰራዊት ከኣ ኦልሬዲ እቲኦም ከይዶም እዮም። ነቲኦም ከኣ ከምዚ ወለድኻ ዝብልዎ እዩ፣ ንበዓል ነጎዳስ ሓዊ ደብሶ፣ ኣረማሲሶሞም ማለት እዩ። ክበልዑ፣ ክሰትዩ፣ ንብረቶም ከይተረፈ ክወስዱ፣ ደቂ ኣንስትዮኦም ከይተረፈ ክደፍሩ ጸኒሖም። በዚ ምኽንያት እዚ ቆሓይን ናብ ዓዲ ዃላ መጺኦም ማለት እዩ። ዓዲ ዃላ መጺኦም ነቲ ምምሕዳር ንሕና፣ ሽዑ ክብልዎ ዝኽእሉ ነገር እንታይ፣ ኩሎም ከኣ ሞዝለም ስለ ዝነበሩ ኣስላም መጺኦም ኣጥቂዖምና። ወታደራትኩም ከኣ መጺኦም ሰዲድኩሞም፣ ንሶም እውን ኣጥቂዖምና። ስለዚ ንሕና ወታደርኩም ኣይንደሊ፣ ነቶም መጺኦም ዘጥቅዑና ከኣ ኣብ ዓድና ኮይንና ክንከላኸል ዓቕሚ ኣለና፣ ዘድልየና ብረት ጥራሕ ኢሎሞም ማለት እዩ። ስለዚ መልሲ ካብ ጠቅላይ ግዛት እዩ ዝመጻኩም፣ ጽንሑ ኢሎሞም። ከይዶም ዓዶም፣ ኣብቲ መልሲ ዝተረኽበሉ እዋን ጸዊዖሞም፣ 400 ጓንዴ ዶ ሚኒስትር ዶ ኣፈዲስት ዶ ዝብሎ ናይ ቀደም ጠባናዥ ኩሉ 400 ዓጢቖሞም ኣብቲ እዋን እቲ ኣፕላይ ክገብሩ እንከለውን ክዓጥቁ እንከለውን ኣነ ኣለኹ። ተምሃራይ እየ ዝብለካ ዘለኹ። ስለ ዝኾነ ብዙሓት ካብኣቶም እውን እፈልጦም እየ። ሶ ከይዶም ከምዚ ኢሉ እዩ ጀሚሩ ናይ ቆሓይን ጉዳይ። ካብኡ ከዓ ንደሓር ዝመልሶ ኣይተረኽበን። ኢትዮጵያ ከዓ እዚ ስለ ዝረኸበት ኣዝያ ሪኢንፎርስ ክትገብሮ ከተጠናኽሮ በቒዓ ማለት እዩ። ክሳብ ጀብሃ 75 ማይ ምነ ትበጽሕ ክኣትዎ ዝኽእል ኣይነበረን ቆሓይን። ሽዑ ከዓ ንሶም ደቆም እዮም፣ ቀደም ጌጋ ተገይሩ እዩ፣ ንሕና ደቅኹም ኢና፣ ከምኡ ዝኣመሰለ ነገር ክፍጸም ኣይኮነን። ኣንጻር ጸላኢ ግን ክንቃለስ ኣለና፣ ናይ መግዛእትነት ሕቶ እዩ እዚ እናበሉ ነቲ ህዝቢ እናመሃሩ ከለዓዕልዎ ጀሚሮም። ስቲል ግን እቲ ምስ ኣቶ ኣሰፋ ሰላምሳ ሽዑ ማለት እዩ፣ ደሓር ሻምበል ኮይኖም፣ ሻምበል ኣሰፋ ሰላምሳ ዝምራሕ ዝነበረ ሓይሊ ተዋጋእ ሓይሊ ኮይኑ እዩ፣ ድልዱል ተዋጋእ ሓይሊ ኮይኑ እዩ ብነብሱ። ሻምበል ካበይ ኣምጺዋ እታ ሻምበል ንርዳእ? ደርግ ዝሃቦም። እምበር ሲቪላዊ ነይሩ ኣብ ቆቋሕ ፊላንስ። ሲቪል እዮም ነይሮም ክጅምሩ እንከለዉ፣ ድሒሩ ኣብ ዝብለካ ዘለኹ ኣትዮም፣ ሕጂ ድልዱል ተዋጋኢ ነጫላባይ ሰሪሖም ማለት እዩ። እቲ ብረት ግደፎ ተቐይሩ፣ እቲ ሩስያ ዘምጽኦ ሞደርን ዝበሃል፣ ዘመናዊ ዝበሃል ናእሽቱ ተሰኪሞም፣ ሞባይል ሓይሊ፣ ተንቀሳቓሲ ሓይሊ እዩ። ብሬን ይኹን ክላሽን ይኹን ዋትኤቨር ይኹን ግን ተተኪኡ ናጻ ተዋጋእ ሓይሊ ኮይኑ ማለት እዩ። ምስ ጦር ሰራዊት እናተሓባበረ ክዋጋእ ተዘይኮይኑ ዓዱ ብኸምዚ ይከላኸል ኮይኑ ማለት እዩ። ነዚኦም ክንሓምዮም ንኽእል ዶ ነዞም ሰባት እዚኣቶም ሕጂ ሃገሮም ንምክልኻል? እቲ ናቶም ኣስምዓኒ እሞ፣ እቲ ምእንታኹም ኢና ዝብሎም ነበረ መጺኡ እንድሕር ኣጥፊእዎም፣ እቲ ንሕና መንግስቲ ኢና ምሳኹም ኣለና እንዳበለ ደርጊ መጺኡ እንተጥፊእዎም፣ ካብ ነብሶም ምክልኻል ሓሊፎም እንታይ ክገብሩ እዮም? እተን ሰውራ እታ እምነት ኣጥፊኤናየን። ምኽንያቱ ተኣሚኖም ምስኣ እንከለዉ ካብ ኣጥፍኣቶም ተመሊስካ ካልኣይ ግዜ ክትኣምኖም ኣይትኽእልን ኢኻ። እዚኦም ስ ክሕመ ይከኣል ዶ መስለካ? ኣይሕመዩን ኣብቲ መጀመርታ ብል፣ ምኽንያቱ ንቕድም ብዛዕባ ሃለዋትካ ኢኻ ክትዛረብ ትኽእል። ንቕድም ብዛዕባ ዓድኻ፣ ንብረትካ፣ ደቅኻ፣ ቤተሰብካ፣ እቲ ንዓኻ ንስኻ ዝገብረካ ጉዳይ ወይ ህይወት ኢኻ ክትሓስብ ዘለካ። ስለዚ ምእንታኻ እየ እናበልኩ እንተ ደኣ ከምዚ ዝገብሮ ኮይነ፣ ከምቲ ዝበልካዮ ኸዓ እቲ ጸላኢ እውን እንተኾነ ብዕላምኡ ንህዝቢ ኤርትራ ብክምዕብለሉ ዝኽእል፣ ርእሱ ብክእለሉ ዝኽእል ዘይኮነ፣ ከመይ ገይሩ ተንበርኪኹ ኣብ ትሕቲ እቲ መስፍነ ቡርዥዋዊ ስርዓት ሃይለ ስላሴ ትኸውን ኤርትራ ኤቨንቹዋሊ ዝፈጸምዎ ማለት እዩ። ካብ ኮነ እንታይ ይኹኑ እዞም ህዝቢ እዚኦም? ሕጂ ካሊእ ሰውራ ከልዕሉ እንተኾይኖም ኣንጻር ክልቲኡ፣ ኣንጻር ሰውራ ኤርትራን ኣንጻር ስርዓት ሃይለ መግዛእትነት ናይ ኢትዮጵያን፣ ወል ንዕኡ ክመርሕ ዝበቅዕ ሓንጎል፣ ንዕኡ ክመርሕ ዝበቅዕ ከገልግል ዝኽእል ሓይሊ። እወ፣ ሓይልን ሓንጎልን። ተዋጋኢ ሓይሊ ጥራሕ ኣይኮነን ንሰውራ ዝመርሖ ስለ ዘየለ፣ እታ ክገብርዋ ዝኽእሉ ብረት ምርካብ እያ ንቕድም፣ ነብሶም ክከላኸሉ ማለት እዩ። እታ ብረት ከኣ ኣጋጣሚ ኮይኑ ካብ ጸላኢ ኮይኑ ዝርከብ። ስለዚ ከይዶም ክሓቱ ናይ ግድን ኮይኑ ሓቲቶም። ሕጂ እቲ ዝጸንሐ ሕማቕ መንጸፍ ወላ ነቲ ውላዶም ዝበሃል ጀብሃ እናማዕበለት ኣብ ዝኸደትሉ እዋን፣ ነቲ ዝነበረ ጌጋታት እናኣረመ ኣብ ዝኸደትሉ እዋን፣ ኣትሊስት ሞደሬትሊ ክብል እኽእል እምበር፣ ክሳብ ደርግ መፅዩ ዝሓለፈሉ እዋን ሕማቕ ኣገባብ ስልቲ ናይ ውግእ እናተኻየደ እውን ብዙሓት ዓድታት ጠፊአን እየን። ሕጂ ኣብ ዝኾነሉ እዋን ንድሕሪት ክትመልሶም ኣብ ዘይትኽእልሉ ደረጃ በፂሖም እዮም። ምኽንያቱ ካብኣቶም ከምዚ ዝብለካ ብደረጃ ሓፍ እናበሉ እቲ ባዕሎም ርእሶም ክኢሎም ቀለቦምን ዋትኤቨር ክኢሎም ንነብሶምን ዓዶምን ዝከላኸሉ ዝነበሩ ሕጂ እውን ደሞዝ ተገይሩሎም ክንደይ ይኹን ብዘየገድስ፣ ሕጂ እናተለወጠ ይኸይድ ኣሎ እቲ ትሕዝቶ ማለት እዩ። ከይተፈለጦም ኣብ ነጭ ለባስ ኣትዮም ማለት እዩ። That's it፣ ከይተፈለጦም። እዚ ኸዓ እቲ ጥፍኣት ካብተን ሰውራታት ዝመፀ እዩ። That's it። ሕጂ ብደረጃ ሰውራ ኤርትራ ክትሪኦ ከለኻ ጌግኡ መዚኑ ብኸመይ ንዓርዮ እዚ ኣብ ክንዲ ምባል እንደገና ከም ጸላኢ ተቖጺሩ፣ ምኽንያቱ ይዋግኣካ ስለ ዘሎ፣ ከም ጸላኢ ተቖጺሩ መሳርሒ ናይ ጸላኢ ኮይኑ፣ እቲ ስጉምቲ ኣብ ልዕሊኦም ውሰድ። ግን እቲ ሽግር እንታይ እዩ? ንባዕሉ እቲ ሰውራ ኤርትራ ኣብቲ እዋን እቲ ንምሳሌ እንብሎ ዘለና ህዝባዊ ሓይልታትን ተጋድሎ ሓርነት ኤርትራን ንባዕላተን ብዛዕባ ሃገራዊ ህዝባዊ ጉዳይ ብቐሊሉ ብዝወሓደ ነጥቢ ኣብ ትሕቲ ሓደ ሃገራዊ ግንባር ንጸላኢ ክገጥምኦ ፍቓደኛታት ኣይኮናን። ነንሕድሕደን ኣብ ሕድሕድ ውግእ ኣትየን ሓመድ እንሳተየሉ ዝነበርና እዋን ማለት እዩ። ስለ ዝኾነ እዚ ናይ ምፍታሕ ዓቕሚ ሓቢረን ከልዕላስ ይትረፍ ነንሕድሕደን ኣኒሂሌት ኣብ ምጥፋእ ቃልሲ ዘካይዳሉ ዝነበራ መድረኽ እዩ። ኦኬ። ስለ ዝኾነ እቲ ህዝቢ ይርስዕ ኣሎ ማለት እዩ እቲ መስርሕ። ኦኬ፣ ኣብ ገጽ 89 90 ምስዚ ሕጂ ዝበልካ ተታሒዙ ዝኸይድ እዩ። ብዛዕባ መራሕቲ ነጭ ለባስ ምስ ተሓኤ ንምትሕብባር ምስ ናይ ማይ ጫዕዳ መራሒ ናይ ነጭ ለባስ ዝነበረ ተስፋንኬል ወልደ ሓዋርያት ከምኡ እውን ናይ ዓይላይ ጉንደትን ናይ ነጭ ለባስ ሓላፊ ዝነበረ ኣቶ ኪዳነ ፎቶን ተራኺቢ ነይረ ትብል። ኣብ መጨረሻ እቲ ርክብ ብኸመይ ተዛዘመ? ንስኻ ኸ እዞም ነጭ ለባስ እዚኦም ከትሕዙኒ እዮም ዝብል ስግኣት ኣይሓድረካን ድዩ ነይሩ? ወል፣ መጀመርታ ስለምንታይ እዩ ከምኡ ክገብር ዘገደደኒ? ሽዑ ኣብ መንደፈራ እየ ዘለኹ። 75 እተን ሓይልታት ናይ ጀብሃ ናብ ሰራየ ዝደየባሉ ግዜ እዩ። ናብ ተኸላን ናብ ማይ ጻዕዳን ብፍላይ ከኣ ንዓዲ ዃላ ኣብቲ ገጠራት ተዘርጊሐናሉ ዝነበራ እዋን እዩ። ሕጂ ምስ መን እየን ክጋጠማ መጀመርታ እንተልና ምስ ነጭ ለባሽ ኣብ ዓዲ ዘሎ እየን ክገጥማ ማለት እዩ። ኣዘር ወርስ ስለዚ በቲ ሓደ ወገን ሲ መንግስቲ ኢትዮጵያ ይጣላዕ ኣሎ፣ ህዝቢ ኤርትራ ንህዝቢ ኤርትራ ክጣፋእ ማለት እዩ። እወ፣ ምኽንያቱ ባዕሉ ንዓድኻ ተኸላኸል እናተባህሎ ምስቲ ምእንታኻ ኢሉ ዝቃለስ ዘሎ ሰውራ ኤርትራ ክዋዳኣሉ በንዚን እዩ ዝውስኸሉ። ግድን እዩ እዚ፣ ከምኡ ኮይኑ እዩ ጸኒሑ፣ ከምኡ ኮይኑ ክቕጽል ከኣ እዩ ዘለዎ። እንተ ደኣ ወላ ናይ ኮማንዶስ ምፍጣር እኮ ኦም ብሓኽላ ተባሂሉ እስራኤል መጺኦም ኣሰልጢኖም ከሰልጥንዎም እንከለዉ ከኣ ካብ ፈጺሙ ሀሁ ዘይብል በታ ትሬን ዝኾና ከይዱ ክዋጋእ ዝኽእል ሓይሊ ጥራሕ እዮም ኣሰልጢኖም። ተምሃራይ እውን ኣይፍቀድን ክኣቱ ብዘይካ ውሑዳት ንሬድዮ ቴሌኮሙኒኬሽን ብጽሑፍ ሪፖርት ንምግባር ኣብ ነፍሲ ወከፍ ዩኒት ዝቆጽዎም ተምሃሮ እንተዘይኮይኑ፣ እሞ ንሱ ኸማን ወለዶ ዶ ናይ ወለዶም ባክግራውንድ ደቂ ወታደር ተኾይኖም፣ ደቂ ምምሕዳር ተኾይኖም፣ ዝታት እናተራእየ እዩ እሱ እውን ከምቲ ሕጃ ክውሰድ ማለት እዩ። ስለ ዝኾነ እቲ ቀንዲ ዕላማ ከመይ ገይሩ ህዝቢ ኤርትራ ኣብ ሕድሕዱ ይዋዳእ እዩ፣ እቲ ብሓሳብን ብተግባርን እዩ እቲ ናይ ኢትዮጵያ። ስለ ዝኾነ እተን ሓይልታት ምስ መጻ ብቐጥታ ዝራጸምኦ ምስቲ ከተማታት ዘሎ ዓስኪሩ ዘሎ ሰራዊት ኣይኮነን፣ ምስቲ ብገጠራት ዘሎ ነጨለባሽ እዩ። ስለ ዝኾነ፣ ክልተ ነገር ንዓይ ኣበጊሱኒ ማለት እዩ። ናይ ግድን፣ እቲ ኣብ ገጠር ዘሎ ነጨለባሽ፣ ዓዱ ንምክልኻል ተባሂሉ ዝዓጠቖ ብረት ኣብ ቀዳማይ ጥቑዕ ክገብሮ እዩ። ካልኣይ፣ እተን ሓይልታት ኣብ ክንዲ ብቐጥታ ምስ ጸላኢ ምውጋእ፣ ንዑ መንጸፍ ኣይ ሚን፣ እቲ ጸላኢ ንዓኣተን ነተን ናይ ነጨለባሽ ዩኒት መንጸፍ እናገበረ እዩ ክወርርን ክዋጋእን። ስለ ዝኾነ እዚ ክእረም ኣሎ ኢለ። ከምኡ ክብል እንከለኹ፣ ኣቶ ተስፋንኪኤል ወልደሓርያት ኣጸቢቐ ዝፈልጦ፣ ኣብ ዓዲ ዃላ ስለ ዝዓበኹ፣ ንሱ ኸኣ ኣብቲ ናይ ምምሕዳር ባንዳ ዝብልዎም ነይሮም፣ ትዝክር እንተኾይንካ፣ ኣብ ነፍሲ ወከፍ ወረዳ ድዩ ኣውራጃ ምምሕዳር ባንዳ ዝብልዎም፣ ሓለዋ ዝወጹ ነይሮም፣ ሓደ ካብኦም እዩ ነይሩ። ኪዳነ ፎቶ ግን፣ ኣብ ከምኡ ዝነበረ ሰብ ኣይኮነን። ኣብቲ ግዜ፣ ነጨለባሽ እዩ ኣትዩ። ስለ ዝኾነ ኪዳነ ፎቶ ኸኣ ወዲ ዓደ እዩ፣ እፈልጦ እየ። እዚኦም ባክግራውንድ ናቶም ኣጸቢቐ ዝፈልጦም ሰባት እዮም። ቅድሚ 75 ኣብቲ ምንቅስቓስ ከም ዘለኹ ይፈልጡ ነይሮም እዮም። ሃይለ ሓወይ ኣብቲ ከባቢ ኣነ መንደፈራ ኮይነ፣ ንሱ ንዓዲ ዃላ ይካየድ ኣብ ዝነበረ ስርዓት ኣክቲቭሊ ይቃለስ ስለ ዝነበረ ይፈልጡ። ስለ ዝኾነ እቲ ኩሉ ኣብ ግምት ብምእታው ነቲ ክመጽእ ዝኽእል ምርጻም ንዓኣቶም ሓሊፎም ክህቡኒ ከም ዘይክእሉ እፈልጥ ነይረ። እንተኾይኑ ኸኣ ንዓኣቶም እውን ክኸፍኦም ምዃኑ ይፈልጡ እዮም ንሳቶም። ስለ ዝኾነ ኮፍ ኣቢለ ከዘራርቦም ኣለኒ ኢለ ከይደ ማለት እዩ። ንክልቲኦም ኮፍ ኣቢለ ኣዘራሪበዮም። መኺርና ክንነግረካ ኢና ኢሎምኒ። ደሓር ጸዊዖምኒ፣ ፍቓደኛታት ኢና ምስ ጀብሃ ክንተሓባበር ኢሎም። ከሕጽረልካ ብሓጺሩ፣ ዓዲ ሒሒ ትበሃል ዓዲ ኣላ። ዓዲ ዃላ ጸላኢ ሒዙ ኣሎ። ፍርቂ ኪሎ ሜትር እውን ኣይትኸውንን እያ። ሕጂስ ኤክስተንድ ገይሩ ሓደ ከተማ ኮይኑ ይኸውን። ኣብኣ ተቋጺረዮም፣ ስዒድ ሳልሕ ናብኣ ጸዊዐዮ ማለት እዩ፣ ልኢኸሉ መጺኡ ንዓኣቶም ከኣ ናብኡ ኣምጺኦም ምስ ስዒድ ሳልሕ ኣራኺበ። እቲ ዝተበጽሐ ስምምዕ እዚ ምዃኑ ስለ ዝኾነ ኸኣ፣ ንስኻ ከመይ ኮኦርዲነይት ትገብሩ፣ ናባኻ ክገድፎ እየ፣ ንዓይ ዝምልከት እውን ኣይክኸውንን ኢለ ገዲፈዮም ከይደ፣ እናተሓባበሩ ጸኒሖም ማለት እዩ። ደሓር እቲ ሓይሊ ጸላኢ እናዘንበለ ናይ 78፣ ዝኹሉ ሓድሽ 300,000 ሰራዊት ኣሰሊፉ ናይ ኦጋዴን ውግእ ወዲኡ ንኤርትራ ዝወረረና ግዜ፣ ጀብሃ ኣብ ዓዲ ኣቡን ዓድዋ ማለት እዩ፣ ኣትሒዛ ዓሪዳ ዝነበረትሉ፣ ክልቲኦም፣ ነጨለባሻቶም ኣሰሊፎም መራሕቲ ናይቲ ወራር ኮይኖም መጺኦም ማለት እዩ። ስለዚ፣ እንደገና ናብ ጸላኢ ተመሊሶም። ሕጂ ንዓይ፣ ኣየስግኣካን ድዩ ዝበልካኒ? እወ የስግኣኒ፣ ግን፣ ሕልሚ ፈሪሕካ ከይደቀስካ ኣይሕደርን ዝበሃል ኣሎ። ንሕና ነዚ ህዝቢ እዚ ክንከፍለሉ ኢና፣ ብፍላይ ነዚ ዝመጽእ ዘሎ ወለዶ ንሃገሩ ነጻ ወጽያ ሓራ ወለዶ ክኸውን እዩ ካብ በልና ክንከፍለሉ ኢና ኢልና። ብዘይ ቀልዓለም ከኣ፣ ዋላ ምስ ብጾተይ ሜዳ ክወጽእ ኖ ኣይትወጽእን ኢኻ፣ እቲ ሜዳ ዘሎ ስራሕ ይገብር ኣሎ፣ ናይ ከተማ እዩ ዘለና ሽግር ትፈልጥ ኢኻ እናተባሃልና፣ ወል ናይ መስዋእትነት መልክዕን ቦታን የለን። ስለዚ we pay wherever we go እናበልና ኢና ተቓሊስና ማለት እዩ። ብዝኾነ መገዲ ግን እወ፣ ግን ኣብቲ እዋን እቲ ምስኦም ጥራሕ ዘይኮነ፣ ምስቲ ኣውራጃ ኣመሓዳሪ፣ ምስሌነ ናይቲ ዓዲ ወዲ ደግያት ወልደጊዮርጊስ ግራዝማች ዮሃንስ፣ ምስ ኣዛዝ ኮማንዶስ ናይቲ ዓዲ ወዲ ፊተራር ነጋሽ ወዲ እቲ ዓዲ እውን ርክብ ስለ ዝነበረኒ፣ ርክብ ጥራሕ ዘይኮነ፣ ኣኼባ እውን ንገብር ስለ ዝነበርና፣ ካብኦም ንላዕሊ ክገብርዎ ዝኽእሉ ነገር ከም ዘየለ ፈልጥ ማለት እዩ። ስለ ዝኾነ፣ ብቐጥታ ስለ ዝኾነ እቲ ዝምድና፣ እቲ ኣፍልጦ ብጥርጠራ ዘይኮነ፣ ስለ ዘይኮነ ናይ ሓልወኒ ክሕልወካ ህይወት ሒዞም ክኸዱ እቶም ነጨለባሽ ናይ ግድን እዩ ነይሩ ማለት እዩ። ስለ ዝኾነ ሓደ ክንከፍሎ ዘለና ክንከፍል ኣለና ክንጋደል እንተኾይንና። ክልተ ናይ ሓልወኒ ክሕልወካ ህይወት እዩ ነይሩ፣ ቅሉዕ እዩ ክብለካ ክእል ማለት እዩ። ኦኬ። ክቡራን ሰማዕትና፣ ናይ ሎሚ ጋሻና መምህር ዘርኡ የዕብዮ ይበሃል፣ ካብ ሎንዶን ኦንታርዮ። ዎርኒን ንዓለም ጎይትኦም መስከረም.net፣ ንዮሃንስ በርሀ ስኒትና። ኣብዚ ናይ ኣውዳሲቲ ሽግር ይቆራረጽ ስለ ዘሎ ናተይ፣ ኣዲት ገይረ ክሰደልኩም ዝኽእል ኣይመስለንን። ዳርጋ ርብዒ ሰዓት ኣብ መንጎ ዝጠፍአ ኣሎ። ምእንቲ እዚ፣ ፖስት ክትገብርዎ ከለኹም ኣብቲ ናህና ኣርካይቭ ኣቲኹም ዳውንሎድ ጌርኩም ወይ ከዓ ሕጂ፣ ባዕልኻትኩም ዳውንሎድ እንዳገበርኩሞ ክትከዱ ሕብር። Thank you፣ መምህር ዕብዮ። ሕጂ ናበይ ክመልሰካ እየ መስለካ? ክቡራን ሰማዕትና፣ ሕቶን ርእይቶን እንተዘይሃልዩ በቲ ልሙድ ኣብቲ ኢንተርቫል ንብለሉ ኣብ 902-494-2487 ደዊልኩም ምናልባት ብዝያዳ ክበርሃልኩም ደልይዎ ነገራት እንተዘይሃልዩ፣ ብቐጥታ ምስ ሓውና ዘርኡ የዕብዮ ክትራኸቡ ትኽእሉ ኢኹም። ኣብ ገጽ 100-101 ኣብ 1975 ንጀብሃን ሻዕብያን ንምስማር ክልቲኡ ሰራዊት ህዝባዊ ሽማግለ እናቖመ ናይ ሕድሕድ ውግእ ጠጠው ንምባል ዝገበሮ ጻዕርታት ክትብል ከለኻ፣ እዚ ምስቲ ናይ 1974 ኣብ ወኪ ዛግር ህዝቢ ኤርትራ ዓቢ ምስ ንእሽትኡ፣ ኣስላማይን ክስታናዩ፣ ሰብኣይን ሰበይቱን ጠጠው ዘበሎ ኲናት ሕድሕድ ስለ ዝፈሸለ ድዩ ወይስ ካልእ ኣምር ነይርዎ? ብኻልእ ኣዘራርባ፣ ብሓጺሩ ስለምንታይ እዩ ኣብ 94 ናይ ወኪ ዛግር ኲናት ሕድሕድ ጠጠው ኣቢልዎ እንከሎ፣ ኣብ 75 ድማ ዳግመ ኲናት ሕድሕድ ጠጠው ንምባል ጻዕሪ ዘድለየ? ጽቡቕ እቲ ሓይልታት ሰውራ ኤርትራ ኣብቲ እዋን እቲ ተፈናጪሉ፣ እቲ በቲ፣ እቲ በቲ ከይዱ፣ ኢሳያስ ኣፈወርቂ ሰልፊ ናጽነት ሰሪሑ ከይዱ፣ ዑስማን ሳልሕ ሳበ እቲ ላዕለዋይ ባይቶ ካብቲ ምጅልስ ኣልዑልያ ዝብሎ ዝነበሩ ካብ ሲርያ፣ ድሕሪ እቲ ናይ ቅያዳ ኣልዓማ ምውዳብ ማለት እዩ፣ ጠቕላሊ መሪሕነት ምስርሑ፣ እሱ እውን ተበግሶ ሰራዊት እዩ። ንሕና፣ ሓንቲ ሃገር ነጻ ክነውጽእ ኣብ ሓሙሽተ ክፍልታት፣ ናይ መናጥቕ፣ ናይ ክፍልታት ግዜ ዝበሃለሉ ዝነበረ፣ ኣብ ሓሙሽተ ክፍልታት ተመቓቒልና ሃገርና ነጻ ክነውጽእ ኣይንኽእልን ኢና። ሓደ ሰራዊት፣ ሓደ ውድብ ኣብ ትሕቲ ሓደ ፖለቲካዊ ወታደራዊ መሪሕነት ኣብ መደበሩ ሜዳ ኤርትራ ኢሉ ስለ ዝተቓለሰ እዩ ኣብቲ ናይ ቅያዳ ኣልዓማ ግዜ ተበጺሑ። ኢሳያስ ኣፈወርቂ ሓደ ካብቶም ናይ ቅያዳ ኣልዓማ መራሕቲ ነይሩ ማለት እዩ። ይኹን እምበር ካብኡ ከኣ ወጺኡ ብነዊሕ እቲ ጉዳይ ናብኡ ክኣቱ ኣይኮንኩን። ኣብ ዝተፈጠረሉ ግዜ ህዝባዊ ሓይልታት ከኣ ኣብ ጽብሒ ዔላ ህዝባዊ ሓይልታት ኢሉ፣ ዑስማን ሳልሕ ሰበ ሓይሊ ሰሪሑ ማለት እዩ። Which ኣብ መጨረሽኡ ከኣ ህዝባዊ ሓይልታት ምስ ዑበል፣ ምስ ኢሳያስ ኣፈወርቂ ሰልፊ ናጽነት ህዝባዊ ሓይልታት ስምረት ገይሮም፣ ወይ ናይ ሓባር ግንባር ሰሪሖም ንበል ኣብቲ መጀመርትኡ፣ ኣንጻር ተጋድሎ ሓርነት ኤርትራ ጀብሃ ኣብ ምቅላስ ተበጺሑ። ሕጂ ከምዚ እናበለ ክልቲኡ ሸነኻት ነናቱ ዝረፍረፋ ድሒሩ ህዝባዊ ሓይልታት ካብ መሳበ ካብ ህዝባዊ ሓይልታት ወጺኡ እቲ ሙምክን ተስፋይ ተምኖ ቀዳመይቲ ህዝባዊ ሓይልታት ካልኣይቲ ህዝባዊ ሓይልታት እናበለ ዝጠቕሶ ግዜ መጺኡ ማለት እዩ። ሕጂ እቲ ሰራዊት ብኸምዚ ናይ ሕድሕድ ውግእ ኣብ ወከዛግር ዝበጽሓሉ፣ ተመሓይሹልና፣ ኣብዚ ክንበጽሕ ኢና፣ ብሓደ ክንቃለስ ኢና እናበለ ብዝኸደሉ ኣብቲ እዋን እቲ ኣክቹዋሊ ኣይረኣዮን። ኣብ ናይ 74 ሕድሕድ ውግእ ናይ ወከዛግር ተበጺሑ፣ እቲ ኣውራ ዘልዓለ ምኽንያት ኣነ ብሚዛነይ ተጋድሎ ሓርነት ኤርትራ ነቲ ናይ ህዝባዊ ሓይልታት ውድብ ናብ ከበሳ ገጹ ክወጽእ ስለ ዘይደለየቶ፣ ክትዓግቶ ስለ ዝደለየት እዩ እቲ ውግእ ተኻይዱ እየ ዝብል። እቲ ታሪኽ እውን ከምኡ እዩ። ግን ኣብ ዲቴይልስ ናቱ ክንኣቱ ይንኽእልን። ሕጂ እቲ ቀንዲ ዘሕትት ዘሎ መቐጸልታ ናቱ ድዩ? ስለ ዝኾነ እወ፣ እቲ ሰራዊት ውግኡ እናቐጸለ እዩ ዘሎ። ኣብ ሓድነት ኣምጽኡና እናበለ ድፍኢት ይገብር። ኩልና ምእንቲ ሓደ ሃገርን ህዝብን እንቃለስ ተጋደልቲ ኢና ብሓድነት። እዚ ውድባት እምበኣር ሓድነት ክገብር ኣይከኣለን። ኣብ ስምምዕ ተገይሩ ኣብ መን ኢኻ ትብሎ ኣብ ሱዳን፣ ከምቲ ዝረኣኻዮ ወይ ከምቲ ትፈልጦ፣ ፈሺሉ ምፍንጫል ናይ ክልቲኡ ህዝባዊ ሓይልታት ዝፈጠረ እዩ። ስለ ዝኾነ ምስ ደኸመ እቲ ሰራዊት፣ እቲ ሰራዊት ከኣ ይራኸብ እዩ ዘሎ ኩሉ ግዜ በብሓይልታቱ ሓቢሩ፣ ውግኣት እውን የካይድ። ንምሳሌ ብኡ ጠቒሰ ኣለኹ። ሓንቲ ሓይሊ ሰመረ ዝበሃል ዝመርሓ ናይ ሻዕብያ፣ ኣብ ዘመር ካብ ድባርዋ ወፂኡ ጸላኢ ኮማንዶን ጦር ሰራዊትን ንሓንቲ ሓይሊ ናይ ጀብሃ ከዓ ኮይኖም ጨፍጪፎም ናብ ቦትኡ መሊሶሞ። ኣብኡ ዝተወግአ ሰመረ መራሕ ሓይሊ ምስ ካልኣይ ርእሱ ምስቶም ናይ ጀብሃ ዝተወግኡ ኣብ ዓዲ ጭዕንዶግ ይሕከሙ ነይሮም ማለት እዩ። ሕጂ ቅድሚኡ እዩ ዝኮይኑ ዘሎ፣ ቅድሚ ካልኣይ ሃገራዊ ጉባኤ ናይ ጀብሃ እዩ። ሕጂ ኣነ ካብ ከተማ፣ ምስ ተስፋይ ተኽለዝጊ ብካሊእ ምኽንያት ክራኸብ ኢለ ወፂአ፣ ምስቲ ዝነበረና ስራሓት ማለት እዩ። ወልደ ዳዊት ካብ ቤት ማእሰርቲ ወፂኡ፣ ባርካ ወሪዱ፣ ድሕሪኡ ኣብቲ ምድላው ካልኣይ ሃገራዊ ጉባኤ ምስ በዓል ሕሩይን እዚ መሓመድ ብርሃን ብላታን ኮይኖም መፂኦም ኣብኡ ተራኺብና ማለት እዩ። ሕጂ ኣነ ንዕኦም ዓበይቲ እዮም ኣይፈልጦምን እየ፣ ኣነ ውሽጢ ከተማ ዘሎ ኮይኑ፣ ወልደ ዳዊት ግን ከዕልሎ ዝደለኹ እንታይ ነይሩ፣ ብዛዕባ እቲ ዝነበሮ ቤት ማእሰርትን ሓደ ጀነራል ተላኢኹ፣ መፂኡ ዝሃቦ መልስን፣ ብሓፈሽኡ፣ ካብ ምእሳሩ ክሳዕ ምውፅኡ ክንዕልል ኢለ እየ ከይደ። ዘርኡ እዚ ብሓንሳብ ስለ ዘለና ኣብ ቃልሲ ካሊእ ግዜ ከነዕልለሉ ኢና። ሕጂ ግን ብዛዕባ እዚ፣ ንድሕሪት እናተጓተተ ዝፈሽል ዘሎ ናይ ሰራዊት ፃውዒት፣ ምስ ዝመራሕ ሓይሊ ናይ ሻዕብያ ዘሎ ብፃይና ብሕክምና ዘሎ ከይድና ዓዲ ጭዕንዶ ነዕልሎ ኢሉኒ ማለት እዩ። ሕጂ እቲ ሰራዊት እንታይ ኢሉ ካብ መሪሕነታቱ ስለ ዝተሓለለ፣ እዚ መሪሕነታት እዚ ኣብ ሓቢርካ ምቅላስ ኣብ ሓድነት ከእትወና ኣይኮነን። ስለዚ ካብ ክልቲኡ ሰራዊታት፣ ካብ ህዝባዊ ሰራዊትን ካብ ሰራዊት ሓርነትን ዝተዋፅኣ ሽማግለ፣ ናይ ዘተ ሽማግለ ንስራሕ ኢሉ ብወገን ተጋድሎ ሓርነት ኤርትራ እታ ሽማግለ እንተዘይተጋግየ ሓሙሽተ ዝኣባላታ ሽማግለ፣ ሓሙሽተ ወይ ሸውዓተ እዮም ነይሮም። ዝኣባላታ ሽማግለ መሪፁ ወዲኡ። ሕጂ እንተኸዱ፣ እቲ መሪሕነት ናይ ሻዕብያ ከዓ ናትና ገና ኣይመረፁን እናበለ እናዓፀዎም ይመልሶም። ይኸዱ ገና ኣይመረፁን እናበለ እናዓፀወ ይመልሶም። ሕጂ ብዛዕባ እዚ ኢና ተዘራሪብና ምስኡ። እንድ ንሱ ንሕና ደኣ ንስኻትኩም ኣይመጻእኹምን እንዲ ዝበሃለና ኢሉ እቲ ጉዳይ ነጊርናዮ። ስለዚ ከይደ ክሓተሉ እየ ኢሉ። ውጅ ድሕሪ 4 ዓመት 79 ናብ ጀብሃ መፂኡ እቲ ዝብለካ ዘለኹ መራሓይ ሰመረ ካብ ሻዕብያ ማለት እዩ። ካብኡ ይጋደል ዶ ነይሩ ወይስ ገዲፍዎ ከይዱ ኣይፈልጥን እየ። ርግፀኛ ግን ከም ዝመፀ ፈልጥ፣ which means እቲ ዝተባህሎ ሓቂ ከም ዘይነበረ ፈሊጡ፣ እቲ ናይ ሕድሕድ ውግእ ከዓ ኣብ ምቕጻል ዝኸይድ ከም ዝነበረ ስለ ዝረኣየ እዩ። ሕጂ እቲ ህዝቢ ንደቅኻ ኣምፅኣዮም፣ ካብ ውንብድና ምለሶም ኢሉ ስርዓት ሃይለ ስላሴ 74 ካብ ከተማታት ሓንካስ ብምርኩስ ይኸይዱ። ወላ እቲ ዝተላእከ ሽማግለ ጥራሕ ዘይኮነ ሙሉ፣ ህዝቢ ካብዝን ካብትን ይኸይዱ። ካብ ኣስመራ ግደፎ ናብቲ ዘተ። ንሳቶም ከዓ፣ በጃኻትኩም ብዓብዪ ጸላኢ ኮፍ ኢሉ እናሃለወ እንከሎ ንስኻትኩም ነንሕድሕድኩም ትዋድኡ ደቅና። ስለዚ ስምረት ጌርኩም ንጸላኢ ውፅልና ኢልዎ። ኣይሰምዑን። ኣይሰምዑን። ሕጂ እንታይ እቲ ዘርእየኒ ብውልቀ ክመዝኖ እንከለኹ ኩለን ኣብ መን ስልጣን ዓብለለ ቃልሲ ዳ እምበር ብቐዳምነት ሕቶ ህዝቢ ንክምለስ ንሳተን ፍልልያተን ኣዕቂበን ብሓባር ክዋግኦ ድልየት ከም ዘይነበረን። 75 ነጻ ወጺኣ ነይራ እንድያ ኤርትራ። ኣስመራ ተኸቢባ፣ ኣስመራ ተኸቢባ፣ መዓስ እዮም ዝኣትዉ፣ ብረትና ደርቢና ክንከይድ ዝበሃለሉ ዝነበረ ግዜ። ወረ ሓቲቶም እዮም ብረትና ደርቢና ኣሕልፉና ኢሎም። ዝከረኒ፣ ስንቂ ተሳኢኑ ብነፋሪት እንዳገበርካ በዚ ናይ ፓራሹት ጌርካ ፈንቅል ዝስደደሉ ዝነበረ ግዜ እዩ። መንግስቲ ሃይለ ስላሴ ምስ ግብፂ ተዘራሪቡ ሓደ መንገዲ ክፈትሕ ብዙሕ ፀገም ተፈቲኑ እዩ። ሽዑ ኤርትራ ነፃ ወፂኣ ነይራ። ነይራ። ኣብዚ ሓባር ቃልሲ ከዓ ኣብኡ ፅሒፈ ኣለኹ፣ ፍንጭራዕ ስለ ዝበሉ። ሕጂ ድሒሩ እውን፣ ኣብ ሓጋዝ ተፈቲኑ፣ ድሒሩ እውን እንደገና ውግእ ተፈቲኑ፣ እንደገና ውግእ 77 ኩሉ ህዝቢ ኤርትራ ከካብ ቦትኡ፣ ከካብ መጥሓስኡ፣ ካብ ከበስኡ፣ ካብዚ እናተዋፀአ፣ ስመሩልና ክብል ኣብ ሓላ ኣኪቦም። ትርዲካኒ ኣለኻ? ስለ ዝኾነ ኣብዮሞ እዮም። ስለዚ እንታይ እቲ ዘርእየካ መን ይቕድም? እቲ ውድብ ዶ ይቕድም ወይስ እቲ ህዝቢ ወይስ እቲ ሃገር ዝብል ሕቶ እንተርኢና፣ እቲ ህዝቢ ይቕድም እባ ነይሩ እንተልና፣ ወል እሞ እቲ ፍልልያት ጸኒሑ ክፍታሕ ዝከኣል እዩ። ወይ እውን ከም ዘለዎ ድሕሪ ሃገር ነጻ ምውጻእ as political party ክወዳደሩ ዝኽእሉ እዩ ቅድሚ ህዝቢ ኤርትራ። እቲ ዕንወት ህዝቢ ኤርትራ፣ ምቕዛፍ ህዝቢ ኤርትራ፣ ክሓጽር ግን ቀዳማይ ጸላኢና ንለሊ ኢሎም ክቃለሱ ይከኣሎም። ብፍላይ ብፕሬዚደንት ኢሳያስ ኣፈወርቂ እታ ዘውፅኣቶ ምኽንያት ካብታ ንሕናን ኣማናን ዝወፀት እያ። ንሳ ከዓ ኣማ ክትሓቀ እያ። ኣብ ትሕቲ ዝኾነ ይኹን ኩነታት መድረኽ ይቀየር፣ ክሳዕ ክንደይ ፌቨረብል ይኹን ህዝቢ እንታይ ብዘየገድስ እቲ ኢሉ እዩ። And eventually ከዓ፣ ኣብቲ መጽሓፍ ጠቒሰ ኣለኹ፣ ሰራዊት ናይ ሻዕብያ ህዝባዊ ሰራዊት ኣብ ናቕፋ ሓቲትዎ እዩ። ስለምንታይ ሕራይ ናትናስ ናይ ሕድሕድ ውግእ ንቡር እዩ ከም ዝነበረ ከዓ ንሓልፎ። እዞም ሓይልታት ወያኔ ምሳና ክኣትዉ ድዮም? ምኽንያቱ ኣብ ሓይልታቶም ኣትዮም ስለ ዝነበሩ ክዋግኡ ድዮም ኢሎም፣ እወ ኢሎም። ይትረፍ ንዓማ ይትረፍ ምስ ወያኔ ምስ ሸይጣን እውን ተዛሚድና ከነጥፋ ኢና ኢልዎም። ሕጂ ክሳዕ ክንደይ ኣብ ፖለቲካ ቅርሕንቲ እንድሕር ኣልዩ ኮይኑ ፐርሰናል ውልቃዊ ደኣሉ ዝኸውን ዘሎ እምበር ህዝባዊ ጉዳይ ኣይኮነን። መቐጸልታ እዩ። መተካእታ ክረክብ ስለ ዝደለየ፣ ተስፋ ስለ ዝቆረጸ ካብ መሪሕነታቱ እዩ ስምረት ክገብር እዩ። ኣብ መጨረሹ እቲ ሰራዊት እዚ ጉዳይ እዚ ከይፈጸመ እንከሎ ካልኣይ ሃገራዊ ጉባኤ ኣርኪቡ ሽማግለ፣ ናብ ካልኣይ ሃገራዊ ጉባኤ ክከይድ፣ ኢሳያስ ኣፈወርቂ ሕጂ መሪሕነት ትመርጽ ኣላ፣ ናታ እንታይ እዩ ኣይንፈልጥን። ድሕሪ ካልኣይ ሃገራዊ ተባሂሉ እቲ ኤርትራ እቲ ጉዳይ ብሰላማዊ መገዲ ኣብ ሜዳ ኤርትራ ክፍታሕ ናይ ሓባር ቃልሲ ብዘተ ክካየድ ዝብል ውሳኔ ምስ ኣሕለፈት፣ ሕጂ ንስኹም ዲስፋንክሽናል ኢኹም ኢሎም ማለት እዩ። እዚ እዩ እቲ ብሓጺሩ ክንሪኦ እንኽእል ታሪክ። ምእንቲ እዚ፣ እቲ ዝቖመ ሽማግለ፣ ሓደ ቁም ነገር ክሰርሕ ኣይከኣለን። ምኽንያቱ ክልቲኦም፣ ክሰማምዓ ስለ ዘይከኣላ። ናው ዘርኡ ሕጂ ኮፍ ኢልካ ዝግበር ዘሎ ቃልሲ፣ ሓጺር ኣይኮነን፣ ነዊሕ ቃልስታት ይካየድ ኣሎ ኣብ ወጻኢ። ትምልስ ኢልካ ነዚ ናይ 74 75 ሕጂ ክትዛረበሉ ዝጸናሕካ ተተሓሲብካዮ። እቲ ትሬንድ እዘን ሕጂ ዝኸድኦ ዘለዋ ሰአን ይኹና፣ ግራስ ይኹና ከምቲ ናብኡ ዝነበረ ግዕዝይና ዶ ኮይኑ ይረኣየካ? እወ ይረኣየኒ። ምኽንያቱ፣ ንምንታይ እየ ከምኡ ዝብለካ ዘለኹ መሲሉካ? እወ፣ እወ። ኣብ ሓደ ነገር ኣብ ስምምዕ ክበጽሓ ዘይክእላ ምንቅስቃሳት ኮይነን፣ 20 30 ዝኾና ውድብ ስርዓት ኣለዋ። 25 ዓመት ሸንኮታት ኣቢለናና። ሕጂ ኸኣ ንጋባእ ዶ፣ ግሎባል ኢኒሻቲቭ ዶ፣ ህዝባዊ ማዕበል ዶ፣ ህዝባዊ እዚ ዶ፣ ግራስ ሙቭመንት እንዳተባህሉ ኸኣ ዳርጋ ማዕረአን በጺሖም። Are we going to wait again 25 ዓመት ሸንኮተት ክብል ከኣ ድሕሪ እዚኦም? ስለዚ እቲ ሰንሰለት ተኣሳሰረ ኮይኑ ዶ ረኣየካ እየ ዝብለካ ዘለኹ። እወ፣ ጽቡቕ ኣለኻ። ሕጂ እቲ ብደረጃ ፖለቲካዊ ውድባት ዝረአ ብኡ ክንሪኦ ኣለና። ብዛዕባ እቲ ኣብ ዝተፈላለየ ብሲቪክ ኦርጋናይዜሽንስ ዝካየድ፣ ንፖለቲካዊ ስልጣን ዘይኮነ ንህዝቢ ስልጣን ዝቃለስ ከኣ ፈሊና ክንሪኦ ክንክእል ኣለና። ኣበይ ኣሎ እሞ? እሱ እኮ እዩ ዘሎ። እሞ ናብኡ ክመጽእ እንድየ። ግን እቲ ሽግር እንታይ እዩ? ህዝቢ ኤርትራ በቲ ን30 ዓመት ዝተኻየደ ፈላላይ ኣገባብ ቃልሲ ይሽገር ኣሎ። ካብዚ ናጻ ወጺኡ ሽግሩ እንታይ እዩ መፍትሒኡ ኸ ዝብል ናጻ ሓንጎል ከጥሪ ክኽእል ኣሎ። ከምኡ ክኸውን እንተኾይኑ ክምዝመዝ ከፍቅድ የብሉን። እቲ መመዝመዚ ምኽንያት እንታይ እዩ? ቀቢላ ይለዓል፣ ዓሌት ይለዓል፣ ወገን ይለዓል፣ ሃይማኖት ይለዓል። ሕጂ እቶም ንህዝባዊ ረብሓ ዘይኮነ ንጥሩፍ ፖለቲካዊ ዕላምኦም ዘኽይድዎ መዓስከር ክረኽቡ ክኽእሉ ኣለዎም። እቲ መዓስከሮም ከ እንታይ እዩ? እቲ ህዝቢ እዩ። እቲ ህዝቢ ኸኣ በዚ ክጠቕሰልካ ዝጸናሕኩ ምኽንያታት ክሰብክዎ ጥራሕ እዮም ክኽእሉ ዘለዎም። ሕጂ እቲ ህዝቢ ቅድም ይምዕብል ነይሩ ክብል ይኽእል ኣብ ሰውራ ኤርትራ፣ ምኽንያቱ ካብ ኩሉ ቀቢላታት፣ ዓሌታት፣ ወገናት ብዝከኣል መገዲ እናተመርጸ እዩ መጺኡ ቻለንጅ ክገብሮም እንከሎ፣ ክብድሆም እንከሎ ነዞም ውድባት እዚኣ ኣብ ሜዳ ዝነበሩ። ሕጂ እዚ ህዝቢ እዚ እምበኣር እዚ ልምዲ እዚ ናይ ምብትታን እናወረሰ እዩ መጺኡ። ጥቑዕ ናይቲ ተቃውሞታት ክሪኦ እንተኾይኑ ሕጂ ናይቲ ተቃውሞታት ጥቑዕ ኮይኑ ዘሎ። እተን ፖለቲካውያን ውድባት ብደረጃ ጀብሃ ወይ ተጋድሎ ሓርነት ኤርትራ ክሪኦ እንከለኹ 20 ዓመት ተቓሊሳ። ሻዕብያ እውን 20 ዓመት እዮም ተቓሊሶም። ጀብሃ ካብ ትወጽእ ሕጂ 25 ዓመት ኮይኑ ኣሎ። ካብቲ ኣብ ሜዳ ዝተቓለሰሉ ይነውሕ። እቲ ኣብ ተቃውሞ ውድባት ዘሎ ኣመራርሓ ብተጋድሎ ሓርነት ኤርትራ ዝመጸ ኣባል መሪሕነት ዝነበረ፣ ላዕለዎት ካድራት ዝነበሩ፣ ኣባላት ናይቲ ምስጡር ፓርቲ ዝነበረ፣ ብዙሕ ዝነበሩ እዮም። ሕጂ እቲ ትረንድ ሒዞሞ እዮም መጺኦም፣ እቲ ኣገባብ ቃልሲ ሒዞሞ እዮም መጺኦም። ሕጂ እንተ ደኣ ከም ፖለቲካል ፓርቲ ወይ ውድብ ትቃለስ ኣሊኻ ኮንካ፣ ንቕድም ነታ ውድብካ ኢኻ ትርኢ። That's the big problem we have here at present time. ንቕድም ነታ ውድብካ ኢኻ ትርኢ። ሕጂ ወላ ይርኤ ቅድም ውድቡ፣ ምኽንያቱ እቲ ፖሊሲ ናተይ እቲ ዝቐንዐ፣ ዋላ በገባብ ቃልሲ ይኹን፣ ዋላ ብኤርትራ ህዝባዊ ዴሞክራሲያዊ ስርዓት ኣብ ምቋም ኢላ ትኣምን ውድብ፣ ሓደ ነገር ክትዝክር ወይ ክዝክሩ ይግብኦም እብል ኣነ። ንሱ ኸኣ እንታይ እዩ? ወለድና እንተ ክንብርኩት እንተ ዘይክንብርኩት ኣብ ማይ ንብጻሕ ይብሉ። በየናይ መገዲ ይቐውም ህዝባዊ ስርዓት ኤርትራ? ድሕሪ እታ ሃገር ነዚ ጉዳይ እዚ ክትዘራረብ፣ እዚ ህዝቢ ብዛዕባ እዚ ጉዳይ እዚ ክዘራረብ ኣብ ዝበቅዓሉ ኩነታትን ደረጃን ምስ ዝህሉ እዩ። ንሱ ኸኣ ነዚ ስርዓት እዚ ምልጋስ እዩ። ስለ ዝኾነ ኣብ ሓደ ሃገራዊ ፖለቲካዊ ግንባር ንጠርነፍ ክብሉ ኣይከኣሉን። ሕጂ መቐጸልታ ናይቲ ሜዳ ኤርትራ ዝነበረ ብምዃን ኣብ ሕድሕዶም ነቲ ግንባር ክሰርሕዎ ኣይከኣሉን። ክሳዕ ሕጂ ኸኣ ብኡ መሰረት ነቲ ህዝቢ ኣብ ሓደ ሃገራዊ ኣረኣእያ ከዕስልዎ ኣይከኣሉን። ካብዚ ዝደኸመ ህዝቢ ህዝባዊ ምልዕዓል የካይድ ኣሎ። ህዝባዊ ምቅላስ የካይድ ኣሎ። I mean፣ ህዝባዊ ቃልሲ የካይድ ኣሎ። ንሱ እውን እንተኾነ ብንጹር ኣብኡ ከብጽሓና ዝኽእል ስልተ ቃልሲ እንታይ እዩ ኢሉ ኣብ ሓደ ነጥቢ ክበጽሕ ኣይከኣለን። ዕንቅፋታቱ ስለ ዘለዎ እዩ። ንሕና እዚ ክፍታሕ ኣለዎ ንብል ከም ኣባል ንጋባእ ኣነ፣ እቲ ህዝቢ እቲ ካብ ላዕሊ ዝመጸኒ ምቕባል ከብቅዕ ኣለዎ። ኣነ ካብዚ ንላዕሊ ዝሰዶ እዩ ተቐባልነት ክህልዎ ዘሎ። ናይ ጉዳየይ ሰራሒ ባዕለ እየ፣ ካሊእ ሰሪሑ ዝቕርበለይ የለን ኣብ ዝብል ሃገራዊ ንቕሓት ክበጽሕ ኣለዎ። Which means independent minded ህዝቢ ክንሰርሕ ክንክእል ኣለና፣ ክንምህር ክንክእል ኣለና፣ ክፈሪ ክኽእል ኣለዎ። ኩልና ቀዳምነት እታ ሃገር ኣብ ዝብል ኣረኣእያ እንተ ደኣ በጺሕና፣ ጥቑዓት ናይዚ ኩሉ ፖለቲኮ ማሕበራዊ ሽግራት ኣይክንከውንን ማለት እዩ። ኣብቲ ውድባት ዘሎ ብምሉኡ እዚ ኣረኣእያ ክሓስብ ይግብኦ። ምኽንያቱ እተን ፓርቲስ እቲ ህዝቢ ኣብ ሃገሩ ኣትዩ ሪኮንሳይልድ ሶሳይቲ ስቴት ክሰርሕ ምስ ከኣለ፣ ነታ ስቴት ሊድ ንምግባር እየን እተን መንግስታት ዘድልያ። እተን ውድባት ከኣ ኣብኡ መጽየን ንሕና በዚ መሰረት ክንመርሓካ ኢና ኢለን ዝወዳደራ። ስለዚ እቶም ኣባላት ኣብቲ ውድብ ዘለዉ እውን ነተን ውድባት ናይ ምዕባይ ግደ ይጻወቱ ካብ ነጻ ኣረኣእያኦም ማለት እዩ። ሕጂ እንታይ እዩ ብሓፈሽኡ ግን ክምለሰካ፣ እዚ ስለ ዘየለ እዩ እቲ ሽግር ዘሎ። ካብ ቅድም ዝተፈልየ ኣገባብ ቃልሲ ኣይኮነን ዘሎ፣ ይፈላለ ኣሎ። ቀንዱ ፍልልያት ሓቒፍካ ሓደ ንኹን ክበሃል ኣይከኣልን እዩ። ግን ፍልልያት ሓቒፍካ ኣብ ሓደ ክትቃለስ ዘይምብቃዕ እዩ። ሕጂ እቲ ቀንዲ ዕላማ እምበኣር እቲ ፍልልያት ኣለሊና ኣይደንቲፋይ ጌርና፣ እቲ ክሕቆፍ ዘለዎ ሓቒፍና፣ እቲ ሪዞልቭድ ክኸውን ኣለዎ፣ ኤግዛስትድ ክኸውን ኣለዎ። ፍልልይ ኣይኮነን ዝበሃለሉ ከዓ ሪዞልቭድ እናኾነ እቲ ቃልሲ ህዝቢ ካብ ታሕቲ ናብ ላዕሊ ክውደብ ምኽኣሉ እዩ። ስለዚ እቲ ዝነበረ ዕንቅፋታት ወሪስና መፂና። ኣብ ኣገባብ ቃልስና እቶም ነቲ ቃልሲ ክመርሑ ዝደልዩ እንተኾነ፣ እቲ ህዝቢ እውን እንተኾነ በዚ ተኾስኲሱ መፅዩ። ሕጂ ኣባላት ነዚ ስርዓት እዚ ንድግፎ ኢና ዝብሉ ኣብዚ ጉዳይ እዚ ሃገርና ምንታይ ኩነታት ኣላ፣ ናበይ ገጻ ትኸይድ ኣላ፣ እቲ ክግበር ዝግብኦ እንታይ እዩ ኢሎም ክካትዑ ክተባብዑ ክኽእሉ ኣለዎም። ምኽንያቱ እታ ሃገር ናይ ኩሉ ክተባብዑ ክኽእሉ ኣለዎም። መገዳ ከይትስሕት፣ እቲ ጉዳይ ሽግር ቀጻሊ ከይከውን። ስለዚ እቲ ዝጠፍእ ዘሎ እዚ እዩ ይብለካ። 88.1 ድምፂ ኤርትራ ቃለ መጠይቕ ወይ መብርሂ ምስ መምህር ዘርኡ ይዕብዮ። እምበኣር ሕጂ ሓደ ሰዓት ልክዕ ተዘራሪብና፣ እንሆ ሕቶን ርእይቶን ክንቅበል ቁሩባት ኢና። ዓሚቕ ልበይ ባዕሉ ዝፈልፈለ፣ ከም ዓሚቕ ልበይ ባዕሉ ዝፈልፈለ፣ ንዕሞ ክደርፎ ካብዚ ዜማ ገለ። ሜዳታት ናይ ደጋ ጎላጉል ናይ ቆላ፣ ሜዳታት ናይ ደጋ ጎላጉል ናይ ቆላ፣ ብደጋ ክሕፈስ ስርናይ ምስ ማሸላ። ከምዚ ኢሎም ዝሓለፉ ኣቶ ኣብርሃ ሰጊዴ፣ እንታይ እሞ እንታይ እሞ ዓለም ሻለወይተይ። ምኽሪ ሽማግለ ኣቶ ኣብርሃ ሰጊዴ፣ እንታይ እሞ እንታይ እሞ ዓለም ሻለወይተይ። እሞ ንኸነሻ እስላም ምስ ተዋህዶ፣ ንዑ ንተኣከብ ከም ቀድማዶ። ሕቶን ርእይቶን ክፍቲ ዘሎ፣ 902፣ 900 ናይ፣ ኦኬ። 902-494-2487፣ 902-494-2487 ደዊልኩም ብቐጥታ ምስ መምህር ዘርኡ ክትዘራረቡ ትኽእሉ። ምኽሪ ሽማግለ ኣቶ ኣብርሃ ሰጊዴ፣ እንታይ እሞ እንታይ እሞ ዓለም ሻለወይተይ። ዝፈልፈለ፣ ካብ ዓሚቕ ልበይ ባዕሉ ዝፈልፈለ፣ ንዕሞ ክደርፎ ካብዚ ዘማገለ። ኣለም ጎይትኦም፣ መስከረም.net፣ ስኒትና.com። ሎሚ ፖስት ምግባር፣ ዳውንሎድ ምግባር ካባኻትኩም እዩ። Mine is really interrupted in between 15 minutes ትኸውን ኣብ መንጎ ተቋሪጹ ነይሩ። ሕጂ የዕርዮ እየ፣ ግን እቲ ዝጠፍአ ክመልሶ ኣይክእልን። እምበኣር ሕቶ ካብ ሰማዕቲ ካብ ዘይረኸብና ኣብቲ ሕቶና ክንምለስ። Unfortunately፣ መምህር ዘርኡ፣ ኣብ ኲናት ኩሉ ግዜ ሓውኻ ስዋእ፣ ኣቦኻ ስዋእ፣ ኣዴኻ ትስዋእ እንድዩ። ንስኻ እውን ኣብ ሓደ ግዜ ወላዲኻ ቀኛዝማች ዕብዮ ተሰዊኦም ብኢድ ጸላኢ። ኣብቲ ግዜ እቲ ኣነ ኣብ ክንድኻ ኮይነ ክዛረብ ኣይክእልን፣ ግን ከመይ ተሰሚዑካ? እንታይ ስምዒት ኣሕዲሩልካ? መወዳእቱ ከ ኣበይ ገጽካ ድሂብካ? እወ፣ ብጣዕሚ መሪር ነይሩ። ወላድየይ ቀኛዝማች ገብረየሱስ እዩ፣ ገብረየሱስ የዕብዮ። ኣነ ምስ ብጻይ ሓረጎት፣ ስዉእ ሓረጎት ኣብ ከተማ ዝተሰውአ ጠቒሰ ኣለኹ። ናይ ከተማዊ ስራሓት ክንዘራረብ ኣብ ከባቢ ዓዲ ዃላ ስለ ዝነበረ፣ ካብ መንደፈራ ከይደ ኣብ ዓዲ ሒሒ ትበሃል ዓዲ ወሰን ጽርግያ እያ። ተራኺብና እናዕለልና እንከለና፣ ብዛዕባ ካሊእ ጉዳያትና፣ ሓደ ወዲ ዓዲ መጺኡ እናጎየየ ናብታ ዝነበርናላ ክፍሊ ኣትዩ፣ "ጸላኢ ከበኩም ኣሎ" ኢሉና ማለት እዩ። ወሰን ጽርግያ እያ እታ ዓዲ። ሕጂ በየን ተበልናዮ፣ በቲ ናይ ኣንጻር ጽርግያ ንዓዲ መርዒት፣ ንቤት ገብርኤል ገጹ ዘርኢ፣ ብኡ እዩ ዝኸበኩም ዘሎ። Which means እንድሕር ኦኬ ኢልና ቀልጢፍና ወጺና። ኣነ፣ ሓረጎት እንተ ደኣ በዚ ይኸበና ኣልዩ፣ ብጽርግያ ኸኣ ይኸይድ ኣሎ ማለት። ስለዚ ኣብ ክርዱን ኢና ኣቲና ዘለና። መውጽኢና፣ መሻሉ ኣብ ክሳድና ዳርጋ በጺሕሉ ዝነበረ ግዜ እዩ። እቲ ገርሁ ለምለም ዓዲ እዩ፣ እቲ ከባቢ። ስለዚ በዚ ቆሪጽና ሓንቲ ሽጉጥ ናተይ፣ ንሱ ኸዓ ሓንቲ ክላሽን እየን ዘለዋና። ቆሪጽና እናተዋጋእና ብዚ መሻሉ ምውጻእ ጥራሕ እዩ። ስለዚ ካሊእ ምርጫ የብልናን ኢለ። ኤኒወይ፣ ሓቅኻ ኢሉ ወጺና፣ ቀሪብና ንርኣዮም ኢልና፣ ኣብቲ መሻሉ እናተሓባእና ተረኣና፣ ተቐረብናዮም፣ ተጋደልትና እዮም። ተጋደልቲ እዮም። ካሊእ ከዓ የለን ብዘካ ጀብሃ ኣብቲ ከባቢ። ስለዚ ኣቲና ምስኣቶም ማለት እዩ፣ እንተሓተትናዮም ኣብ ጉንደት ኮለኛ ይመጽእ ኣሎ። ስለዚ ኣብ ጉንደት ክንዓግቶ ኢና ይብሉና ማለት እዩ። ኦኬ፣ እምበኣር ካብኡ ካብ ኮነ ንስኻ ምስተን ሓይልታት ውረድ፣ ኣነ ዓዲ ዃላ ክኣቱ እየ፣ ኣሰላልፋ ናይቲ ጸላኢ ኣጽኒዐ ምሸት ኣብ ገዛና ንራኸብ ኢለዮ ማለት እዩ። እንዳ ወላዲየይ ማለት እዩ። ኦኬ፣ ንምሸቱ ከመይ ይስለፍ ኣሎ እቲ ጸላኢ ኣጽኒዐ ብሰለስተ መስመር፣ ሓደ ጽርግያ ሒዙ ዝኸይድ፣ ክልተ ብተናቡ ክንብሎ ቦታ ኣሎ፣ ሰጊሩ ቤት ገብርኤል፣ ቤተጼን ገይሩ ናብ ዓድና ክወርድ ምዃኑ፣ ብኡ ኣቢሉን ከኣ እንዳ ገርግስ ክራኸቡ እዩ። እቲ ማእከል ጽርግያ ሒዙ፣ ታንከኝኡ ከቢድ መሳሪኡ ሒዙ ንጸላኢ፣ ኣይ ሚን ንኮሎኛ፣ እተን ናይ ጽዕነት መኻይን ሒዙ ዝኸይድ ኣሎ። ብየማናይ ክንፊ ከኣ ተስፋንኪኤል ወልደሓርያት ዝመርሖ፣ እዚ ጸጋማይ ክንፊ ኪዳነ ፎቶ ዝመርሖ እዩ። እዚ የማናይ ክንፊ ከኣ ተስፋንኪኤል ወልደሓርያት፣ እቶም ዝጠቐስክዎም ማለት እዩ፣ ዝመርሖ እዩ። ነጭለባሽ ነበሩ ማለት እዩ። እወ፣ ነጭለባሽ። እሳቶም ብዳዕሮ ኩንዓት፣ ብዓዲ በጊዖ፣ እንዳ ኣባ ዕዝራይ፣ ኩሉ ሕምባሻ ዝበሃል ቦታታት ኣሎ፣ እናንቆልቆለ ንቆላ እዩ ዝወርድ። ንሶም ከኣ እንዳ ገርግስ ክወርዱ። ስለዚ ሰለስቲኡ መስመራት ኣብ እንዳ ገርግስ ወይ ክሳድ ጽብራ ዝበሃል ቦታ ክራኸብ እዩ እቲ ዕላማ ማለት እዩ። ኣብ ሰዓት እዚ እቶም ነጭ ለባሽ ነበር ኦልሬዲ ተሰማሚዖም ኣለዉ ምስ ኦልሬዲ ኣትዮም እዮም። እወ፣ ኦኬ። ኣትዮም ኣለዉ። እወ። ስለዚ ኣትዮም፣ እዚ ጽኒዐ ከይደ ማለት እዩ። ምሸት ተራኺብና። ሕጂ ከሕጽሮ ምእንቲ፣ እቲ ህዝቢ ኣይወፀን ጸኒሑና ካብቲ ዓዲ ማለት እዩ። ብድሌቱ ድዩ? ሓይልታት ከዓ፣ ብድሌቱ ድዩ ወይ ስለ ዘይተነግሮ እዩ? ኖ፣ ውፃእ ኣይተባህለ። ውፃእ ኣይተባህለ፣ ኦኬ። ስለዚ እተን ሓይልታት ከዓ ኩለን ኣብቲ ደጎልን ኳናታትን ናይቲ ዓዲ እየን ጥፋዕ ሒዘን ዘለዋ። ስለ ዝኾነ ምስ ሓረጎት እምበኣር ህዝቢ ክወፅእ ኣሎ። ምሸት እዚ ንወጋሕታ ከዓ ውግእ ንፅበ ኣለና ማለት እዩ። ስለዚ ነውፃእ ኢልና፣ ንሱ ነቶም መራሕቲ ሓይልታት እናሓበረ እቲ ህዝቢ ክወፅእ ክገብር፣ ኣነ ከዓ ብኻሊእ ሸነኽ ንቕድሚኡ ግን ኣብ ገዛና ስለ ዘለና ንቀኛዝማች ንቦይ ማለት እዩ። እዚ ጉዳይ ዝንዝን እዩ፣ ዝንዝን እዩ፣ ዝንዝን እዩ። ዝመፀና ዘሎ ፀላኢ ኣብዚ ዝዕስክር ነዊሕ ግዜ ዝፀንሕ ኣይኮነን። ግን ዝረኸቦ እናቃፀለ እናቐተለ ሲቪል ኣይብል ተጋዳላይ ክቕፅል እዩ። ስለ ዝኾነ ክወፅእ ኣለዎ እቲ ህዝቢ። ስለዚ ንስኻ ስድራኻ ሒዝካ ውፃእ እብሎ ማለት እዩ። ቅድሚ ሓረጎትን ኣነን ምፍልላይና እዩ። ሓረጎት ስቕ ኢሉ እዩ ዝሰምዕ ዘሎ፣ ምክንያቱ ይፈልጦ እዩ ነቦይ፣ ርእይቶ ኣይህብን፣ ኣኽብሮት ኣለዎ። ሕጂ ኣይወፅን እየ ኢሉና ማለት እዩ። ምክንያቱ ኣነ ነዚ ህዝቢ እዚ፣ ህዝበይ ከም መራሒ ዝሪአኒ ቀዲመዮ ማይ ኣጉል ዝበሃል ቦታ ፃዲፍ ሽው ዝበለን መረብ ገፁ ምስ ትግራይ መዳውብቲ ዝፈልየና ማለት እዩ። ናብኡ እዩ ክወፅእ ደሊናዮ እቲ ህዝቢ። ከቢድ መሳርያ ይርከበሉን እዩ ብዘይካ ብኤር እንተዘይኮይኑ። ስለዚ ኣይወፅን እየ ኢልና። እዚ ህዝቢ እዚ ካብ ጫፍ ክሳብ እንዳ ኣቦይ ገብርየስ ዝበሃል ቦታ መወዳእታ ናይቲ ዓዲ ማለት እዩ ንታሕቲ ከይወፀ ኣይወፅን እየ። ስለዚ ከውፅኦ ክኸይድ እየ ንታሕቲ። ኣነ ሽዑ ተራእዩኒ ማለት እዩ። ኣይሰማዓካን እዩ እንድሕር ወሲኑ፣ ሽዑ ተራእዩኒ ነጊረዮ ማለት እዩ። ተኸድካ ብኡ ጌርካ ምስቲ መጨረሻ ዝወፅእ ህዝቢ ውፃእ። ናብ ገዛ እንተተመሊስካ ቅንጭብል ኣሎ እቲ ኳና ናይ ገዛና ነዊሕ ክንዲ ቁመተይን ቁመትካን ደሚርካ ኸውን፣ ቀንጪ ብማዕሪኡ ዝወፀሉ ኣብዚ እቶ በራሪ ጥይት እንተዘይረኺቡካ ዝረኸበካ የለን። ገዛ እንተተመሊስካ ኣብኡ ከሕርሩኻ እዮም። ሕጂ ባእሲ ምንታይ ጀሚሩ? ፀሃይነሽ ሓፍተይ ትበሃል ናይ መወዳእታ ምዕባይ ናይቲ መወዳእታ ሓውና ማለት እዩ። ሽዑ ለይቲ ሓሪሳ ፀኒሓትኒ። ሕጂ ዕለት 12 እዩ ዝኸውን ዘሎ እዚ፣ ንሳ ዕለት 11 ሓሪሳ ፀኒሓ፣ ንሳ ኣይትወፅእን እያ፣ እቲ ካሊእ ስድራ ይውፃእ እዩ። ምክንያቱ ደማ ፈሲሳ ክትመውት እያ ኢሉኒ። ሕጂ ነቦይ ካልኣይቲ መዓልቲ ኖ ዝበልክዎ እያ፣ ሙሉእ ዕድመይ ኖ ኢለ ኣይፈልጥን እየ። ንሱ ዝሃበኒ ስራሕ ይኹን ትእዛዝ ይኹን ገለ ይኹን ኩሉ እየ ዝፍፅም። ሽዓ ግን ኖ ኢለዮ። ዘበለኒ ምክንያት እንታይ እዩ? ካብ ኣብዚ ገዛ እዚ ሓሪራ ወይ ብጥይት እትመውት ደማ ፈሲሳ ትሙት ኢለ እየ። ከምዛ ዝብለካ ዘለኹ ብጥሪኡ ማለት እዩ። ድሓር ፀሃይነሽ ሓፍተይ ሓያል እያ፣ ፅቡቅ እዩ ነይሩ። ብጥንሳ ሕርሳ ነርስ ዶ እንታይ ዶ ከተማ ንውሰዳ ክሊኒክ ከይተባህለ ወሊዳ ፅቡቅ ኣላ። እዚ ንማይ ኣጉል ምኻድ ኣይትስእንን እያ። ተዘይኮይኑ ከዓ ኣብኡ ትሞት ኢለ፣ መገዲ ትሞት ኢለ። በዚ ንመጀመርታ ግዜ ሕሚቀዮ ነቦይ ማለት እዩ። ተፈላሊና። መጨረሻ ሓብትኻ ከመይ ኮነት? ሓብትኻ ከመይ ኮነት? ድሕና ቆልዓኣን ጓላን ከምቲ ዝበልኩኻ ኣብ ኣፃድፍ ደይቦም፣ ኦፍ ኮርስ፣ ግን እቲ ህዝቢ እናተሓጋናገረ፣ እናተሓጋገዘ ዝሰርሕ ህዝቢ ስለ ዝኾነ ሽግር ኣይነበራን። ቆልዓ ምንም ኣይኮነት፣ ሓብተይ ምንም ኣይኮነት። ሕጂ ኣነ ነቲ ህዝቢ በቲ ንማይ ኣጉል ሸነኽ ዝኸይድ ከውፅእ ድሕሪ ምብጋሰይ እቲ ውግእ ጀሚሩ ኦልረዲ። ሕጂ ኣነ ናብቲ ውግእ እምለስ ኣለኹ ማለት እዩ። ሕጂ ናብቲ ውግእ ክምለስ እንከለኹ ሓንቲ ቦታ ተጋደልቲ ጉጅለ ናይ ሰለስተ ድዮም ኣርባዕተ ዝነበርዋ ኦልረዲ ኮማንዶስ ኣጥቂዖም ነታ ቦታ ሪፕሌስ ገይሮማ። ኣብኡ ኮይኖም ሓደ ሓሙሽተ ዝኾኑ ገባር ቀቲሎም ማለት እዩ። ክሳዕ መራሒ ናይቲ ዓዲ ዓቢ ቀሺ ዝነበሩ ኣብኡ ቀቲሎሞም። ጻዕዳ ሻሽ ዝመስል ክዳን ዝተኸደነ ህዝቢ ኣብ ጎቦ፣ ንሳቶም ከዓ ናብቲ ዝበልናዮም ከይዶም ስቕ ክንዲ ዝብሉ ድሕሪ እቲ ተጋዳላይ ጠጠው ዝበሉ እዮም እዚኣቶም ማለት እዩ። ካብ ርሑቕ ዋላ ይኹን ሕጂ ኩሎም ብM1 እዮም ተሃሪሞም። M1 M14 ኣብቲ እዋን እቲ ማለት እዩ። ንእሽተይ ጓል ሓወቦይ ብቐዳምነት ተሃሪማ ኢንስተንትሊ ሞይታ። ሓዋ ንዓ ምዕባያ ሓዋ ምስኣ ኣብ ሓደ ቦታ ኣብ ሓደ እምኒ ተጸጊዖም ስለ ዝነበሩ፣ ንዓኣ ዝወግአት ንዕኡ ኣብ ሰለፎ ኣትያ ተሸኺላ። ዋትኤቨር፣ ከምዚ ኮይኑ፣ ክንዲዚኦም ዝኾኑ ሰባት ኣብዛ ቦታ እዚኣ ጥራሕ ተቐቲሎም። ሕጂ ኣነ እናተመለስኩ እንከለኹ፣ ኣነ ሕጂ ጭቡጥ ነይሩ፣ ኣቦይ ክምለስ ክወጽእ ኣይኮነን ኢለ። ደሓር ኣጠንቂቐዮ ኸኣ፣ ንዓዲ ጨንገር ጌርካ ከይትኸይድ። ዓዲ ጨንገር ዝብለካ ዘለኹ፣ ገዛና ልዕሊ ኩሉ እቲ ሃገር እዩ፣ ማውንቴነስ እንድዩ። ብኡ እዮም ከኣ ዝመጹ፣ ንሳቶም እዞም ወዲ ፈቶም መሪሕዎም ዝመጽእ ዘሎ ማለት እዩ። ክንፊ፣ እዚ ስለ ዝኾነ ናብኡ ገጽካ ከይትኸይድ ኢለ። ግን ተመሊሱ። ተመሊሱ፣ ጸለምቲ እማን ዝበሃል ዓቢ ካውሒ ቮልካኒክ ሮክ ዘለዎ ኣብኡ ክበጽሕ እንከሎ፣ ኦልሬዲ ንመጀመርታ ጥቑዓት ዝኾኑ ንሳቶም ቅድሚ ዝተጋል ተኹሲ ዝኣትዉ ንሳቶም እዮም። ሕጂ ሓደ ወዲ ሓወቦይ ዝኾነኒ፣ ኣብ ዓሰብ መምህር ዝነበረ፣ ስድርኡ ክልኡ መጺኡ ሕጂ ኣብ ኤርትራ ኣሎ፣ ኣፈወርቂ ይበሃል። እንዳጎየየ ይመጽእ። ሕጂ ብድሕረይ መጺኡ እቲ ተኹሲ ማለት እዩ። ነቶም ኮማንዶስ ነታ ጉጅለ ምስ ኣልገስዋ፣ ጎልጎል ንእሽተይ ትበሃል ኣላ ቦታ፣ ንሳ ኣብ መንጎ እቲ ብቕድሚት ዘሎ ጸላእን ኣብ መንጎ ንሳቶም ከኣ ነታ ቦታ ስለ ዝሓዝዋን ኣብኡ ተኸርዲነ ማለት እዩ። ሕጂ ኣነ ንዝቐደመኒ ታእሽሙ እናገበርኩ እናጎየኹ ናብ ብጾተይ ክበጽሕ ይኸይድ ኣለኹ። And ንዕኡ ንሱ እዚ መምህር ዝብለካ ዘለኹ ካብ ገዛ እንዳጎየ ንበረኻ ገጹ ይመጽእ ማለት እዩ። እንታይ ክገብር ኣብኡ ጸኒሑ ኣይሰምዓካን እዩ እቲ ህዝቢ እውን። ርዲእካኒ ጸኒሑ ጠጠው ኣብሎ ማለት እዩ። ቀኛዝማች ዶ ርኢኻ የብሎ። እወ ኪድ ጉየ ኢሎምኒ፣ ህደም ኢሎምኒ እየ ዝጎይ ዘለኹ ይብለኒ ማለት እዩ። ሕጂ ኣፈወርቂ እቲ ሓቂ ንገረኒ ኢለዮ። እንተዘይነጊርካኒ ክመልሰካ እየ። እታ ቦታን እቲ ሓቅን ከተርእየኒ ኢለ። ከፈራርሖ እየ እምበር ናብ ውግእ ክመልሶ ኣይኮንኩን። ስለ ዝኾነ ተሃሪሞም እዮም ኢሉኒ ሽዑ። ኣበይ? ኣብ ጸለምቲ እማን። ስለዚ ከም ዝሞተ ተረዲኤ ማለት እዩ። በል እቲ ክወጻሉ ዝግብኦ ቦታ ሓቢረ፣ ኪድ ኣብዚ ዘሎ ህዝቢ ተሓወስ ኢለ ኣነ ከይደ እቲ ውግእ ኣርኪበሉ። ግን ሕጂ ንታሕቲ እናኸደ ይኸይድ ስለ ዘሎ፣ እተን ኣብኡ ዝነበራ ሓይልታት እውን ስሒበን ስለ ዘለዋ፣ እቲ ውግእ ናብተን ታሕተዎት ዘለዋ ሓይልታት እናጻዕጸዐ ከይዱ፣ ኣነ ኣብቲ ቦታ ክበጽሕ እንከለኹ፣ ነዊሕ ሰበጣንኡ ጠያይት እንተዘይኮይኑ፣ ብከላሽን ኣብ ዘየርክቡለይ ደረጃ ነይሩ ማለት እዩ። ከይደ ርእየዮ፣ ወዲቑ ጸኒሑኒ። እቲ ክገርመካ ዘለዎ፣ እቲ ገባር እናረኣይዎ ጻዕዳ ክዳን ተኸዲኑ ምቕታሎም ዘይኮነ፣ ኣብኡ ምስ በጽሑ ኣዳጊሞም ንመሽቀቑ ብኻራ ቀዲዶሞ ጸኒሖም። ሕጂ ንበይነይ እየ ዘለኹ፣ ክገብሮ ዝኽእል ነገር የለን። በየን መጺኡ ጥይት ይሃርመኒ ወይ ይድብሰኒ የለን። ሽዑ ግን ተመሊሰ፣ በቲ ተኸዲንዎ ዝነበረ ጻዕዳ ፈርጊ ገኒዘ ኣቐሚጠዮ ማለት እዩ። ህዝቢ ንዓዲ ተመልሰን። ሕጂ ንታሕቲ ገጸ ይወርድ ኣለኹ፣ ምስ ገለ ብጾትና ክራኸብ። ኣብ መንጎኡ ደቂ ዓዲ እንደገና ወረር ወረር እናበሉ መንእሰያት ናብቲ ዓዲ ክመጹ ረኺበ። እቲ ውግእ ከም ዝበልኩኻ ንታሕቲ ገጹ እዩ ዝኸይድ ዘሎ። ንዓኣቶም ነጊረ ጸዊዐዮም። በላሕቲ እዮም፣ እንታይ ይገብሩ ፈልጡ እዮም። ኢሚድየትሊ ኡይ እናበሉ፣ ኣነ ይበክን እየ ዘለኹ። ቃሬዛ ሰሪሖም ማለት እዩ። ካብዝን ካብትን ጨራፍር ቆሪጾም፣ ልሕሲ ጠማሚሮም፣ ገለመለ። እምበኣርከስ ቤተ ክርስቲያን ውሰድዎ፣ ኣነ ጉዳየ ክቕጽል እየ ኢለ ከይድና። ሕጂ እንታይ ተሰሚዑካ ዝበልካዮ፣ ስለ ዝረኣኹ ህዝብና ከመይ ይረግፍ ኣሎ፣ ዓድታት ከመይ ይድምሰሳ ስለ ዝረኣኹ፣ ሓደ እዋን ከይደስ ዳሕራይ እዋን ተተመለስኩ ተደምሲሱ ዝጸንሓኒ ዓድታት ከም በዓል ዖናን ብስቕጅራን ዝጠቒሰ ኣለኹ። ሕጂ እዚ ዝወርዶ ዘሎ ህዝቢ ኤርትራ እዩ ኣብ ሓዘን ኣትዩኒ ማለት እዩ። And ንወላዲየይ ሓደ ሓደ ዝሓተተኒ ሕቶታት ነይሩ ክፍጽመሉ፣ ኣነ ካብ ቃልሲ ስለ ዝነበርኩ ክፍጽመን ኣይከኣልኩን። ንሱ ኸኣ ተመርዖ ኢሉኒ። ደሓር ፈሊጡ እጋደል ከም ዝነበርኩ፣ ምኽንያቱ ኣብቲ ከተማ ምስ በዓል ደግያት ላይነ፣ ምስ ካልኦት፣ ምስ ካልኦት፣ ምስ ዝበልኩኻ ኣሰራርዖ ባንኬል ነጋሽ፣ ዋትኤቨር ስለ ዝራኸብ፣ ኣብኡ ከም ዘለኹ ስለ ዝፈለጠ፣ ካልኣይ ግዜ መጺኡ፣ ሎሚ ንምንታይ ክትምርዖ ትደሊ ከም ዘየለኻ ፈሊጠ ኣለኹ። ወታደራት ጸላኢ ኣብዛ ጽርግያ ክፈጥሑኻ እዮም ኣብ ቅድሚ ዓይነይ። ስለዚ ዋላ ከይተመርዓኻ ክልተ ቆልዑ ትሓድጊ ግደፈለይ። ሕጂ ኣነ እንታይ ኢለዮ፣ ሕራይ እቶም ቆልዑ ሰዕብኻዮም፣ እታ ንምሉእ ህይወታ ትሓዝን መንእሰይ ከ መን ከዕብያ ኢለዮ፣ ከምዛ ዝብለካ ዘለኹ። ስለዚ ኣነ ክምርዖ ዘይደሊ። ኦረዲ ሕጂ እቶም ዘለዉ ህፃናት ሃገር ምዕባይ እዩ ኮይኑ ስራሐይ፣ ሃገራዊ ጉዳይ እዩ። ስለ ዝኾነ እዚ ክፍጽሞ ኣይክእልን እየ ኢለ ሓዚኑ ከይዱ። ኣብቲ እዋን እቲ ዝተዘከረኒ፣ ከምቲ ዝበለኒ ገይረ እንተዝነብር፣ ከም ሰበይ ኢለ ገይረ እንተዝነብር ኢለ፣ ተሓጒሱ እኳ ምሞተ። ኣብ ሞትካ ስንቅኻ ሓጎስ፣ ከምኡ ኢለ እየ ዝኣምን ኣነ። ሰብ ክኸይድ እንከሎ ተሓጒሱ እንድሕር ይኸይድ ኣልዩ፣ ሰኒቑ ይኸይድ ኣሎ፣ ሓዘን ሰኒቑ እዩ ምኸደ። ሕጂ ወለድኡ ክቕጽል ምዃኑ ኣሚኑ እንተዝኸይድ ነይሩ፣ ክምእዘዞ ነይሩኒ ኢለ። ስለዚ እታ ሓንቲ ናይ ጓሂ ስምዒት ትስምዓካ እዚኣ እያ እምበር፣ እቲ ካልእ ሲ ካብቲ ህዝቢ ኤርትራ ንላዕሊ ዝሓሮን ዝቃጸሎን ዝነበረ ሞት ዝተፈልየ ኣይኮነን ኢኻ ትብለን ዘለኻ። እወ። ኦኬ። ዝኾነ ትኹን ወላዲ፣ ዝኾነ ይኹን ዓዲ ኣብ ከምቲ ሽግር እቲ ስለ ዝነበረ፣ ኖ መዓስ በኽየ ኣነ፣ ብዙሕ ብዙ ከይተዛረብኩ ኣበይ ነይረ፣ እንታይ ገይረ፣ ድሓር ንግህኡ ንኹሉ እቲ ዝተቐትለ ናብ ቤተ ክርስቲያን ኣክቦ ተባሂሉ፣ ኣነ እውን እቲ ዝህልወኒ መምርሒታት ሂበ ኣብ ቤተ ክርስቲያን ተኣኪቡ እቲ ሬሳ ብሓንሳብ ማለት እዩ። እቲ ህዝቢ ኡይ ኢሉ ክበኪ እንከሎ፣ ሕጂ ደቂ ኣንስትዮ ዝበሃላ የለዋን፣ ቆልዑ ዝበሃሉ የለዎን፣ በረኻ እዮም ዘለዉ። ኡይ ኢሉ እቲ ሰብኣይ ዝበሃል ክነብዕን ክበክን ክጭድርን ምስ ረኣኹ፣ that was the moment I cried. Of course. ዓደይ እንዳበልኩ ከኣ እየ በኽየ። Yeah. ኣቦይ ኢለ ክበኪ ኣይዝከረኒ። 88.1 ድምፂ ኤርትራ እስከ ኣብ መንጎ እንዳተዛረበ ከሎ ትድውሉ ጸኒሕኩም። እንደገና እስከ ቁሩብ ዕድል ክህበኩም እየ። እዛ ሙዚቃ እዚኣ እንዳተዘናጋዕና ሕቶን ርእይቶን ዘለኩም ክትድውሉ። This is interval time. ኣብ መንጎ እንዳተዛረበ ከሎ እንተደወልኩም ግን ጠጠው ከብሎ ስለ ዘይክእል፣ this is your time. ከምዚ ኢሎም ዝሓለፉ ኣቶ ኣብርሃ ሰጊድ፣ እንታይ እሞ፣ እንታይ እሞ፣ ዓለም ሻረዊተይ። ምኽሪ ሽማግለ ኣቶ ኣብርሃ ሰጊድ፣ እንታይ እሞ፣ እንታይ እሞ፣ ዓለም ሻረዊተይ። ከምዚ ኢሎም ዝሓለፉ ኣቶ ኣብርሃ ሰጊድ፣ እንታይ እሞ፣ እንታይ እሞ፣ ዓለም ሻረዊተይ። ምኽሪ ሽማግለ ኣቶ ኣብርሃ ሰጊድ፣ እንታይ እሞ፣ እንታይ እሞ፣ ዓለም ሻረዊተይ። ኣቤት፣ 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 ለየለለየ፣ ለየለለየ፣ ቆራቢተየ፣ ሰጋዲተየ፣ ንዓኻ እንደየ፣ ምስዞም ሓማሰይ፣ ኣብ ጎልጎል ስገም። 88.4 ኣብ ላይን እትየካ ዘለኹ መን ክብል? ክንፈ ናዚ። ክንፈ መርሓባ፣ ከመይ ትኸውን? ከመይ ኣለኻ? ጽቡቕ፣ ጽቡቕ። ሃየ። እሞ ከዓየ ሰምዓኒ ኣለኻ ዶ? ሰምዓካ ኣለና፣ ዋላ ዘርኡ እውን ሰምዓካ ኣሎ። ሰምዓካ ኣለኹ። ከመይ ቀኒኻ? ብጣዕሚ ጽቡቕ። እሞ ቀጽል ደሓን። ኩሉ እቲ ክትብሎ ዝጸናሕካ ብዛዕባ ኣቦይ ቀነዝማች እውን ኣብታ መጽሓፍ ኣሎ እንዲ ኩሉ ሰብ ዝረኣያ። ስለዚ ንከታተለካ ኣለና፣ ቀጽል እሞ ካልእ ከኣ ተወሳኺ እንተለና ዳሕራይ ክንዛረብ ኢና። እዚ የቐንየለይ። Alright, thank you ክንፈ። ኦኬ፣ ባይ። Thank you ክንፈ። ባይ። ምስ ደቂ ኸረን ምናዳ ቤለን ተመልክዓለን ተሳዕስዒተን ኣብዚኣ ነይረን ናበይ ኣቢለን ኣሃይ ናበይ ኣቢለን ምዞም ኣከላ ኣብ ጎልጎል ዓላ ምስ ጓል ማሳዋ ኣብዝሓ ሸዋ ሸዋ ኣቢላቶ ጎና ሒዝዋ ለየለለየ። 88.1። ሃሎ፣ መን ክብል? ሃሎ፣ ናዝ፣ ኣነ ሃይላቤ። መርሓባ ካፖ። ሰብዓ እንደላ ሕጂ? እወ። ኦኬ። ያ፣ መምህር፣ ከመይ ሃሎ፣ ቀኒኹም? ሓይለ ኣብ፣ ከመይ ደሓን ዶ? ቀኒኻ እምበር? እንታይ ደኣ ከምኡ እዩ። ደሓን ዲኻ? ያ፣ ጠፊአካ እንድያ፣ እና ሓቅኻ። ያ፣ ያ። ተጣፊእና። ደሓን፣ ደሓን። ምስ ተወደአ እዚ ክድውለልካ እየ። ኦኬ። ሕቶ ክሓትት። ኦኬ፣ ጽቡቕ። I don't know፣ ፍርቂ እኳ ኣይሰማዕክዎን ሓቂ ሓይሽ፣ ኣብ መንጎ ስራሕ ኮይነ ሰምዕ ስለ ዘለኹ ማለት እዩ። ኣብ ገሊኡ ሓልፈኒ ነይሩ። ተተገብዎ ምናልባሽ ተመሊሱ ኮይኑ ክትሓልፎ ትኽእል ኢኻ ማለት እዩ። ሓንቲ ግን እዛ ሕጂ ክትገልጻ ጸናሕካ፣ እታ ናይ መስዋእቲ ናይ ኣቦኻ ዝተኻየደሉ፣ ኣበየናይ ግዜ እዩ ነይሩ? እዚኣ እታ ቀዳመይቲ ሕቶ ክትኸውን ከላ፣ ኣብኣ ከለኻ መልሰሉ ዘርኡ፣ ኣየናይ ዓመተ ምህረት እዩ? 76 ክረምቲ እዩ ነይሩ። ኦኬ። 76። እቲ ቦታ፣ ኣበይ ነይሩ ማለት ከ? ቦታ በዚ በዓል፣ ያ፣ በዚ በዓል ናይ ቤት ገርጊስ ገለ ዝነበረሉ እዋን ድዩ? እቲ ቦታ እንዳ ገርጊስ? መን ዝነበረ? ድገማ እታ ሕቶ ሓይላ። ኦኬ። እቲ ቦታ እቲ ናይ እንዳ ገርጊስ ገለመልታት ዝነበረ ኲናት ስታድያ እወ። ምስ ዝተኣሰረ ድዩ? ኖ። እዚኣ እታ ወልደ ዳዊት ዝመርሓ ዝነበረ ኲናት እያ። ኖ፣ ኖ፣ ኖ። 76። ደሓን። ግደፋ በል ደሓን። ንሳ እንተዘይኮይና፣ ንሳ መሲሉኒ። ኣክቹዋሊ፣ ሃሮን ዝበሃል፣ ዝመርሓ ዝነበረት ሓይሊ ዝነበረት ኦኬ፣ ካሊኣ እዚኣ ማለት ያ። ያ፣ ደሓን። እወ፣ ጉንደት ገዛ ኸረን ከም ኣመሓዳሪ እዩ፣ ወልደ ዳዊት ክብል ከለኹ፣ you know that። እወ፣ እወ፣ ተረዲኤካ ኣለኹ። እወ፣ እወ። ደሓን፣ ንሳ እንተዘይኮይና ደሓን። እሳ መሲሉኒ እሞ ኣብኣስ፣ ዝፈልጦ ነገር ስለ ዝነበረኒ ክዛረብ ሓሲበ ነይረ እሞ ደሓን ትደቅስ ንሳ። ኦኬ። እንታይ እሞ ካልኣይ ዘይትሕክየና እንታይ እያ? ደሓን እሱ ናይ ግዜኻ ከይወስደልካ ብዙሕ ኣጋጥሞ የለዎን ዶ ክትሓቱ። ኣይ፣ ኣነ እቲ እሳ ዝፈልጥ፣ ኣብኣ ዝፈልጦ ነገር ስለ ዘሎ፣ and then፣ ገለ ኦኬ። ዝተሓለፉ ላይ፣ ንዓይ ዝትንክፈኒ ነገራት ስለ ዝኾነ እየ። ግን ደሓን እሱ ኦኬ። ናይ ካልእ ግዜ ዕላል ንገብሮ ንሱ። ካልኣይቲ፣ ኣብ መጽሓፍ ናይ መምህር ዘርኡ፣ ብዛዕባ ናይ ሓደ ብኽድዓት፣ ተገሊጹ ዘሎ፣ ከም ከዳዕ ተገሊጹ ዘሎ፣ ኣብ 207 ድያ 208 ሳሙኤል ኣውታት ኣቢላ። ነዚ ተጠቒሱ ዘሎ ስዉእ፣ ኣነ ከም ስዉእ ክጠቕሶ እየ፣ ምኽንያቱ ካልኦት እውን ከም ስዉእ ስለ ዝጠቐስዎ ማለት እዩ። እንተ ደኣ ስሙ ሒዝካ ዘለኻ? ሰሚዕና ደሓን። ሓይላ ሽም ስሙ ሒዝካ? ኣይጠቐሰን ኣሎ። ሽሙ ሕጂ ኣብታ መጽሓፍ ግን ኣይተጠቐሰን? ኣብ ናይ ሕድራይ፣ ኣብታ መጽሓፍ ኣላ። ሕድራይ እውን ገሊጹ፣ ተዘይተጋጊ ሕድራይ እውን ገሊጽዎ ነይሩ። ሕድራይ ክገልጽ ከሎ እንታይ ኢሉ? ክትተሓዝ ከለኻ፣ ምቕጥቃጥ ክመጽእ ከሎ፣ ዝጻወር ሰብ ኣሎ፣ ዘይጻወር ሰብ ኣሎ። ናይ ግድን እዩ። ዝጻወር ሰብ ክሳብ መጨረሻ ክጸንሕ ይኽእል እዩ። እቲ ዘይጻወር ግን ምስ መረሮ ነብሱ ከድሕን ገለ ስጉምታት ክወስድ ይኽእል እዩ። ሶ፣ እቲ ሰብ ተቐጥቂጡ እዩ። ሕድራይ እውን መስኪርሉ እዩ። ግን ብኽድዓት ኣይተገልጸን። ሶ፣ እታ መግለጺት ናይ ክድዓትሲ፣ እታ መዐቀኒታትሲ እንታይ እያ? ስለምንታይ እዩ ከም ከዳዕ ተቖጺሩ ዘሎ ሰብ? እንታይ ኦኬ፣ ከዳዕ ኮይኑ? ሕጂ ኣብ ካልእ መታን ከይከድና፣ ብመጀመርያ ዘርኡ ትዝክሮ ዲኻ እዚ ጽሑፍ ትብሎ ዘሎ? ስም ናይቲ ሰብ ከ ኣለካ ድዩ? ኖ፣ ምናልባት ናይ ሕድራይ ገለ ሓሊፉኒ ኣሎ ዘይሰማዕክዎ። እስኻ ጸሓፍካዮ ጥራይ ኣድህብ። እስኻ ግን ብኸሓዲ ኢልካ ዘቕረብካዮ ኣብ ጽሑፍካ ዘክር። ወል ኣለዉ እንድዮም፣ ሓደ ጥራሕ ኣይኮነን። ግን፣ ዓብለሎም ዝተሰዋኣላ እያ ክትከውን ትኽእል። ዓብለሎምን that's exactly what it is። ሃንሱን። ያ፣ ዓብለሎምን እሳ። ሃንሱን ዝተሰውኡላ እያ ንሳ ድያ ሓይላብ? ትኽእል። እሳ እያ። ኦኬ። እወ። ስለዚ፣ እዚ ዝብሎ ዘሎ ልክዕ እዩ። ግን፣ ሓደ ኣብ ውሽጢ ክትቃለስ እንከለኻ፣ ሓደ ሓያል ኤቲክ ኣሎ። ንሱ ኸኣ እንታይ እዩ? ብጾትካ ከይትድክም፣ ክሳዕ ዝከኣለካ ትጻወር፣ ከምዚ ዝበሎ ሓይለኣብ። ካሊእ ዝከኣል፣ ካሊእ ኸኣ እንታይ እዩ? ነቶም ብጾትካ ተታሒዝካ ከም ዘለኻ ስለ ዝፈልጡ፣ ዘድሊ ምድላዋት ምእንቲ ክገብሩ፣ ግዜ ክህቦም ምእንቲ እዩ ከምኡ ዝግበር ማለት እዩ። ሓደ ካብኡ። ሕጂ፣ እዚ ሰብ፣ ኢንፎርሜሽን ጥራሕ ኣይኮነን፣ ሂቡ፣ ነታ ስኳድ መሪሑ እዩ መጺኡ ናብቲ ዓብለሎምን ሃንሱን ዘለዎ ማለት እዩ። እንዳ ሃንሱ እዮም ነይሮም። ስለ ዝኾነ፣ ብሰንኩ ኸዓ ተዋጊኡ፣ እቲ ዝነበሮ ጥይት ወዲኡ፣ ሓንቲ ቁምብላ ምስ ተረፈቶ ኸዓ ንሱን ብጸይቲ ሃንሱን ፈንጂሮም ተሰዊኦምላ ማለት እዩ። ስለዚ ኣነ ክሪኦ እንከለኹ፣ እቲ ምምርሑ መሪሑ ምምጽኡ ናብ ዘለዎ፣ ክጻወረሉ ዝኽእል ዝነበረ ጉዳይ እዩ ዝብል እምነት እዩ ዘለኒ። ብጻይ ሓረጎት ተታሒዙ እንድዩ ክሳብ እናቖረጹ እዮም ቀቲሎሞ፣ ኣብኡ ኣቕሪበ ኣለኹ። ግን ድምብርጽ ከይበለ ቆይቁ ምስኣቶም ወዲኡ ንሕና፣ ሃሎ? ንሰምዓካ ኣለኹ፣ ሕጸራ ጥራይ፣ ሰብ ይጽበዩኻ ኣለዉ። እወ፣ ክሳዕ ዝዳሎ ጥራሕ ዘይኮነሲ፣ ክሳዕ መጨረሻ ከይዱ ማለት እዩ። እወ፣ ተጻዋርነትና ንንበይኑ እዩ፣ ሓቁ እዩ። ስቓይ ክጸውር ዝኽእል ኣሎ፣ ይምተሩን ይቑረጹን ክብል ዝኽእል ኣሎ። ግን፣ ኦኬ። እንተዘይኮይኑ፣ እቲ ምምርሑን ብሰንኩ ኸኣ ክልቲኦም ተቓለስቲ ብጾት ምጥፍኦምን ንዓይ፣ ብክሕደት ርኢኻዮ። ማለት እዩ። እወ፣ በዚ ኦራይት። እዩ ናተይ ሚዛን እዩ። Thank you። ዝተፈላለየ ሰብ ከኣ ዝተፈላለየ ሚዛን ክህቦ ይኽእል። ኦኬ፣ ሓይለኣብ፣ ኣብ ላይን ኣእትየካ ዘለኹ መን ክብል? ክብሮም እየ። መርሓባ ክብሮም። ኣብዛ ሕጂ ክትዝረብ ዝጸንሐት ብዛዕባ ቅድሚ ሕጂ ኣብ፣ ኣነ ክብሮም መሓሪ እበሃል፣ ኣብ ናትካ ፕሮግራም ቀሪበ ነይረ። ክብሮም መሓሪ፣ ያ፣ ከመይ ኣለኻ? ከመይ ኣለኻ? ጽቡቕ፣ ጽቡቕ። ሕጂ ብዛዕባ እዛ ጉዳይ እዚኣ፣ ብክልተን ሰለስተ ክትዓት ቀሪባ ነይራ። ሕራይ። ስለዚ ኣነ ብንጹር መሊሰያ ነይረ። ኦኬ። ከመይ ተበጊሱ፣ ካበይ ተበጊሱ፣ ከመይ ተታሒዙ፣ ዳሕራይ ካብ ቁጽጽሩን ወጻኢ ብዝኾነ፣ ከብዲ እግሩ ብኤሌክትሪክ ቀሊጦሞ። ከብዲ እግሩ። ዝዝክረኒ እዚኣ ክዛረብ ከለኻ እያ። እወ፣ ብዘስካሕክሕ ሽዑ ዘርኡ እውን፣ ዝክራ ነይሩ ይኸውን እዩ። ካብ ቁጽጽሩ ወጻኢ ብዝኾነ ናይ ምርመራ ፍሳቱ ስለ ዘሳቐይዎ፣ ምሉእ ብምሉእ ምስ ሽጉጡን ገሊኡ ስለ ዝሓዝዎ፣ ቀልጢፎም ሓበሬታ ክረኽቡ ስለ ዝደለዩ፣ ኣሳቕዮሞ፣ ካብዚ ስቓይ እዚ፣ ከምልጥ ኣይከኣለን። ሕጂ፣ ብመሰረቱ ዳሕራይ እታ ጽሕፍቲ ክትረአ ከላ ግን፣ ብኽድዓት፣ ምኽሳሱ ወይ ምግላጹ፣ ብመሰረቱ ኣነ ጌጋ እየ ድብላ። ዋላ እቲ ሽዑ እውን ናይ ገለገለ ዘረባታት ስለ ዝነበረ፣ ካብ ቁጽጽሩ ወጻኢ ብዝኾነ ናይ ምርመራ ስቓያት ዝተበገሰ እዩ። ሰብ ካብ ብዙሕ ማህረምቲ እውን እኮ፣ እወ፣ እዚ ሓንጎሉ ናቱ ስሒት። ሕጂ ናቱ ጸገማት ነይሩ ወይ ናይ ክድዓትን ናይ ካልእ ነይሩ፣ ዝኾነ ከይተሃርመ፣ ከይተጋፍዐ ከሎ ገለታት ክሕብሮም ይኽእል ነይሩ እዩ። ዋላ ሓንቲ። እዚ እቲ ክሳይ ክግብረና ዝኽእል። ስለዚ ብሓጺሩ ስለዚ ሲ፣ ብመሰረቱ፣ እታ ጽሕፍቲ፣ ጌጋ እያ። ጌጋ እያ። ኦኬ። ማለት እሱ ዘርኡ ርእይትኡ ገይሩ ክኸውን ይኽእል እዩ። ካብ ብመሰረቱ ግን ኣነ ካብ ብምንም ኣይቅበላን እየ። ዋላ 1% እውን የብላን። ኖ፣ ኣብኡ ኣለኹ ምሳኻ ኣነ፣ ምኽንያቱ ሓንሳብ ሓንሳብ፣ ካብ ኢሞሽን ተላዕለ፣ ይረኣየካ እንድዩ፣ ግን ማህረምቲ ሓንጎል ዘይስሕት ከይመስለና። ሓንጎል ይስሕት እዩ። ሓንጎልካ ምስ ሰሓትካ ከኣ ዝኾነን ዘይኮነን ክትዛረብን ክትመርሕን ትኽእል ኢኻ። ስለዚ፣ thank you ክብሮም። ኣብ ላይን እትየካ ዘለኹ ክትምልስ ኢኻ መምህር ዘርኡ፣ እዚኣ ምናልባት ኣብ ላይን እትየካ ዘለኹ መን ክብል መጀመርያ? ሚካኤል እበሃል። ኣይሰማዕኩኻን፣ ርሒቕካ ኣለኻ ኣብ ቴሌፎን። ኦኬ፣ ሚካኤል እበሃል፣ ካብ ሚነሶታ እየ ዝድውል ዘለኹ። መርሓባ። ከመይ ቀኒኻ? ጽቡቕ። ጽቡቕ። እዚ ኣብዛ ናይ መምህር ዘርኡ፣ ኣብ መንገዲ እንዳሰማዕኩዋ መጽእ ነይረ እሞ፣ ንሓንቲ ብዛዕባ እታ ናይ ስምረት ናይ ትብል ዝነበረት ሕቶታት። ኣየነይቲ እታ ናይ 75? እወ፣ ሕጂ እታ ድሕሪ እታ ናይ ወግዛግር፣ ድሕሪኣ ዝተገብረ ስምረት ኣብ ዓዲ ሽማግለ፣ ኣብ ብኸመይ ተጀሚራ፣ ኣብ ብኸመይ ወጺኣ፣ ኣበይ በጺሓ፣ ኣነ ብዓቕመይ ዝፈልጣ ኣላትኒ፣ ተላኢኸላ ስለ ዝኾንኩ፣ ኣብኣ ቁሩብ ምተዛረብኩ ነይረ። ካልኣይቲ ከኣ ብዛዕባ እዛ ናይ ከዳዓት ኢሉ ዘውጽኦም፣ ብጣዕሚ ንዓይ ተሰሚዓትኒ። ከም በዓል ያዕቆብ ንገዛእ ርእሱ ከዳዕ ኢሎም ገሊጾሞ ነይሮም። ክሳብ ተታሒዙስ ናይ መጨረሻ ሕኑቕ ኣብ ኤርትራ ያዕቆብ እዩ። ብጅግንነት ከኣ እዩ፣ ኣብ ጅግንነት ኦኬ። ተሓኒቑ ማለት ሕጂ እዩ። ግዜ ኣለካ ድዩ? ዕድል ክበካ እየ። መጀመርያ ግን ንእዛ ቀዳመይቲ ሕቶ ክምልስ ትጽበየና ትኽእል ዶ? እወ። ኦኬ፣ ጽናሕ ኣብ ላይን። እታ ቀዳመይቲ ሕቶ ዶ መሊስካሉ? ክልቲኦም ተመሳሰልቲ እዮም። ምናልባት ኣሕቢርካ ብሓንሳእ ክትምልሶ ተኾይንካ ናይ ክልቲኦም ከኣ ጽቡቕ ነዚ ክንሰምዖ። ቀዳመይቲ እኮ ናይ ክብሮም ሕቶ ኣይኮነትን። ስቴትመንት ሂቡ። ስቴትመንት ሂቡ። እታ ስቴትመንት ከዓ ጌጋ እያ እዩ ዝብል ዘሎ። እወ፣ እወ፣ እቲ ሰብሲ ከዳዕ ክቁፀር ኣይክእልን እዩ። ተጋዳላይ ተሃሪሙ እዩ። ካብ ዓቐኑ ንላዕሊ ተቐጥቂጡ እዩ። ኣብ ከምዚ ዝኣመሰለ ኩነታት ከዓ ክፃወሮ ስለ ዘይከኣለ ዝፈፀሞ ስለ ዝኾነ ብክድዓት ክኽሰስ ኣይግብኦን እዩ ዝብል ዘሎ ክብሮም። ኤግዛክትሊ። ኣነ ኸ፣ እወ፣ ኣነ ኸ እንታይ ኢለ፣ እቲ ኩሉ ምቕጥቃጡ ዘድሊ ሓበሬታታት ክህብ ምኽኣሉ ዘይኮነ ጥራሕ እቲ በዓሉ ፊዚካል ኸይዱ ብኣካል ምምርሑ እዩ እቲ ክድዓት እዩ ክድዓት ኢለ ዝሓሰብኩ። እወ፣ ኢለ ዝሓሰብኩ እምበር፣ እቲ ሰብ ካብ ቃልሲ ኸዲዑ ኮነ ኢሉ ንዝፈልጦም ከጥቅዕ ኢሉ ዝወሰዶ ኣይኮነን። ኦኬ። ኣብ ዝመጽእ እንተ ደኣ ብዙሕ እዩ ብዛዕባ ክድዓትን ከዳዓን ክዛረብ ዘኽእል ነጥብታት። ያ፣ ንኪዳነ ፎቶ ከዳዕ ኢልካ ኢሎም ዝደውሉ ደሓን እዚ እውን ኣለዉ። ካልእ ግዜ ክንዛረቦ እንዲና። ዝኾነ፣ ያ፣ ብወገኖም ሲ እቶም ከምኡ ዝብሉ ዘለዉ ሓቆም እዮም እየ ዝብል ኣነ። ኦኬ። ቀጽል እምበራ ሚኒሶታ። ኦኬ። ኣብታ ናይ ስምረት፣ ቀዳመይቲ ስምረት ናይ ዓዲ ሽማግለ ከመይ ከይዳ፣ ከመይ ተጀሚሩ፣ ከመይ ተወዲኡ ድያ እታ ሕቶ? እወ፣ እታ ኣብኣ እያ ንክዛረብ ደልየ። ሕጂ ዘርኡ እዚኣ ኣየስፈራን፣ ኣብ ጽሑፍቲ የስፈራን ኣይረኣኽዋን እኳ ንመጽሓፍ። ኦኬ፣ እስከ ዘርኡ ብዛዕባ እዚኣ ኣፍልጦ ኣለካ ዶ? ያ። ኖ፣ ሚካኤል፣ ኣነ ኩሉ ግዜ ኣብ ከተማ እንድየ ነይረ። ኣብቲ እዋን እቲ ከምቲ ጠቒሰዮ ዘለኹ ናይ መጀመርያ ኣኼባ ኣበይ ተኻይዱ ኣይኮነን ዶ ከም ሚካኤል ኣብኡ ዝነበሩ ካልኦት እውን ብዛዕባኡ ዝፈልጡ ዝያዳ ከብርህዎ ይኽእሉ እዮም። ኦኬ። ብዓቢኡ ግን እተን ዝተዋፅኣ ሽማግለታት ንምንታይ ክራኸባ ኣይከኣላን? ስለምንታይ እቲ ውድባት ፋንክሽን ክገብር፣ ማለት ከተግብር ብዘይክእለሉ መገዲ ዓንቂፎ፣ ብፍላይ ከዓ ህዝቢ ሓይልታት እቲ ቅሪበዮ ዘለኹ። ስለዚ ሚካኤለ ስለ ዝነበርካሉ እዋንቲ ንስኻ ተቕረብካ ኦኬ፣ ጎ ኣሄድ ሚካኤለ እምበር። ያ። ኦኬ፣ እምበር እታ ድሕርታ ናይ ወኪ ዛግር ኣብ ዓዲ ቢደል እያ ውቅዕቲ ተገይራ ናይ መጨረሻ። ያ። የስ። ኣብ ዓዲ ቢደል ውቅዕቲ ምስ ተገብረት፣ እቶም ኣብኣ ተሰብኡ፣ ትፈልጥዎም ትኸውን ኢኹም። ሰለስተ ተጋደልቲ ናይ ህዝባዊ ግንባር፣ ብህይወት ኣለዉ። እታ ሓላፊ እታ ከባቢ እቲኣ ዝነበረ፣ ናብ ዓዲ ሽማግለ መጺኦም፣ ብረቱ ደርቢ ኣቦታት ኣዴታት ዕረቑና እናበለ ይዛረብ እሞ፣ ድሕሪኣ ህዝባዊ ግንባር ከም ብሓድሽ ተዳልያ ንሃዘጋ ከተጥቅዕ እናኸደት ብህይወት ኣለዉ። ኣቦይ ተስፋልደት ሓድጉ 97 ዕድሚኡ፣ ኣቦይ ዮሃንስ ገብርየስ ወዲ 91 ዓመት ዕድመ ክነግርኹም ይኽእሉ እዮም። እዚኣቶም ኣብቲ ናይ ዓዲ ስፈዳ ከይዶም የርክብዎም እሞ፣ ኣንቱም ሰባት ናበይ ኢኹም ብሎም፣ ንሕና፣ ናበይ ተመለሱ፣ ናበይ ደሊኹም ኢኹም፣ ንሕና፣ ስራሕ ኣለና ተመለሱ ብሎም። ኖ፣ ናባኹም ኢና መጺና፣ እንታይ ደሊኹም መጺኹም? መራሒኹም ኣራኽበና ይብልዎ እሞ፣ ዶክተር ኢዮብ ገብረልኡል ናይ ህዝባዊ ግንባር እዩ ይመጾም። እንታይ ደሊኹም? ንሕና እስኻትኩም ትኸዱ ኣለኹም ኣብዚ መሬትና ክትዋግኡ፣ ስለዚ ጠጠው ከነብለኩም መጺና ይብሎ። ኣብ ጀሚሩ ስለ ዝነበረ ርኢኹሞ ኢኹም፣ ኣይኸውን እዩ ተመለሱ። ኖ፣ ንሕና ኣብ ቦታና ህዝቢ ከነለዓዕል ስለ ዝኾንና ክትምለሱ ተዘይኮይኑ፣ ንሕና ኣንጻርኩም እውን ህዝቢ ከነለዓዕል ኢና ምስ ተባህሉ፣ እምበኣረይ ንስኹም ክትፍትኑ ኢኹም። ሕጂ ግን ኪዱ፣ ሰዓት 6 ኣቢሉ ናይ ምሸት እዩ። ንስኹም ኪዱ፣ ንሕና ካብ ሽንድብሉቕ ንዓመጽ ኣቢልና ክንከይድ ስለ ዝኾንና፣ መልሲ ግን ጽባሕ ተምጹልና ምስ በልዎም፣ ንሃዘጋ ይኸዱ። ሃዘጋ ከይዶም በዓል ጸሃየ ይረኽብዎም። ንበዓል ጸሃየ ስለ ዘይደለዩ፣ ናብቲ ጅግና ኪዳነ ዓንደ መስቀልን፣ መልኣከ ተኽለን ደግለልን ዝነበርዎ ሃዘጋ ይኸዱ። ለይቲ ሰዓት 2ን ፈረቓን ለይቲ ንዕኦም ረኺቦም ተመሊሶም፣ "ኪዳነ፣ ኣነ ምሳኹም ክኸይድ ንመን ኢኹም ረኺብኩም?" ይብለና ይብሉ። ኖ፣ ኢዮብ እውን ከምኡ ስለ ዝበለና ዶክተር ኢዮብ፣ "ክትከይድ ኣይትኽእልን ኢኻ፣ ግን ንሕና ከምዚ ሓሳብ ኣለና" ይብሉ። እምበኣር ንሕና ቅሩባት ኣለና፣ ኣብቲ ዝደለይዎ ግዜ ኸኣ ክንራኸብ ደሊና ተባሂሎም፣ ንጽባሒቱ ንዓዲ ሽማግለ ይመጹ በዓል ኪዳነ። ኣብ ዓዲ ሽማግለ ኣኼባ ክኸውን ምስ ተባህለ፣ ጸሃየ ወልደስላሴ ኣብ ሃዘጋ ስለ ዝነበረ፣ ነታ ኣኼባ ኣጽዲቕዋ ከብቅዕ፣ ሃዘጋ እታ፣ ምስ ሰምዑ፣ "ኖ፣ ኣብዚ ዓዲ ዓበይቲ፣ ኣብዚ ዓቢ ዓዲ ገዲፍካስ ኣብ ዓዲ ሽማግለ ክኸውን ኣይክእልን እዩ፣ ናብዚ ይቀየር" ይብሉ። ኪዳነ መልእኽቲ ይመጾ እሞ ኪዳነ ይሓርቕ። ኪዳነ ምስ ሓረቐ፣ ነቦይ ይዛረቦ፣ ኣቦይ መጺኡ ይብለኒ፣ ኣቦይ ተስፋልደት ማለት እዩ። "እንታይ ኾንካ ከምዚ ኮይነ?" ንዓይ ይጽውዓኒ፣ ኣነ ንእሽተይ። እዛ ወረቐት እዚኣ ሒዝካ ኬድካ፣ ሃዘጋ ብሽግለታ ልዕል፣ ብሽግለታ ኬድካ፣ ሕጂ ኣብጺሕካያ ምስ ተኣበል። መልሲ ከይሓዝካ ከይትመጽእ ወረቐት። መናዝጋ ይኸይድ፣ ኣብቲ እንዳ ኣቢ ቀነጅማጅ ማለት እዩ። ንእሽተይ ሽዑ መጀመርያ እያ ሃዘጋ ብሽግለታ ከይደ። ከይደ ኣብኡ ነታ ሳራ ኣለምሰገድ ዘይኮነ ሳራ መኮንን እታ ኢትዮጵያ ዝሃበት እዛ ኣብኡ ትጸንሓኒ እሞ ተላኢኸ መጽየ ይብላ። ንመን ደሊኻ? ንጸሃየ። ጸሃየ ኣብ ኣኼባ ኣሎ፣ መልእኽትኻ ሃበኒ። ኖ፣ ኣብ ኢዱ እየ ዝህቦ ይብላ። እቲ ኣቢ ቀነጅማጅ እንታይ ኢኻ ደሊኻ? ወዲ መን ኢኻ? ከምዚ ኢለ ይብለን። ኦ፣ ጽናሕ እምበኣር ባዕለይ ክጽውዓልካ። ንሓደ ተጋዳላይ ይመጽኣኒ። ኣብ ኣኼባ ስለ ዘሎ ከይትኸይድ መልሲ ከምጽኣልካ እየ ሃበኒ ይብለን። ምርጫ የብለይን፣ ይህቦ እሞ እታ ወረቐት ይህበኒ። እቲ ኣኼባ ከም ብሓድሽ፣ ዓዲ ሽማግለ ክትከውን ከም ዘለዋ ተቐይሩ፣ ህዝቢ ኩሉ ነገር ኣዳልዩ እዩ እቲ ኣኼባ ነይሩ ማለት እዩ። ኣነ ምሸት መስዩ ይኣቱ፣ ምስ ኣተኹ ክልተ ሰባት፣ ስዉእ ተስፋይ ሰለሙንን መባርኽ ዓብደርሕማን ዝተባህለ ወዲ ዓዲ ኣሰዳ፣ ወዲ ዓዲ ኣብስሉስ ንሃዘጋ ይኸዱ፣ ንእምባደርሆ፣ ካብ እምባደርሆ ነታ ጋንታ ናይ ህዝባዊ ግንባር እታ ወረቐት ይህብዋ፣ ንጽባሒቱ ኣብ ዓዲ ሽማግለ ትመጽእ፣ እቲ ኣኼባ ትጅመር፣ ኣብ ኣኼባ ትግበር ፌስታ ተገይሩ፣ ዓዲ ሽማግለ ውዒሎም እምበኣር ናብ ሃዘጋ ንኺድ ተባሂሉ ንሃዘጋ ምስ ከዱ፣ ኣብ ሃዘጋ እቲ ጓይላ እናተገብረ ከሎ እቲ ሓደጋ ይፍጸም። ኣብኡ ብዙሓት ይሞቱ፣ ብዙሓት እውን ይቆስሉ ማለት እዩ። ብኣቢላ እታ ሽማግለ ተቐጺላ ሓንሳእ እሞ ሚካኤለ፣ ሃገራዊ ጉባኤ ሚካኤለ ሓንሳእ፣ ከይዳ ማለት እዩ። እዚ ሚካኤለ ሓንሳእ እሞ፣ ሓውና ኣብ ላይን እትየካ ዘለኹ ሕጂ ሚካኤል ንክውድእ ዕድል ሃቦ። ሰምዓኒ ኣለኻ ዶ? ኦኬ። ኦኬ። Go ahead ሚካኤል፣ ሓጽር ቢልካ ዕጸወለይ። እወ፣ ሕጂ እዚታት፣ ብናይ ኣነ እቲ ተጋዳላይ ብምሉኡ ድሌት ከም ዝነበሮ፣ ኣብቲ ናይ ሓለፍቲ ናይ መሪሕነት እኳ፣ ስምር ግንባር ስምረት እናተባህለ ስለ ዝነበረ፣ ብዙሕ ሓዊታት ኣነ ዝፈልጦ የብለይን። ግን፣ ከም ኣብቲ ግዜ እቲ ከባቢ እቲ ኪዳነ ናይቲ ህዝቢ ሮል ሞዴል ኮይኑ ስለ ዝነበረ፣ ኪዳነ ከም ዝገበሮ፣ እቲ ሽማግለ ብኣቢላ ከም ዝተጀመረት፣ ከም ዝዓበየት እናተቖጸ ዝኸይድ ነይሩ። እዚታት ኣብ ጽሑፍ የለን። ሓቲትካ፣ እንታይ ኩነታት ነይሩ ኢልካ እንተዝግበርሲ ዝሓሸ ነይሩ ይብል ማለት እዩ። እታ ካልኣይቲ፣ ክብሮም ከማን ተዛሪብዋ እዩ። እዛ ናይ በዓል ያዕቆብ፣ ናይ በዓል ዓብለሎም ክሕደት ከም ዘይኮነ፣ ንሳቶም ጥራሕ ዘይኮኑ ክንደይ ንጹሃት፣ ንጹሃት ዜጋታት ዋላ ሓንቲ ዘይፈልጡ እንኩም ኣብጽሑ ተባሂሎም እናኸዱ ተታሒዞም ከይፈተዉ ድሕሪ ክንደይ ምቕጥቃጥ ዝዛረቡ ነይሮም። ስለዚ ክሕደት ኣይኮነን። ነቲ ክሳብ ተሓኒቑ መጨረሻ በጺሑ ተሓኒቑ ያዕቆብ ከዳዕ ኢሉ ኣብ መጽሓፍ ክሰፍር ከሎ ንኤርትራውን ንቤተሰቡን ንፈተውቱን እንታይ ከም ዝስምዖም ከኣኒ ክርድኦም ከም ዘለዎም ተቐዳዲሞም ክሕደት ክጽሕፉ ከም ዘይብሎም እየ ኣነ ወደስ ማለት እዩ። ኦኬ። I thank you። ኣበይ ኢኻ ዘለኻ ሚካኤል? ሂውስተን? ኣነ ኣብ ሚነሶታ እየ ዘለኹ። ሚኒሶታ ኢኻ ዘለኻ። ብጣዕሚ፣ ጽቡቕ ኣገላልጻ። ምናልባት፣ ከይከድካ ከለኻ፣ ዘርኡ ክትምልኣሉ ዝደሊ ነገራት ተደኣ ሃልዩ? ኖ፣ ኣነ ዝምልኣሉ ነገር የለን። እቲ ታሪኽ ሓቁ እዩ። እቲ ዝዝክሮ እዩ፣ ይዝከረኒ ኣሎ። ግን ኣነ ኣብቲ ኣክቲቪቲስ ናይቶም፣ ብጾት በዓል ዶክተር እዮብ ይኹኑ በዓል ኪዳነ ይኹኑ፣ ብቐጥታ ስለ ዘይነበርኩ፣ ንሱ ወላ ይሰለፍ ብቆልዑ እንከሎ ኣብ ከብዲ ናይ ኩነታት ስለ ዝነበረ፣ ጽቡቕ ገይሩ ኣቕሪብዎ ኣሎ ማለት እዩ። All right. Thank you፣ ሚካኤል። ካሊእ ግን፣ ያዕቆብ ዝብሎ ዘሎ፣ ካሊእ ድዩ? ኣነ ብዛዕባ ያዕቆብ፣ ኣብቲ መጽሓፈይ ከዳዕ ኢለ ዘቕረብክዎ የለን። ኖ፣ ኖ፣ ንስኻ ኣይኮንካን ያዕቆብ ጽሒፍካያ። ካልኦት። ያዕቆብ ዝጸሓፋ ሓደ ግዜ ዝተነበበት ነይራ ኣብ መጽሓፍ ያዕቆብ እቲ ከዳዕ ትብል። ኦኬ። ንስኻ ኣይኮንካ፣ ከምኡ ዝኣመሰለ ዘሎ። ካልኦት እውን ከምኡ እናበሉ ካብ መጽሓፍ ተዝዕቀቡ ይሓሸ ነይረ ዝብል። Thank you፣ ሚካኤል። Thank you very much። ሓቅኻ ኢኻ ሚካኤል። Yeah። Thank you። Thank you። Okay፣ thank you። ኦኬ፣ ኣብ ላይን እተካ ዘለኹም ክብል። ሄሎ፣ ግርማይ ይበሃል ካብ ቫንኮቨር። ግርማይ ጠበቓ። ግርማይ ጀብሃ? ግርማይ ጠበቓ፣ ግርማይ ጠበቓ። ሄሎ፣ ግርማይ። ከመይ፣ ግርማይ ጠበቓ፣ ከመይ ኣለኻ? ከመይ ትኸውን? ጽቡቕ፣ ጽቡቕ። ከመይ ኣለኻ ግርማይ? ዘሩ ከመይ ኣለኻ? ተመስገን ደሓን ኣለና። ድምጺ እንዳተሓተኒ እምበር ክከታተለካ ኣርፊደ። እወ፣ ኣይምሰሓቶን መስለኒ እታ ሰበይቲ እንድያ፣ ንዓይ ከማን ዝሸግረኒ ኣሎ። ሕጂ ኩሉ ነቐፌታ ክንወስደላ ኢና። ትስማዕ ዘላ እምበር ካልኦት ኣሱ ስለ ዘለዉ፣ የዕገርግር ከይህሉ ኣብቲ ድምጺ ኣነ ሓንቲ ነገር እየ ክዛረብ ደልየ፣ ግን፣ Go ahead። ምስ ፈቐድካለይ ጥራሕ ክዛረብ ደሓን። No፣ no። ደሓን ዘለኻ ክብለካ እየ ደዊለ። ኣቲኻ ደኣ ፈቒድናልካ ኮይና ስለ ዝኣተኻ። ኦኬ፣ እሞ ስታይ እንዲ ኮይኑኒ ዝዛረቡ ስለ ዘለዉስ፣ የለን ሕጂ ዝዛረብ። እሞ እታ እታ ናትካ ኮምፒውተር ገለ ትሰምዑ ኣለኹም፣ ሚት ግበርዋ። እምበኣረይ ሓንቲ ነገር ጥራይ እየ ክዛረብ ደልየ ዘለኹ። ዘርኡ ኣለኻ ዶ ምሳይ? ኣለኹ፣ ሰምዓካ ኣለኹ። ሓራይ። ጉዳይ ዓብደልቃድር ተወልደ ስለ ዘልዓላ፣ ብዛዕባኡ ሓደ መጽሓፍ ጽሒፈ ኣለኹ ኣነ። ዓብደልቃድር እውን ምናልባት ካብ ብዙሓት መብዝሕትኹም ንላዕሊ፣ 100 ካብ 100 ተዘይበልኩ፣ 70 ካብ 100 ፈልጦ እየ። በብወገኖም ሰዱ ነይሮም በዓል ዓብደልቃድር ንከተማ ኣስመራ ትብል ቃል እያ ቁሩብ ነዲራትኒ። ግን፣ ተወልደ ኣብ ዓዲ ዓረብ ኣሎ መስለኒ። ተወልደ እውን ዝፈልጦ እየ። ያ። ዓብደልቃድር ረመዳን እንዳተዋግአ እቲ ማእኸላዊ ናይ ስርሒት ቦታ ብሓላፍነት ሒዙ ዝነበረ ወዲ እዩ። ሓደ ካብቶም ነይሮምና እንብሎም ጅግና ኣብ ደንከል ዝተሰውአ እዩ። እቲ ናይ ኣስመራ ጉዳይ ብፍላይ ክትንክፍ ከለኹ፣ ናይ ኣስመራ እቲ ኦፕሬሽን ብምሉኡ ክበሳ ዝነበረ እውን ዓብደልቃድር እዩ ዝመርሖ ነይሩ። ዓብደልማሊክ ኣብ ዓዲ ሕረት፣ ስርርዕ ተገይሩ ኢሉ ሓቁ እዩ። ኣብ ዓዲ ሕረት ስርርዕ ተገይሩ፣ እታ ናይ ፊዳኢን ጋንታ ወፅያ። 104 ትበሃል ነይራ፣ ኢትዮጵያ ፈሊጣታ ተባሂሉ ናብ 62 ተቐይሩ። ደርዓ 151 ትበሃል እውን ኣብርሃለ መሪሕዋ፣ ስዉእ ደረስ ብርሃነ እውን መሪሕዋ። እዚታት ደሓን ቀንጠመንጢ እንድዩ፣ ግን ሓንቲ ነገር ክትሕዘለይ ዝደሊ፣ ታሪኽ ክድምሰስ ስለ ዘይብሉ፣ ጉድለታት ክንገብር ንኽእል፣ ግን ደይ መልክዑ ክሕዝ ኣይደልዮን እየ። ከም ኣነ ዝጸሓፍክዎ ኣሎ፣ ከም መጽሓፍ ወጽእ ይኸውን ሓደ ግዜ። ግን ኣፍልጦይ ብዛዕባ ዓብደልቃድር ኣብ ሊባን ነቶም ናይ ኣስመራ ደባይ በዓል ኣብርሃም ተኽለ፣ ጓል ብርጅዋ እውን ጠቒሳቶ ኣላ ኣብ መጽሓፋ፣ ካብ ኣስመራ ጸዊዑ ኣምጺእዎም፣ ስርርዕ ገይሩ፣ እንደገና ስርሖም ክቕጽሉ ዝሰደዶምን ንባርካ ክምለሱ ዝወገኖም ብጾት ነይሮም እዮም። ናዛ ኣለኻ ዶ ምሳይ? ያ፣ ያ፣ ኣለና። ኣለና፣ ሰምዓካ ኣለና። ሕጂ እቲ ታሪኽ ክቐንዕ እንደ ደልየዮ፣ ዓብደልቃድር ሲ ስቕ ኢሉ ሰብ ነስመራ ዝሰድድ፣ ዘእቱ ዘውፅእ ዘይኮነ ሲ፣ እቲ ኦፐሬሽን ብምሉኡ ኲናት ሕድሕድ እንዳተዋግአ ወፂኡ፣ ኣብ ከበሳ ዝነበረ ኦፐሬሽን ናይ ተጋድሎ ሓርነት ኤርትራ እውን ብምሉኡ እቲ ወታደራዊ ስርሒታት ንብሎ ዝመርሕ ዝነበረ ሰብኣይ እዩ። ስርርዓት ዝገብር ነይሩ፣ ደባይ ንውሽጢ ኣስመራ የእቱ፣ ጸብጸባት ይቕበል ነይሩ። ክሳዕ ኣብ ውሽጢ ኣዲስ ኣበባ ዝተገብረ፣ ምናልባት ሕድራይ ኣብ ዝዛረበሉ ዝነበረ ግዜ ተጸሊእኒ ስለ ዝነበርኩ ክካፈል ኣይከኣልኩን። እምበር እቲ ናይ ኣዲስ ኣበባ ኦፐሬሽን እውን፣ ካብ ኣብ ክሎግዛይ ምምሕዳር 10 ኢና ንብሎ፣ ካብ በርህነት ዝበሃል ቦታ ኣብ ህላወ ናተይ ብመሪሕነት ማሕሙድ ቅድዊ ዝተላእኹ ጀጋኑ እዮም በዓል ጎይትኦም ለባሲ፣ መንግስቱ ዝወቕዕዎ። ዝኾነ ኮይኑ እዚ ሰፊሕ እንድዩ። ሕጂ እታ ናይ ዓብደልቃድር ሲ ኣብ ዘይጉዳያ እቲ ሰብ ሰድድ ነይሩ ትብል ቃል ቁሩብ፣ እዚኣ ኣብቲ መጽሓፍ ናይ ዘርኡ ተገሊጻ ኣላ ድያ እዚኣ? ዘርኡ ጽሒፍዎ ዘሎ። ኣነን ዘርኡን ብቴሌፎን ክንእርሞ ደኣ እምበር ሕጂ ኣብዚ ናይ ዘርኡ ጸዊዕካ ዓዲምካ ኣቢልካዮ ዘለኻ ኣይኮነን እቲ ጉዳይ። ገለ ገለ ጉድለታት ኣሎ፣ ኣነን ዘርኡን ንረዳድኣሉ። ካልእ ግን መራኸቢ ኣለኩም ድዩ? ትራኸቡ ትኽእሉ ኢኹም? ኢሜይል ወይ ገለ ኣለኩም ዶ ትራኸቡ? ግድ የለን። ኦኬ። ሕጂ እታ ናይ ዓብደልቃድር ጉዳይ ክትእረመለይ፣ ንእግረ መንገዱ ግን ንዓኻ ሰላም ምባል እውን፣ ኣይ፣ ቴንክ ዩ። መዓስ ክትወጽእ ትኸውን እታ መጽሓፍካ? ግዜ ክትወስድ እያ። ኣየ ደኣ። ቁሩብ ናይ ጥዕና ጸገም ኣለኒ ግን፣ ኣብኣ ንእግረ መንገደይ ከኣ ንዓኻ ቁሩብ ሕይል ይብል እዩ። ከም ጋዜጠኛ ሲ ልኡም ኣይኮነን ትቀራረቡ ድብል ሕሜታ ኣሎ፣ ግን ካብ ምሕማይ ስብ ገጽካ ምንጋርካ ዝሓሸ እንድዩ። ለሚደ እየ እንዴ? እዚ ኖ፣ ኖ፣ የብልካን እምበር ተቐይርካዮ ርኢኻ፣ ኩሉ ዝወድሲ የዕብዮ እዩ ዝበሃል። እንተ ደኣ ኣስታይ ኮንካ እንከላ ዘይቆንጦስ ገለ መለ ዓይነት ከይኸውን፣ ብዓብዩ እቲ ሒዝካዮ ዘለኻ መደብ፣ ናይ ብሓቂ ኣድማዕን ወቓዕን እዩ። እሞ ብዘይ ኣድልዎ ነቲ ኩሉ ዝግበር ዘሎ ኣብ ኤርትራ፣ ነቲ ክልተ ውድባት ጀብሃ ኮንካ ንጀብሃ ክትኩሕል፣ ሻዕብያ ኮንካ ንሻዕብያ ክትኩሕል ዘይኮነስ ሃገር ትጠፍእ ኣላ። ናዝ ኤግዛክትሊ። ትጠፍእ ኣላ፣ ህዝቢ ጠፍእ ኣሎ። ነዚ ዓው ኢልና ክንዛረበሉ መተንፈሲ ቁሩብ ስለ ዝተረኽበ፣ ከምቲ ዘርኡ ዝበላ፣ ኣብ ብዙሕ ጉዳያት ክኣቱ እኽእል እየ። ማለት ጆኬር ኮይነ ዘይኮነሲ፣ ብግዜ ክነምጽኣካ ኢና፣ እንቋዕ ረኸብናካ ደኣ እምበር። እዚታት፣ ብዙሕ ነገር ስለ ዘሎ፣ ሕጂ ንሎም መዓልቲ ናይ ዓብደልቃድር ዝኣኽለኒ። ብድሕሪኡ ግን ምናልባት፣ እዚ ትገብሮ ዘለኻ ብጣዕሚ ኣገዳስን ኣዝዩ ብሓቂ ሃናጽን ጉዳይ እንድዩ። ካልእ ናይ ዑመር መሓመድ እውን ተላዒላ ነይራ። ዑመር፣ ሓደ ኣብ ደንከል ዝተሰውአ ጅግና ብጻየይ እዩ። ንዓይ ብፍላይ ብጻየይ እዩ። ኣብቲ ሰብዓታት እዩ ከዓ ከምቲ መምህር ዘርኡ ዝበሎ ድሕሪ 76 ምናልባት ኣብ ኣስመራ መፂኡ ክኸውን ይኽእል፣ ግን ኣብ 70 እንደ ተታሒዘ ኣነ። ዑመር መሓመድ፣ መስፍን ባህልቢ፣ ሳልሓዲን ዓብደላ። ሓንሳእ ተጸበየና ሓውና። ኣለኻ ዶ ምሳይ? እወ፣ ሓደ ሰብ ሃለው ብላ ኣሎ እሞ ሓንሳእ ተጸበየና ኢኻ። ንዓይ ዲኻ? ኖ፣ ነቲ ሃለው ዝብል ዶ ግርማይ ጠበቓ ስጋዕ ዝውድእ ተጸበየና። ሃለው እንዳበለ እምበር። እወ። ዘየምፅኣኒ ጉዳይ ዝዛረብ ዘለኹ መስለኒ። ኖ፣ ኣብ መንጎ ስለ ዝኣተወ ሲ። ግን ብዛዕባ በዓል ዑመር ሲ ኣገዳሲ ዝኾነ ታሪክ ዘሎ። ያ፣ ኣቋሪፅናዮ ሕጂ። ሶሪ፣ ሶሪ፣ ሶሪ። ኣብ መንጎ ኣትዮም ዘይፅበዩ ብጌጋ ኣውፂእናዮ ንግርማይ ጠበቓ። ሆፕፉሊ ግርማይ ጠበቓ መሊስካ ክትድውል ተስፋ ገብር። እዞም ኣብ መንጎ ትድውሉ ግን ተጸበዩና እንደበልናኩም ደይትጽበዩ እንተኾይንኩም ሲ ስጋዕቲ ሓደ ሰብ ዝውድእ ምጽባይ ዶ ጽቡቕ ኣይኮነን። ክልተ ሰብ ብሓንሳእ ክንዛረብ ኣይንኽእልን ኢና። ምእንቲ እዚ ተጸበዩና ክንብለኩም ወይ ተጸበዩ ወይ ከዓ ስጋዕ ዝውድእ ጸኒዕኩም ትድውሉ። ታንክ ዩ። ግርማይ ዲኻ? ኣብ ላይን እትየካ ዘለኹ መጀመርያ እታ ኮምፒውተርካ ኣጥፋእያ። ሃሎ፣ ኣብ ላይን ኣቲኻ ዘለኻ? ሃሎ። ኦኬ፣ ኮምፒውተርካ ኣጥፋእያ እሞ። እሺ። ኦኬ፣ መን ክብል? ግርማይ ኣይኮንኩን። ኦኬ፣ ግርማይ፣ ሶሪ፣ ብጌጋ ኣውፅኤካ። ግርማይ ኣይኮንኩን ኣነ። ኦ፣ ኦኬ፣ መን ክብል እሞ? ኢሳያስ ይበሃል። ኢሳያስ ካበይ? ካብ ጀርመን። ኦኬ፣ ከመይ ትኸውን? ጽቡቕ። ራይት፣ ኢሳያስ፣ እንታይ እዩ ሕቶኻ? ክቕጽል? እወ። ኦኬ፣ ኣብ ናይ ዘርኡ መጽሓፍ ርእይቶታት ኣለኒ። ጽቡቕ። ኣብቲ ንዝተፈላለዩ ሰባት ኢንተርቪው ኣግቢሩ ሕቶታት ሓቲቱ ዝጸሓፎ ነገራት ኣሎ። ዝህቦ ርእይቶ የለን። ኣብቲ ንሱ ነይረዮ ዝበሎ ንተመክሮታቱ ዝምልከት ዝጠቐሶ ነገራት ግን ርእይቶታት ኣለኒ። ምናልባት ኦኬ። እውን ከብርሆ ዝኽእል ቁሩብ ድምፅኻ ሓፍ ኣበላ እሞ ጽቡቕ ርእይቶኻ ግለጽ ወይ ከም ሕቶ ጌርካ ኣቕርበሉ፣ ዳዝንት ማተር ንዓና። ኦኬ። ንኣብነት ኣብቲ ኣብ ተጋድሎ ሓርነት ኤርትራ ማእከላይ መሪሕነት ሳግም ኣብ ውድባዊ ኮንፈረንስ ናይ ተጋድሎ ሓርነት ኤርትራ ማእከላይ መሪሕነት ኣብ 1984 ዓመተ ምህረት ዝተኻየደ ዘርኡ ንነብሱ ከም ናይቲ ውድባዊ ኮንፈረንስ ኣላዪ ወይ መራሒ ገይሩ ኣቕሪቡ ኣሎ። ኦኬ። ከምዚ ዝኣመሰለ ነገር ብጌጋ እዩ ተጻሒፉ ክበሃል ኣይክእልን እዩ። ኣብኣ ጠጠው ንበል እሞ፣ እዚኣ ሕቶ እንድያ ንገዛእ ርእሳ። ሓዋ ሓንቲ ሕቶ እያ እዚኣ። ያ፣ ምክንያቱ ስለዚ ውድባዊ ኮንፈረንስ ዝኣለየ ኣሰናዳኢ ሽማግለ ናይቲ ኦኬ። ውድባዊ ኮንፈረንስ እያ። እቲ ሰብ ከዓ ካሊእ እዩ። ኦኬ። ዘርኡ ኣባል ኣሰናዳኢት ሽማግለ። ሕጂ ዘርኡ ክምልሳ ነዚኣ ንግደፎ። ኦኬ። ዘርኡ? ሄሎ፣ ኢሳያስ ይበሃል። ሄሎ፣ ኢሳያስ፣ ፈልጠ ኢሳያስ፣ ብሓንሳብ ኢና ነርና ተቓልሲ። ከመይ ትኸውን? ሓንሳእ እሞ፣ ኢሳያስ፣ በጃኻ እታ ኮምፒውተርካ ሚዩት ግበራ። ኦኬ፣ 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 ኦኬ። ኦኬ፣ ያ። ቀጽል ዘርኡ። ኦኬ፣ ብዛዕባ እዚኣ ብፍላይ እንድሕር ኮይኑ፣ እወ፣ ሓቁ ኣሰናዳኢት ሽማግለ ነይራ፣ ኣምራጺት ሽማግለ ቆይማ ነቲ ጉባኤ ትመርሕ ማለት እዩ፣ ኣብቲ ውድባዊ ኮንፈረንስ። ሕጂ ትዘራበ ኮይኑ ዘሎ ናትካ ሮል እዩ። ሕጂ ጽናሕ፣ ጽናሕ፣ ነይራ። ኣነ ኸዓ ናይታ ኣምራጺት ሽማግለ ኣቦ ወንበር ኮይነ ነቲ ጉባኤ እመርሖ ነይረ። እቲ ሓቂ ንሱ እዩ፣ ኩሎም ኣብኡ ዝነበሩ ተጋደልቲ ዝፈልጥዎ እዩ። ኣነ ኸዓ ካብኡ ንነብሰይ ከዕቢ ኢለ ዘቕርቦ ነገር የለን። እቲ ዝነበረ ንሱ እዩ። ሓደ ካብኡ እውን እቲ ስእሊ ኣቕሪበ ኣለኹ። ናይታ ኣምራጺት ሽማግለ ኣባላት ዝነበሩ ስእሊ ኣሎ። ኣነ፣ ናይታ ኣምራጺት ሽማግለ ዕማም፣ ነቲ ጉባኤኛ ቃል እናሃብኩ እንከለኹ ዘርኢ ስእሊ። ናው፣ ሓንቲ ኣብዚኣ ስለ ዝኾነ ከነብርሃ ዘለና ዘርኡ፣ ናይታ ኣምራጺ ሽማግለ ኣቦ ወንበር፣ ናይቲ ኮንፈረንስ ኣቦ ወንበር ክልተ ተፈላለየ ድዩ? ኖ፣ ኖ፣ ነቲ ኮንፈረንስ፣ እቲ ኮንፈረንስ፣ እቲ ኣሰናዳኢ ሽማግለ ነቲ ኮንፈረንስ ክኸይድ ዘሎ ዕማም ተሰናድእ፣ ሰነዳት ናይቲ ኦኬ፣ ኮንፈረንስ ደሓን፣ ተሰናድእ። ብሓጺሩ እሞ ክልተ እየን እዚኤን። እስኻ ናይታ ኣሰናዳኢ ሽማግለ ቸርማን ነርካ ማለት እዩ እምበር ናይቲ ኮንፈረንስ መራሒ ኣይነበርካን። ኖ፣ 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 ኖ። ሕጂ ኣይተደባልቆ። እዚኣ ኣሰናዳኢ ሽማግለ ዝበልኩኻን ካልእን ዕማም ትካየድ እንደ ኢለ። ሕጂ ኣብ ምርጫ ክንኣቱ እንከለና ኣምራጺ ሽማግለ ክትህሉ ኣለዋ ማለት እዩ። ኦኬ። ንሳ ዕማማ እንታይ እዩ? ኣብ መንጎ እቲ ዝነበረ መሪሕነት ወሪዱን ካሊእ መሪሕነት ክሳዕ ዝትካእ እያ ትመርሕ ዘላ ማለት እዩ። ኦኬ። ነቲ ጉባኤ ትመርሕ ኣላ። ግዝያዊ ሽማግለ እያ እዚኣ። እወ፣ ግዝያዊ ሽማግለ። The moment መሪሕነት ተመሪጹ ጉባኤ ዝተወድኣሉ የላን። ኣነ ናይታ ኣምራጺ ሽማግለ ቼርፐርሰን ነይረ። ሓጻር እያ። ኦኬ። ኢሳያስ፣ እዚኣ በሪሃትልካ ድያ? ኖ፣ ኖ፣ ብርህቲ ኣይኮነትን፣ ጌጋ፣ እንደገና ጌጋ ይገብር ኣሎ ዘርኡ። ምኽንያቱ ኣብቲ ጽሑፉ ኣነ ነቲ ጉባኤ እመርሖ ነይረ ኢሉ ክሳብ እንታይ ኢሉ ጽሒፉ ኣሎ? ንወኪል ናይ ህዝባዊ ግንባር ሓርነት ኤርትራ ኣብቲ ጉባኤ ዝነበረ ንሃይለ ድሩዕ ዘረባ ከቕርብ ዓዲመዮ ኢሉ ጽሒፉ ኣሎ። ኦኬ፣ let's go back. እቶም ኣብቲ ጉባኤ ዝነበሩን እንከላይ ኣነ እውን ኣብቲ ጉባኤ ስለ ዝነበርኩን ናብቲ ጉባኤ ቃል ከቕርብ ዝዓደሞ ኢብራሂም ቶቲል እዩ ነይሩ ንድሩዕ። እዚ ኣጸቢቑ ይፈልጦ እዩ ዘርኡ። ከመይ ኢሉ እዚ ጌጋ እዚ ፈጺሙ ክምልሶ ይኽእል ዶ? ኦኬ፣ ኣቶ ዘርኡ። ሕጂ ኣብ ዘየድሊ ክትዕ ንኣቱ ዘለና መስለኒ። ነዚኣ ጥራይ ኣብርሃልና እምበር ደሓን። እወ፣ እወ፣ እብራሂም ቶቲል ኣባል ኣምራጺ ሽማግለ ኣይነበረን። ከመይ ኢሉ ኢብራሂም ቶቲል መጺኡ ንዕኡ ከቕርቦ፣ ካብ ምንታይ መጺኡ ኣይርድኣንን እዩ። ኣነ ቼርፐርሰን ናይታ ጉባኤ ዝተመርጸት ኣምራጺት ሽማግለ ነይረ። ስለ ዝኾነ ከኣ ንሃይለ ድሩዕ ቃል ውድቡ ከቕርብ ዓዲመዮ። ኦኬ። ካልእ ርእይቶ ተለካ፣ እዚኣ ናብዚኣ ዓሪፍናያ ኢና። ኢሳያስ፣ እንታይ እያ እታ ካልኣይቲ? ኦኬ፣ ማለት እንድሕር ብክስታይ ክምልሶ ዘይደልዩ ካብኡ ንላዕሊ ክኸይድ ኣይደልን። ምኽንያቱም ኣነ እውን ካብኡ ንላዕሊ ይሰዶን እየ፣ ናይ ግዜ ጉዳይ ስለ ዘለኒ። ኦኬ። ካልኣይ፣ ንዓይ ብዝምልከት ዝጠቐሶ ነገር ኣሎ። ዘርኡ ኣብ መጽሓፉ፣ ኣብቲ ኣብ ካርቱም ኣብ ዝነበረሉ ግዜ፣ ኣነን ሓደ ካልእ ብጻየይን ሙሴ ዳኘው ዝተባህለ፣ ካብቲ ናይ ካርቱም ቤት ጽሕፈት ንዕኡ ንምእላይ ሓያል ስራሕ ከም ዝገበርናን ወዘተ ጠቒሱ ኣሎ። ኣብቲ ግዜ እቲ ኣነ ኣብ ካርቱም ኣይነበርኩን። ኣብ ከሰላ እየ ነይረ፣ ብስራሕ ተመዲበ ኣብ ከሰላ እየ ዝነበርኩ። እዚ እውን እንተኾነ ዘይነበረ ነገር እዩ። ንምንታይ እየ እዚታት ዘልዕሎ ዘለኹ ኣነ? እንተ ደኣ ኣብቲ ኣጸቢቐ ዝፈልጦን ዝወዓልኩሉን ነገራት ሓቂ ነገር ዘይጽሕፍ ሃልዩ ኮይኑ ዘርኡ፣ ነቲ ካልእ ነገራት ከ ብኸመይ እዩ ኣቕሪብዎ ኣብ ምልክት ሕቶ እዩ ዝኣቱ። ነቲ ዝመጻኢ ወለዶ ታሪኽ ከመሓላልፈሉ ኢሉ ተበጊሱ ዘሎ ኸዓ እንታይ ዓይነት ሓቀኛ ታሪኽ እዩ ዘመሓላልፈሉ ዘሎ? ብሓቂ ብሓቂ ዘተሓታትት እዩ። ግዜኻ ክወስደልካ ስለ ዘይደሊ ብዙሕ ነገራት ከልዕል ኣይደልን እየ ሕጂ ናዝ ኣነ። እንተዘይኮይኑ ግን ብዙሕ ነጥብታት ኣሎ። ብጻይ ሙሴ ዳኘው እውን እንተኾነ ጽሒፉ መልስታት ሂቡሉ ኣሎ። ነተን ዘልዓለሉ ነጥብታት ክምልስ ተዝኽእል ብጣዕሚ ደስ ምበለኒ። የቐንየለይ። Thank you. ኣብ ካልእ መንገዲ ክትከይድ እንድያ። Anyway፣ ናይ ኢሳያስ ስቴትመንት። ሕራይ፣ ሃሎ፣ መን ክብል? ናዝ፣ ከመይ? ቴሌፎንካ ጭር ትብል ኣላ። ኣብ ገለ ኮንካ ኣለኻ፣ ቅድም ኢንስትሩመንትካ ኣጥፍኣያ። ኦኬ። መን ክብል ሕጂ? ኣለኻ ዶ? ኣጥፍኣያ ትበልኩኻ እኮ ውጻእ ኣይኮንኩን ኢለካ። ኖ፣ ኦኬ። ወል፣ ኣብ ከምዚ፣ እዚኣ ርእይቶ እዚኣ ኣብ ኣሰና ወጺኣ ነይራ እያ። ኣተንቢሀልካ ነይርከ እታ ጽሕፍቲ ኣነ እውን እዛ ጽሑፍ እዚኣ። ዝኾነ ይኹን እምበር ክቡራን ሰማዕትና፣ ኣብታ መጽሓፍ ናይ ዘርኡ ተስፋ ገብር ሕጂ ብጽቓ የላን፣ ኢሜይሉን ቴሌፎኑን ኣብኡ ጽሒፉ ክኸውን። ንኸምዚ ዝኣመሰለ ነገር፣ ኣብ ኢሜይሉ ብኢሜይል ተዘራሪብካ ክዕረ ዘለዎ፣ እንተ ኮይኑ፣ ዝተገብረ ጌጋ እንተ ደኣ ሃልዩ፣ ምእራም ናይ ግድን እዩ። ሓደ ነገር ክርድኣና ዘለዎ እንተሃልዩ ግን፣ ድሕሪ ናይ 40 ዓመት፣ ናይ 50 ዓመት ታሪክ ዘኪርካ ንኽትጽሕፍ፣ ሓንሳእ ሓንሳእ ሓደ መስመር፣ ክልተ መስመር ጌጋ ክህሉ ይኽእል እዩ። ኮነ ኢሉ፣ ኢንተንሽናሊ ዘይኮነ፣ ብንሱ ዝረኣዮ፣ ብንሱ ዝውዓሎ፣ ኣነ ምስኡ ከለኹ ካልእ ትርጉም ገይረ ክጽሕፎ ክእል እየ። እቲ ኣነ ኣይነበርኩዎን ዝብል ቃል ግን ኣብ ክንድኻ ኮይንና ክንካታዕ ስለ ዘይንኽእል፣ ድሕሪ ዘይነርካ ኣይነበርካን እዩ። እዚኣ ንመምህር ዘርኡ ንገድፈሉ፣ ነዚኣ መዕጸዊ ስቴትመንት ክትገብረላ ትኽእል ኮይንካ ጽቡቕ መምህር ዘርኡ። ኖ፣ ሕጂ፣ እቲ ጉዳይ ናብ ካሊእ እናኸደ እንድዩ ዝኸይድ ዘሎ። ኣነ፣ ሓንቲ ኣብ ሙሴ ዝጸሓፋ፣ ዝረኣኽዋ እንታይ እዩ፣ እታ ብጸይቲ ዝተላእከትልና ካብ ሜዳ ኣብ ቤት ጽሕፈት ንሳ ርእሳ ዝኸኣለት ሓባበረና። ካልእ ሕቶ እያ ሕጂ። ኦ፣ ንዓ። ካልእ ሕቶ እንተልያ፣ that's okay። እሳ ንሱ ዝዛረቦ፣ ኖ፣ ዝብለካ እሳ ርእሳ ዝኸኣለት ዓባይ ኣርቲክል እዩ ጽሒፉ። ጽሒፉ ከም ዘሎ ሓቢረልካ ነይረ፣ ከተንብቦ ነይሩካ። ብዛዕባኻ ኖ፣ ኖ፣ ተጻሕፈ ኣሎ። ኣንቢበዮ። ኦኬ፣ እንድሕር ኣንቢብካያ ኮይንካ ኩላ፣ እዚኣ ናይ ቆልዓ ተልዕላ ዘለኻ ንበይና እያ። ኦኬ፣ እሞ ካብቲ ዝተጻሕፈ ክንቀፈሉ ዝኽእል ነገር እዚ እዩ ኢለ ጥራሕ ከቕርበልካ ስለ ዝደለኹ። ናይዛ ቆልዓ፣ ኦኬ። ምኽንያቱ ተሓጋጋዚ ስለ ዝበልካያ። እወ፣ ስለምንታይ ከምኡ መበልየይ፣ ምናልባት ጃስቲፋይ ኣይገብሮን፣ ግን ንዓይ በቲ ዝተዋህበኒ ሓበሬታ እንድየ ዝኸይድ። ስለ ዝኾነ እቲ ሽዑ ዝተዋህበኒ ሓበሬታ መምክን ቁሩብ ዝተጠምዘዘ ነይሩ ክኸውን ይኽእል። ብኡ መሰረት ኣብኡ ኣቐሚጠዮ ማለት እዩ። ደሓር ግን፣ ሃሎ? ሓንሳእ ጽናሕ። ቀጽል፣ ዘርኡ ወዳእያ። እዋ፣ ደዊሎም ኣብ ኣባል ደቂ ኣንስትዮ፣ ተጋዳሊት ከም ዝነበረት ደሓር ሓቢሮምኻ። ግን፣ እው፣ ሓቢሮምኒ። ደሓር ኣብቲ መዕበዪ ህጻናት እንዳ ኣዴታት ተመዲባ ከም ዝነበረት፣ ካብኡ ከኣ ንዓና ክትተሓባበረና ከም ዝተላእከት፣ ኣብቲ ዝነበርናዮ ቤት ጽሕፈት ከኣ፣ ከም ዝበልኩኻ፣ ምምሕዳር ቤት ጽሕፈት ማለት እዩ። ናይ ምግቢ ጉዳይ፣ ናይ ምጽራይ ጉዳይ፣ ናይዚ ጉዳይ ኣድሚኒስተር ክትገብር ከም ዝተላእከት፣ እምበር፣ ተጋዳሊት ኮይና ከም ካድር መዲብናያ ኣይሰርሐትን። ምኽንያቱ ብኡ ተመዲባ ስለ ዘይመጸት። ስለዚ እቲ ተጋዳሊት ምንባራ ዘይምፍላጠይ ነቐፌታ እዩ። ኣብ ኦኬ። ዝመጽእ ዘሎ መጽሓፈይ ከኣ፣ ኣሚን ካልኣይ ሕታም ከኣ ክእርሞ እየ። Thank you። ኣብ ላይን እትየካ ዘሎ ቅድም ኮምፒውተርካ ሚዩት ሃሎ፣ ግበራ። ሃሎ። ሃሎ፣ ሰምዓካ ሃሎ። ኣሎ፣ ኮምፒውተርካ ኣጥፍኣያ ቅድም። ኦኬ። ሚዩት ግበራ እታ ኮምፒውተር፣ ድምጺ ትገብረልና ኣላ። ኦኬ፣ ኦኬ። ኣነ እኳ ክሓትት ደልየ ዘለኹ፣ ኣብ ንመምህር ዘሩ ክሓትት ደልየ፣ ጠቕላላ ሓርነት ኤርትራ እቶም ስጉምቲ ትውሰደሎም ዝነበራት ኣብ ከተማ ዝነበሩ ሲ፣ ገለ ገለ ሲ ናይ ፐርሰናል ዝኾነ ቂም ሓዲርዎም፣ ቂም ተሓዲርዎም ፐርሰናል ስጉምቲ ዝተወስደሎም ሰባት ኣለዉ ይበሃል። ብሕልፊ ኣብ ከባቢ መንደፈራ። ዝበሃል ወረ ንኣብነት ሰሚዕካ ናይ ማለት ድዩ? ተኪኤ ስልጣን። ዝበሃል ናይ ተኪኤ ስልጣን ንኣብነት ፐርሰናሊ ብገለ ሰባት ዝተወስደ ናይ ፐርሰናል ጽልኢ እምበር ኣብ ፖለቲካ ኢንቮልቭ ገይሩ ኣይኮነን ዝብል ኣሎ። እዚ ሲ ኦኬ። መምህር ዘሩስ ብኸመይ ይሪኦ? ራይት። እዛ ትተሓተለይ ኣሜለይ። Thank you። ብዛዕባ እዚኣ ናይ ተኪኤ ስልጣን ኣፍልጦ ኣለካ ድዩ መምህር ዘሩ? ኦኬ። ሓንቲ ዝተሓልፈት ነገር ኣላ። ግርማይ ስለ ዝተቋረጸ እምበር፣ ብዛዕባ ዓብደልቃድር ዝሃባ ርእይቶ ክምልሰሉ እናበልኩ ተሓሊፋ እያ። ስለዚ ንዓ ንቕድም፣ ኣሕጺርካ እምበኣር፣ ሕጂ ግዜ እዋ። እንዳወዳእና ንኸይድ ኣለና። ያ፣ ያ፣ ሓጺር ክምልሰሉ። ንሱ እንታይ እዩ፣ ንዓብደልቃድር ረመዳን ብወገነይ፣ ከምዚ ብኢደ ወነኑ እዚ እቱ ነይሩ ኢሉ ዝጸሓፍ ቅኑዕ ኣይኮነን ኢሉ ኣቕሪቡ እንድዩ። ኣነ ንዓብደልቃድር ረመዳን ብኸምኡ ኣየቕረብኮን ኣይከሰስክዎን እውን። ኣክቹዋሊ፣ ከምቲ ግርማይ ዝጠቐሶ፣ ሓደ ካብቶም ሓያላትን ናይ መጻኢ ተስፋን ዝነበሩና ጀጋኑ ተቓለስቲ እዩ። ኩሉ ሰብ ዝምስክረሉ እዩ፣ ያ። እወ፣ ኢለ ኣቕሪበዮ ዘለኹ፣ ብኸምኡ ኸዓ ስለ ዝፈልጦ። ካልኣይቲ ነጥቢ፣ ኣብ ኣስመራ እንከለኹ፣ ስውእ ጎይትኦም ልኢኹለይ ማለት እዩ። ዓብደልቃድር ረመዳን ኣብ ከባቢ ደቀምሓረ ኣብ ዝነበረሉ ቦታ ንስውእ ጎይትኦም ልኢኹለይ፣ ክረኽበካ ደሊ ኣሎ፣ ዓብደልቃድር፣ ስለዚ ናብ ከባቢ ደቀምሓረ ኪድ ዶ ኢሉኒ። ስለምንታይ ኢለዮ፣ ክልተ ነገር። ሓደ ጉዳይ ሃይለ ማኦ ተኣሲሩ እዩ ነይሩ ሽዑ፣ ኣብኡ ጽሒፈ ኣለኹ። ካልኣይ ብዛዕባ ውሽጣዊ ከተማዊ ጉዳያት ክንዘራረብ። እዚአን ክልተ ነጥብታት ንስኻ ክዛረብ ደሊ ስለ ዘሎ ኢሉኒ፣ ንክልቲአን መሊሰሉ። ሓደ፣ ናይ ሃይለ ማኦ ጉዳይ ኦልረዲ ኣብ ዓዲ ገዳ ተራኺብና ወዲአ ምስኡ ስለ ዝኸድኩ፣ ንሱ ካብ ሕጂ ንደሓር ናይ ተጋዳላይ ኣብ ትሕቲ ጀብሃ ዘሎ ተጋዳላይ ጉዳይ ስለ ዝኾነ፣ ምስኡ ኸዓ ስለ ዝወዳእና፣ ብዛዕባኡ ኣልዒለ እንዛረበሉ ምኽንያት ኣይክህሉን እዩ ኢለ ዓጽየዮ። ካልኣይ፣ ብዛዕባ ውሽጣዊ ከተማዊ ጉዳያት ሕጂ መስመሩ ዝሓዘ ኣገባብ ቃልሲ ስለ ዝኾነ፣ በቲ መስመር እየ ዝኸይድ፣ ምስኡ ዘራኽብ የብለይን። ኣብ ዝመጽእ እዋን ግን ብሓፈሽኡ ብዛዕባ ሰውራ ኤርትራ፣ ብፍላይ ከኣ ጀብሃ፣ ኣገባብ ቃልስናን ከዕልሎ እጽበ ስለ ዝኾንኩ፣ ክንራኸብ ኢና ኢለዮ ማለት እዩ። ኦኬ። እንተዘይኮይኑ፣ ብዛዕባ ኢድ የእቱ ከምዚ ዝበሃል የለን። I don't think ግርማይ ጠበቓ ንዓኻ ከምኡ ዝበለካ። ንስኻ ጽሒፍካ ኣይኮነን ዝብል ነይሩ። እዚኣ ካልኣይቲ ናይ ተኪኤ ስልጣን ከመይ እያ ኣፍልጦ ተልዩካ? ኦኬ፣ ተኪኤ ስልጣን ኣብ መንደፈራ ዝነበረ መንእሰይ፣ ኣነ እውን ኣብ መንደፈራ እየ ነይረ ሽዑ። ሓንቲ ካብተን ጽሒፈን ዘለኹ፣ ንምሳሌ፣ እወ፣ ብቂም ድዩ፣ ብምንታይ ምኽንያት እዩ ሓደ ኢትዮጵያዊ ፖሊስ ተቐቲሉ? ንሱ እውን ስለምንታይ ተቐቲሉ ኢለ ምስ ተስፋይ ተኽለዝጊ ዘለዓልኮ ነጥቢ። ተኪኤ ስልጣን ስለምንታይ ተቐቲሉ? ምኽንያቱ ኣብቲ ዘለዓልኩሉ እዋን ከይደ ዝተገልጸለይ ነገር የለን። ስለዚ በዚ ምኽንያት እዚ እዩ ተቐቲሉ ክብል ኣይክእልን እየ። ኦኬ። ኣብኣ ንዕጸዋ። ኣብ ላይን ዘለኻ መን ክብል? ዋንታይ ትረብሾ? መኣዲ ተቐሪቡ ዝበልዕ ኣሎ ድዩ ወይስ ዝቕመጥ? ሆው፣ ሆው፣ ሆው። መኣዲ ክንበልዕ ኣይኮንና ንዛረብ ዘለና ሕጂ። እታ ማይክሮፎንኩም መጥፍእዋ። ክቡር ሓውና ኣቲኻ ዘለኻ ኣብ ላይን መን ክብል? ካልኣይ ኣይሓተትካ ሃሎ። መን እዩ? ሃሎ፣ ሓንሳእ፣ ሓንሳእ፣ ዘርኡ። ዘርኡ ሓንሳእ። ኣብ ላይን እትየካ ዘለኹ መን ክብል? ስዩም ሃይለ ይበሃል። እዮብ ሃይለ፣ መርሓባ። ስዊዘርላንድ እየ። ኦኬ፣ እሞ ኣብ ገዛኹም ጫውጫው ኣላ፣ መዓልቲ በዓል ይመስለን ዝመስል ዘሎ። ወፂአ ኣለኹ ነ። እስቲ ንስማዓሉ እቲ ጫውጫው። ውጭ ኢለ ኣለኹ ሕጂ ካብቲ ሰብ ሓቅኻ ኢኻ፣ ውጭ ውጭ ኣሎ። ኦኬ። ነቲ መስመር ንከታተሎ ስለ ዘለና ጥራሕ እዩ እምበር። ኦኬ፣ መርሓባ እዮብ። ኦኬ። ቀጽል ዶ? እወ። ይቐኒልና። መጀመርታ እቲ ትገብሮ ዘለኻ ዝነበርናዮ ታሪኽ ስለ ዝኾነ፣ ንኹሎም እቶም ዘቕርብዎ ዘለዉ ምስጋና ነቕርብ። ብዙሕ ሰብ ይሰምዓኩም ዘሎ ዘለኹዎ። ሕጂ እንታይ እየ ክብል ደልየ መስለካ፣ ካብ ኣብ ተዋጋኣይ ሓይሊ እየ ነይረ፣ ብመሰረቱ ይፈልጥ እየ ናይ ከተማታት። ኣበየነይቲ ቁጽሪ ነይርካ? ኣብ ብርጌድ 75 እየ ነይረ። ኦኬ። ቦጠለኒ 301። ኦኬ። ብምሉእ ውግእ፣ እዚ ኩሉ ዓመታት ካብ 75 መጀመርታ ጀሚረ፣ ቅድሚ ማለት እዩ፣ ስጋብ ጀብሃ ትዓኑ ነይረ ማለት እዩ። ስጋብ ንዓኑ ተሓጺሩ። ስለዚ ሕጂ እንታይ እየ ክብል ደልየ፣ ሕድራይ እኳ ፈልጣ ኸውን እቲ ግዜ ደኣ እከታተሎ ነይረ፣ ኣብቲ ምሕላፍ ቴሌፎን ወይ ኣብየና ነይሩ እምበር፣ ኣብ ናይ 78 ውግእ መረብ እንከሎ፣ ካብኡ ሓደ ሰብ ጠፊኡና፣ መስፍን ሰመረ ዝበሃል። መስፍን ሰመረ። እዚ ኣስመራ ኣትዩ ሽሙ ቀይሩ፣ ኣማረ እዩ ተባሂሉ መስለኒ፣ ብዙሓት ሰባት ኣቕቲሉ። ኤርትራዊ ድዩ ነይሩ? እወ። ካብኡ ምስ ኣተወ፣ ሽሙ ስለ ዝቐየረ መስለኒ፣ እቶም ናይ ከተማ ክፈልጥዎ ኣይከኣሉን። እቲ ውድብ በብዝነበርናዮ ዝጠፍኡኹም ሰባት ኣለዉ ድዮም? ብዙሓት ሰባት ዝቕተሉ ኣለዉ። ጸብጻብ ሓቲቱ፣ ጸብጻብ ንሕና ሓደ ሰብ ከም ዝጠፍአ ተሓቢሩ ማለት እዩ። ተረኺቡ፣ ተቐቲሉ እውን። ስለዚ ሕጂ ልክዕ ኣፍልጦ ናቱ ኣለኩም ዶ? ብኸመይ ነይሩ? ከመይ ኢሉ ሽሙ ቀይሩ? እንታይ ይገብር ነይሩ? እቶም ናይ ከም መምህር ዘሩ ዝገልጾ ናይ ከተማ ስለ ዝነበረ እምበር እኮ ሕድራይ እዩ ክፈልጣ ዘለዎ ብግቡእ። ኦኬ። ካልእ ተወሳኺ፣ ምእንቲ ዝያዳ መቐረት ክህብ ኣብቲ ናይ ታሪኽ፣ ኩሎም ብፍላይ እኳ ሕድራይ ዝያዳ ተዋጋእቲ ነበር መራሕቲ ውግኣት ስለ ዘለዉ ኣብ ኩሉ ብፍላይ በቲ ዘለኹሞ እንተቕረብኩሞም ብዙሕ ታሪኽ እውን ስለ ዘሎ ኣብቲ ናይቲ ውግኣት ዝካየድ ዝነበረ እንተ ክትቐርብ ነይሩ ዝያዳ መቐረት ምሃበ ነይሩ ዝብል እየ። ኣጆኻ ከነቐርብ ኢና፣ ብዝከኣለና መጠን ክንፍትን ኢና። ኦኬ፣ እዚኣ እምበኣር መልሲ ይደሊ ኣለኹ። ኦኬ፣ ኣይ ታንክ ዩ። መምህር ዘርኡ፣ እዛ ሕቶ፣ ብዛዕባ ሰብ እዚ መስፍን ሰመረ ዝበሃል ድሓር ሽሙ ለዊጡ ኣማረ ተባሂሉ ኣብ ኣስመራ ኣትዩ ብዙሓት ሰባት ዘቕተለ ኣፍልጦ ኣለካ ዶ? እዚኣ ብሓፂር ክምልሰሉ እየ ንኢዮብ። ብዛዕባ ኣማረ ዝበሃል ንሱ ድዩ ካሊእ ዝፈልጦ ብጣዕሚ ጸቢብ እዩ። ስለ ዝኾነ ክምልስዋ ዝኽእሉ ሓደ ኣብ ኣስመራ ኣይኮንኩን ነይረ፣ ሽዑ መንደፈራ እየ ነይረ። ክምልስዋ ዝኽእሉ ከምቲ ዝጠቐሶ ሕድራይ ክምልስ ይኽእል፣ ክብሮም እውን ክምልስ ይኽእል ይኽእል እዩ። ክብሮም መሓሪ፣ እወ፣ እብል። ስለ ዝኾነ ብዛዕባ ርጉጽን ሙሉእ ታሪኽን ዘይኮነ ክዛረብ ፍቓደኛ ኣይኮንኩን። ኦኬ። ዘይፈልጦ ጸቢብ። እምበኣር ግዜ እንዳኸደና ስለ ዝኸይድ ዘሎ፣ ከም ዝበልኩኻ፣ እቲ ሕቶታት ቀሪበ ዝነበርኩ ብዙሕ እዩ። ግዜ ከም ዘይኣክል ግን እፈልጥ ነይረ እየ፣ ምኽንያቱ ኣብ መንጎ ተወሳእቲ ስለ ዘለዉ። ናው፣ ካብዚኣ ቁሩብ ፍልይ ዝበለ ካብቲ ናትካ ጽሑፍ ንላዕሊ ክኸይድ ደሊ። ብመጀመርያ ኣብ 74፣ ኣብ 73 ዲኻ ኣብ ኲናት ተሓዊስካ? ኖ፣ ንመጀመርያ ኲናት ኣብ ዓድና ዝተኻየደት፣ ኣብ ሰውራ ተሓወስካሉ ግዜ መዓስ እዩ? ኦ፣ ኣብ ሰውራ ዝተሓወስኩሉ ግዜ 73። 73። ዋይ፣ ስለምንታይ? ምኽንያቱ፣ ኣብቲ መጽሓፈይ ብዙሕ ጠቒሰ ኖ፣ ኖ፣ ናይ መጽሓፍካ ኣይኮንኩን ሕጂ። ኖ፣ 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 ስለምንታይ ኢኻ ተጋዲልካ ዝብል ሕቶ መልሰለይ። እወ፣ ናብኡ እንድየ ዝኣቱ ዘለኹ። ካብ መጽሓፍካ ወጻኢ እቲ ሕቶ፣ መምህር ዘርኡ። ስለምንታይ ተጋዲለ? እወ። እወ፣ እቲ ዓመተ ምህረት ስለ ዝጠቐስካለይ እምበር፣ ስለምንታይ ተጋዲልካ ተልካኒ፣ ሓደ፣ ሕቶ ህዝቢ ኤርትራ ቅኑዕ ሃገራዊ መግዛእታዊ ሕቶ ስለ ዝኾነ፣ እዚ ህዝቢ እዚ ሓራ ክወጽእ ክኽእል ኣለዎ። እታ ሃገር ናጻ ክትወጽእ ኣለዋ፣ ህዝቢ ሓራ ክወጽእ ኣለዎ። ስለ ዝኾነ ኸኣ ኣነ ሓደ ካብቶም ኣብቲ ቃልሲ ክኸፍልሉ ዘለዎም እየ ኢለ ብንቕሓት ተሰሊፈ። እሞ እዚ ሕጂ እቲ ትደልዮ ነበርካ ነጻነት ኣምጺኡ ዶ? እወ፣ ነጻነት ኣምጺኡ። ሓጺር መልሱ። እምበኣር ኣብዚ ሕጂ መበል 25 ዓመት በዓል ነጻነት መንግስቲ ኤርትራ ወይ ካልእ ህዝቢ ደገፍትን ዝኾነ ይኹን፣ በዓል ናይ ምግባር፣ including myself፣ ኣነ ጽባሕ ሰንበት ንምሳሌ ናብዚ ሾው ከይህሉ እኽእል እየ። ኣዝ ዲጄ ነቲ ናይ በዓል ናይ መበል 25 ዓመት ኣነ ሙዚቃ ዝጻወት ማለት እዩ። ኣብ ገለገለ ሰባት ነዚ 30 ዓመት ዝወሰደ ቃልሲ ህይወት ናይ በሽሓት ዝወሰደ ነጻነት ኣብ ሰዓት እዚ ናጽነት ዶ ወይስ ባርነት? እዚ ብሓዘን ክበዓል ኣለዎ ዝብል ዝዝረብ ብቆሎ ፓልቶክን ጽሑፍን ዝረኣኽዎ ኣሎ። እዚ ብኣኻ ከመይ ትርእዮ? ነጻነትን ሓርነትን ብሓንሳእ ሓዊስና ክንሪኦ ንኽእል ዲና? ወይስ እቲ ነጻነት እቲ ጉዳዩ ስለ ዝፈጸመ በቲ ዝፈጸሞ ክቡር ጉዳይ ክበዓል፣ ብሓዘን ክበዓል ኣለዎ ወይስ ብሓጎስን ደስታን ክበዓል ዘለዎ መስለካ? ክብዕል ዘለዎ መስለካ? ሓደ ከም ኤርትራዊ ክማትኣሉ ወይ ክጠራጠረሉ ዘይብሉ ጉዳይ፣ ኤርትራ ሃገሩ ነጻ ከም ዝወጸት ኣሚኑ ክቕበል ኣለዎ። ከምቲ ዝበልካዮ፣ ምእንቲ ናጽነት ወላ ኣብ ሰውራ ኤርትራ ዝተፈላለየ እቲ ክንጠቕሶ ዝጸናሕና ንነዊሕ ግዜ ክወስድ ዘግበሮ ምኽንያታት ጸላኢ ስለ ዝበርትዐ ዘይኮነ፣ እቲ ሰውራ ኤርትራ ሓቢሩ ክቃለስ ድሉው ዘይምንባሩ እንተኾነ፣ ኣብ መወዳእትኡ ተጋድሎ ሓርነት ኤርትራ ድሕሪ ናይ 20 ዓመት ቃልሳ ምስ ወጸት ክቕጽል ነይሩ። 80 ዓመተ ምህረት ወጽያ፣ 81፣ ሶሪ፣ 91 ከኣ ናጽነት ኤርትራ መጽዩ። ናጽነት ኤርትራ መጽዩ። እዚ እንታይ ተኸፊሉሉ ዝብል ሕቶ ክርኢ ክእል ኣሎ። እቲ ሰውራ ኤርትራ ካብ መሪሕነታትን ግርጭታቱን ዕላማታቱን ወጻኢ ነቲ ብጅግንነት ምእንቲ ሃገራዊ ናጽነት ዝተቓለሰ ሰራዊት ንሪኦ ኣለና። ክልቲኡ ህዝባዊ ሰራዊት፣ ሰራዊት ሓርነትን ምእንቲ ንቕድም ሃገራዊ ናጽነቱ ተቓሊሱ፣ ሰራዊት ሓርነት ኤርትራ ኣብ ዝወጸሉ ህዝባዊ ሰራዊት እቲ ዝግባእ ከፊሉ ብናፓልምስ፣ ብክላስተርስ፣ ብግራውንድ ቱ ግራውንድ ሚሳይልስ እናተቓጸለ፣ መስዋእትታት ከፊሉ። መስዋእትነት ዘይሕለል ቃልሲ ኣካይዱ፣ ክንድዚ ዘይበሃል መስዋእትነት ከፊሉ እታ ሃገር ነጻ ኣውጺእዋ። ነዚ ናጽነት ዶ ባርነት ክትብሎ ኣይትኽእልን ኢኻ። ድሕሪ ናጽነት ኣብ ባርነት ዘለና ኣብ ሓርነት ዝብል ሕቶ ከተልዕል ትኽእል። እዚ ካልእ ርእሱ ዝኸኣለ ሕቶ እዩ። ኣይ ቴንክ ዩ። ነዚኣ ክትምልስ ደልየ። ክቡራን ሰማዕትና፣ ብዙሕ ግዜ ሰብ ይጋገ እዩ። እቲ ጌጋ ነጻነትን ሓርነትን ብሓደ ጌርና ንምርኣይ እዩ። ነጻነት ንነዊሕ ዓመታት ናህና ኣይደንቲቲ ከም ኤርትራውያን ጠፊኡ ዝነበረ ዘምጽአ እዩ። ብዘየገድስ መን ኣምጽኣዮ፣ ሻዕብያ ተምጽኣዮ፣ ጀብሃ ተምጽኣዮ። ነጻነት ነቲ ሃገርና ከም ስርዓት ጠፊኡ ዝነበረ ሽሙ እውን ከይለዓል ተኸልኪሉ ዝነበረ ከም ሃገር ኤርትራ ተባሂላ ትስማዓሉ እያ። ብድሕሪ ነጻነት ዝተገብረ ግዕዝይና ናይቲ ዘሎ ስርዓት እዚ ካልእ ነገር እዩ። ኩላህና ሓቢርና ክንካትዓሉን ክንቃለሰሉን ዘለና እዩ። ምኽንያቱ እቲ ነጻነት ዝበልናዮ መጻወቲ ዘይኮነ ንሓርነት መንገዲ ክወስድ ዝብል እምነት ስለ ዘለና፣ ካብ ዝተበግሶ ከኣ እዩ ህዝቢ በብወገኑ ሕጂ ዝቃለስ ዘሎ። ነቲ ነጻነት ጸሊኡ ኣይኮነን፣ እንታይ ደኣ ነቲ ነጻነት ደምጸ ምሕደራ ብምጽልኡ ጥራይ እዩ። ስለዚ ኣይነደናግሮ፣ ነጻነት ናይ ኤርትራ ብኽብረት፣ ብሓጎስ፣ ብደስታ ክውዕል ዘለዎ ምዃኑ ክንግንዘቦ ኣለና። ኣብ ላይን ዘለኻ መን ክብል? ኣነ ኣብርሃ። መርሓባ ካፖ። እሞ ሓንቲ ሕቶ ነይራ እንደ እሞ ሰሚዕካያ ዲኻ? ይሰምዖ ኣለኹ። ኦኬ፣ ንዓ ተትምልሰልና ጽቡቕ ነይሩ። ኣየነይቲ ሕቶ ኢኻ ትብል ዘለኻ? ናይ መን እያ ነይራ ዘርኡ? እታ ናይ ኣማረ። እወ፣ እዚ ሰመረ ዝበሃል ወዲ፣ ሰመረ መስፍን ዝበሃል ደሓር ከዲዑ ካብ ሓይልታት ንኣስመራ ኣትዩ፣ ኣማረ ዝብል ሽም ኣውፂኡ ብዙሓት ሰባት ዘቕተለ ነይሩ ኢሎሞ። ምናልባት ንስኻ ትፈልጣ ትኸውን ኢልና። መስፍን፣ መስፍን። ያ። ናባኻ ገዲፈያ ኣለኹ። ኣብ ዕላል ዲኻ ኣቲኻኒ ዋላ? እወ፣ ነዚኣ ክትምልሰልና ደሊና ነይርና። ስለ ዘይፈለጣ ንሱ ድሓር ኣብ ሕቶኻ ከነኣቱ ኢና። ሕድራይ። መርሓባ። ኣነ ሕድራይ እዩ ብዝያዳ ክምልሳ ዝኽእል። ወረ ናይዚ ማረ ዝበሃል እንተዘይኮይኑ፣ ውሽጣዊ ጉዳይ ዝፈልጦ ስለ ዘየለ፣ ምሉእ ታሪኹ ከይፈለጥኩ ዘዕልሎ ጉዳይ የለን ኢለ። ካሊእ እውን ምናልባት ክብሮም መሓሪ ግምት ስለ ዝኾነ ንሕድራይ መልሰሉ ኢለ መሊሰሉ ጸኒሐ። እሞ ሕጂ ኣጋጣሚ ስለ ዝደወልካ እዩ። ኣብ ክስታይ ድና ኣብ ማይክሮፎን ኣቲና ኢና? ያ፣ ኣብ ኤር ኢኻ ዘለኻ። እወ፣ እወ፣ እቲ መስፍን ዝበሃል ነይሩ ሓደ ኤርትራዊ ከዲዑ ዝኣተወ። እዚ ኩሉ ዕንወታት ብዙሓት ሰባት ዘጥቅዐ፣ እዚኦም ቅድሚ ሕጂ ጠቒስናዮ ኢና፣ ናይ በዓል ቦኽረ ይኹን ናይ በዓል እዚ ንብሎ ዘለና ሕጂ እቲ ገዛውን፣ ነቲ ወዲ ንእንዳ ሃንሱ መሪሑ ዝመጸ እውን ዘትሓዞ ንሱ እዩ። እቲ ተጋዳላይ ኣብ እንዳ ሃንሱ ሒዝዎም ከይዱ ማለት እዩ። ምስ ተቐጥቀጠ ጸቢቑ፣ ምጽዋር ምስ ሰኣነ። እቲ ቦታ ዓንተወይ ንእግሪ መንገደይ ከብሎ፣ እቲ ቦታ ሓቲትካዮ ነርካ ንዘርኡ፣ እቲ ቦታ ገዛ ማንዳ ሓበሻ እዩ፣ እንዳ ሃንሱ እዩ። መጀመርታ ኣነ ምስ ዳዊት ኢና ካብ ኣዲስ ኣበባ መጺና ኣጋይሽ ተባሂልና ኣቲናዮ፣ እንዳ ቦኽረ እዩ ማለት እዩ። ሕጂ እቲ ሰመረ ኣይኮንኩን፣ መስፍን። መስፍን ሰመረ እዩ ዝበሃል መስለኒ ነይሩ፣ ከምቲ ዝበለና። ደሓን ክረኽቦ ክእል እየ፣ ምኽንያቱ ኣለዉ፣ ሰምዑና እንድሕር ኣልዮም ምልስ ዝኾኑ ኣለዉ፣ ናብኡ ብኣካል ዝነበርዋ። እታ ናይ ዓብለሎም ኣሰባብኣ ከምታ ምስ መምህር ዝገለጻ ኮይና፣ ግን ኣብ nothing to do ኣብ ውሽጢ ከተማ ኣይኮነን፣ ኣብቲ እንዳ ሃንሱ እዩ ተመሪሖም መጺኦም። ኣብኡ ከም ዝበሎ ኣውዲቑ፣ ብዙሓት ኣውዲቑ ተሰዊኡ ማለት እዩ። ኣብታ ካልእ እንታይ ወደይ፣ እዚ እንታይ ኢሉ ነይሩ? ትሬኒንግ ነይሩ ዶ ኣይነበረን? ንስኻ እውን ዋላ ብምፍላጥ፣ ብሰንኪ ዘይምፍላጥ ኣብ ተፈንጂሮም ዝተሰውኡ ነይሮም፣ ገለ ነይሩ። ግን ዝበዝሑ እቶም ዝተሰውኡ ፈንጂ ዝፈልጡ እዮም። ኖ፣ እዚኣ ናይ ተወልደ ኢኻ ንዛረብ ዘለና መሲሉኒ። ኖ፣ ኖ፣ ዝክራ ኣልዒልናያ ነይርና ናይዚ ጉዳይ እዚ። ግን ከመይ ኢልኩም? ንሱ እወ፣ ናይ ተወልደ ሎሚ ግን ኣየልዓልናዮን እዚ ጉዳይ እዚ። ነይሩ። እሞ ናይ መዓስ ዳ ይሰምዕ ዘሎ? ኖ፣ ኖ፣ እንታይ ዝብል ዘሎ ሕድራይ መሲሉካ? ኣብቲ ጽሑፈይ፣ ኣብቲ መእተዊተይ እንታይ ኢለ ኣለኹ? ትሬኒንግ፣ ግቡእ ትሬኒንግ ይወሃብ ኣይነበረን ኦኬ። ዝብል ጠቒሰ ስለ ዘለኹ፣ ንዓ ሪፈር ገይሩ እዩ ዝምልስ ዘሎ መስለኒ። ሓቀይ ድየ ሕድራይ? እወ፣ እወ፣ ኣቦይ ከማን፣ ትሬኒንግ ነይሩ ዶ ኢሉካ መስለኒ ናዝ? ኖ፣ ኣይበለንን። ኣይነበርኩን። ኣይኣተናን፣ ኣየልዓልናን። ናይ ቀደም ደሓር እታ ሰሚዕ ዘለኻ ፈቲኻኒ እንዲኻ? እወ፣ ቦታ እውን ኣይሓተተንን ናዝ። ኦኬ፣ ኦኬ፣ ደሓን፣ ግን ኣብኣ ጠጠው ነብላ ግዜ የለን፣ ዘርኡ። ቀጽል። ኦኬ። ስለዚ እሞ ናይ ቀደም እየ ዝሰምዕ ነይረ ማለት እዩ፣ I don't know። ርጋና ረኪባ ተጠንቀቕ። ኦኬ፣ እሞ ደሓር ክኣቱ ኣለኒ። ኦኬ። Alright, thank you። ኣብ ላይን ዘለኻ መን ክብል? ኣብ ላይን ኣእትየካ ዘሎ፣ ሃሎ። ሃየ፣ እንዳበላዕና ዲና እንዳሰተና? ኦኬ። ጽቡቕ እምበኣር፣ እታ ግዜ እውን ዳርጋ እንዳቐራረበት ትኸይድ ኣላ እንድያ። ኦኬ፣ ኣብ ላይን ዘለኻ መን ክብል? ክብሮም እየ። መርሓባ ክብሮም። እንዳተደለኻ መጺኻ መሊስካ። እወ፣ እዛ ሕጂ እሳ ዝያዳ ክምልሰላ ዝደሊ ኣብታ ናይ እዚ ሕጂ መስፉን እዩ ድብሎ ዘሎ፣ ሕድራይ። እወ። እዚ ኣብ ናይ 79 እዩ። ኦኬ። ዘሩ ዝዛረቦ ዘሎ ኸዓ ኣብ ናይ መረብ እዩ። ኖ፣ ነዛ ሕቶ ዘለዓላ ካልእ ሰብ እዩ። እታ ሕቶ መጺኣ ዘላ ሓደ ሰብ ኢሳያስ ዝበሃል ይመስለኒ ዘለዓሎ፣ ተጋዳላይ ዝነበረ፣ ከም ዝኣመሰለ ናህና ሰብ ስሩዕ ዝነበረ ካባና ሃዲሙ መጺኡ ንኣስመራ ኣትዩ መስፍን ሰመረ በሃል ነይሩ። ደሓር ግን፣ ሽሙ ኣማረ ብዝብል ለዊጡ ብዙሓት ሰባት ኣቕቲሉ ነይሩ። ብዛዕባ እዚ ኣፍልጦ ኣለካ ዶ ዝብል ሕቶ እያ መጺኣ። እወ፣ ሕጂ ኣብኣ ሕጂ ከረጋግጽ ዘድልየ ዘለኹ። እሞ ሓንሳእ፣ ኣብኣ ሓንሳእ፣ ሓንሳእ። እወ። ሕጂ ይብል ኣሎ እሱ ኸዓ፣ ኣነ ብዛዕባ እዚ ኣፍልጦ ስለ ዘይብለይ፣ እዚ ነትን ኢለ ክምልስ ኣይክእልን እየ፣ ወይ ክብሮም ወይ ሕድራ እዮም ክምልስዋ ዝኽእሉ ኢሉ። ስለዚ ብዛዕባ እዚኣ ክትምልሳ ትኽእል ተኾይንካ ማለት እዩ። ጽቡቕ። ሕጂ እንታይ ክብለካ ደሊ? ሓንሳእ እንዶ ዘርኡ። ክብሮም፣ ኖ፣ መብርሂ ክቦ ደልየ። እዚ ሰብ እዚ፣ እዚ ኣትዩ ዝብሎ ዘሎ፣ 78 ውግእ መረብ እናተኻየደ እንከሎ ተጋዳላይ እዩ ነይሩ፣ ካብኡ እዩ ከዲዑ ኣትዩ። ደሓር ሽሙ ቀይሩ ዝብሎ ዘሎ፣ ምናልባት ተዘክሮታትካ እንተብርሀ ኢለ። ኦኬ፣ go ahead ክብሮም። እወ፣ ሕጂ፣ ክትንጸር ዘለዋ ነገር ኣላ። ኦኬ። መስፍን ዳሕራይ እዩ። ካብ ናይ መረብ መዚ ኣይኮነን መጺኡ። መስፍን ከኣ ኣይኮነን ነቲ ናይ በዓል ዓብለሎም ክሳይ ገይርዎ። ሕጂ ካልእ ንኸይድ ኣለና። ሓንሳእ ኣብዚኣ እውን ጠጠው ከብለካ። እቲ ሰብ ሓታታይ ካበይ መጺኡ ካብትን መጺኡን ኣይበለን። ናታቶም ስሩዕ ናይ ቦጦሎኒ 101 ከም ዝነበረ ዝወዲ ባዕሉ ገሊጹ። ካብ መረብ መጺኡ፣ ካብ ገለ መጺኡ ዝብል ሕቶ ኣይኮነን ኣልዒሉ። ንበዓል ዓብለሎም ኣቕቲልዎም ዝብል ሕቶ እውን ኣየልዓለን። ሰብ ኣቕቲሉ፣ ብዛዕባ እዚ ሰብ እዚ ሲ ብዙሓት ተጋደልቲ ህይወት ኣጥፊኡ እሞ ኣፍልጦ ዘለኩም እያ እታ ሕቶ። ኣለኻ ዶ ምሳይ? ኣለኹ፣ ኣለኹ። እወ፣ እንታይ ዝብል ዘለኹ መቸም ሕራይ። ኣነ እቲ ካልእ ስሒተዮ ክኸውን ይኽእል፣ ምስ ገለገለ ሳይገብር ስለ ዝጸናሕኩ። ኣብዛ ናይ መወዳእታ ዝተዘረባ ግን፣ እዚ ተሓታ ማለተይ። እወ። እቲ ሰብ ከምዚ ኢሉ፣ ከምዚ ኢሉ ከይዱ፣ ዳሕራ ሽሙ ቀይሩ እንትብል፣ ናይ መስፍን ጠቕላልኡ፣ ከምኣ ኣይኮነትን ማለት እየ። ኦኬ፣ ዝፈልጦ ዲኻ? እዚ ሰብዚ ሽሙ ለዊጡ ዝኣተወ፣ ሰመረ መስፍን እዩ ዝበሃል ነይሩ። እዚ ወዲ እቲ ሽሙ ለዊጡ ዝበሃል ዘሎ ኣነ ኣይፈልጦን እየ። ኦኬ። መስፍን ግን ብቐጥታ ፈልጦ እየ። ንመነመነ እሲሩ ገለታት ከዓ ስለ ዝፈልጦ እተን ኦኬ። ብኔ ዝመፀት ሓበሬታን መስፍንን ነንበይነን እየን ክብል እየ። ብራቮ፣ ጽቡቕ ኣላ። ክልተ ነገር ኢና ሕጂ ንዛረብ ዘለና። ጽቡቕ ኣለኻ። መስፍን ክኸውን እዩ ሽሞም ክልቲኦም፣ ግን ክልተ ዝተፈላለየ ነገር ኢኻ ትብለን ዘለኻ። ኣይኮነን። መስፍን ንበይኑ እዩ። መስፍን ንበይኑ እዩ። ዳሕራይ እውን ስጉምቲ ዝተወስደሉ እዩ። ኦኬ፣ ኣማሬሽ ዝበሃል ከ? ካሊእ እዚ፣ ኣነ እዚ ምስዚ ከነ፣ ምስዚ ምስ መስፍን ዝተሓሓዝ ኣይኮነን። ኦኬ። ጽቡቕ እዚ ኣሎ። ኣብ ውሽጣዊ ስርዒት ጸገማት ዝፈጠሩ ክልተ ሰባት እዮም። መስፍንን ጸጋይ ዝበሃሉን እዮም። ስለዚ እዚኣቶም እውን ብኒ ካብ መረብ፣ ካብ ሓይልታት ኣይኮኑን ክሳት ገይሮም ማለት እዩ። ኦኬ። ስለዚ ኣብዛ ዝሓለፈ ቀደም ዝከታተሉ እንተነይርኩም፣ ተዘራሪብና ነይርና። ገለ ሓደ ካብ ስቴት ዝመፀ ነስመራ ከመይ ኢሉ ኣትዩ፣ መስፍን ከዓ ከመይ ገይሩ ነቲ ናይ እቶም ካልኦት ብፆት ከመይ ገይሮም ኣጥቂዕዎም፣ ዳሕራይ ከመይ ስጉምቲ ተወሲድሉ ተዘራሪብና ነይርና። ስለዚ እቲ ምስቲ ክስታይ ከይጋጮ ተዋቅያ። ንበይኑ ንምባል እዩ። ኣይ፣ ቴንክ ዩ። ጽቡቕ ኣለኻ። ንሕና እውን ተዋቂዕና ነይሩ እኮ እዩ። You're right. Thank you. ኦኬ። ኣብ ላይን እትየካ ዘለኹ መን ክብል? ናዛ እንደገና ዘይተረድእዋ ኣለዉ። ስዩም እየ፣ ካብ ስዊዘርላንድ ኢለካ ነይረ። ስዩም፣ እወ። እወ፣ ክንጸረሎም ኢለያ። እዚ መስፍን ዝበሃል ቅድም ፈዳይን እዩ ነይሩ። መስፍን ሰመረ። እዚ መስፍን ሰመረ ዝበሃል። ፈዳይን እዩ ነይሩ። ፈዳይን እዩ ነይሩ። ካብቲ ዝበለኒ ከማን ካብ ቃሉ ዝሰማዕኩ ኣነ ናይ 68 ፈዳይን እየ ኢሉኒ ባዕሉ። ኣበይ ሸነኽ እዩ? ኣብ ኣስመራን ከባቢያን ወይስ? ኣብ ኣስመራ እዩ፣ ኣይወፀን ነይሩ። ሕጂ ኦኬ። ተፈሊጥኩም ምስ በልዎም ወፂኦም ማለት እዩ። ወፂኡ። ንሜዳ ወፂኡ። እወ። ሕጂ ተዓሊሙ ኣምፅዎ ኣብቲ ንሕና ኣነ በዚ ናይ ወገን ስመጃና እየ ነይረ። ካብ ስመጃና ይረዳት ኢልና ናብ ኣብዚ ናይ ከበሳ ውግእ ሰላዕ ዳዕሮ ኣብኡ መፂእና ማለት እዩ። ኣብኡ እየ ረኺበ። እዚ በየናይ ዓመተ ምህረት ተራኺብኩም ምስኡ ማለት እዩ? 78 እዩ። 68 ፈዳይን ነይሩ። እወ፣ ካብ 68 ይብል ንሱ፣ ካብ ቃሉ ዝሰማዕክዎ እዩ። 78 ረኺብካ፣ 10 ዓመት ማለት እዩ፣ እዚ ሕጂ ዘዝንቶ ዘሎ። ኦኬ። እወ፣ ሕጂ ኣብኡ ምስ ተራኸብና፣ በል ከይትሓምቕ ኢለዮ፣ ቁሩብ ኣፍልጦ ስለ ዘበረኒ ናይ ቀደም ናቱ፣ ገድሊ ከምዚኣ እያ ኢለዮ፣ ከይትሓምቕ። ንዓኻ ክዓብየካ ኣለዎ ብዕድመ ጸቢቑ ሰብ እዚ። እወ፣ ቁሩብ እዩ ዝመርሓኒ። ኦኬ። እወ። ሕጂ እዚ ኩሉ ኢለዮ፣ እቲ ውግእ ኣይፈልጥን እዩ፣ ውግእ ብዙሕ ኣብ ከተማ ስለ ዝነበረ፣ ውግእ ንመረብ ይኸይድ ምሳታትና ማለት እዩ። ኣብ መረብ ምስ ኣተና፣ ኣብ መረብ፣ በዓል ርእሰ ርእስኻ ድበብ ሰማይ መሬት ሓዊ ተቋዓዩ ዝበሃለሉ ዝነበረ እዋን እዩ። ምኽኣሉ ስኢኑ ጠፊኡ ግል ኢሉ ይጠፍእ ካብኡ ማለት እዩ። ኣብ መንጎ ኲናት ጠፊኡ። ኣብ መንጎ ኲናት ጠፊኡ። ንሕና ከዓ ኣብቲ ሰብቲ ክንደሊ ግዜ ይብልናን ነስመሩ ኣትዩ እቲ ሓደጋታት ፈጺሙ ማለት እዩ። ንኽንጸረሎም እየ መን እዩ መን ኢሉ፣ ግን ንሕና ሽሙ ከም ዝቐየረ ኢና ተሓቢርና ድሓር ማለት እዩ። ኣማረ ዝብል ሽም ቀይሩ። እዚኣ ኢና ንፈልጥ እምበር እሱ ኣማረ ድያ እታ ሽም ትፈልጣ? ኢሉ እዩ ከማን። ንኽትፈልጡ ኢለ። እታ ሽም ከትፈልጣ ኣማረ ድዩ ተባሂሉ ድሓር? ኣማረ እዩ ትቀይሩ ሽም ኢሎምና። ኦኬ። መጨረሻ ግን፣ ግቡእ ወሲዱ ማለት እዩ። ወሲዱ እዩ፣ ቀትሪ እዩ ከማን ነይሩ ኢሎም ኣብ ማእከል ገዝኡ ኣብፂሖሞ ከይዶም እቶም ጉዳይ። እወ። እቶም፣ ናቱ ዝዕጅብዎ ዝነበሩ ኣብ ገዝኡ ውሪዶሞ እዮም ከይዶም። ቀትሪ እዩ ከማን ተቐቲሉ። ሄሎ። Thank you, thank you ስዩም። ሄሎ፣ ኣብ ላይን ዘለኻ መን ክብል? ያ፣ ሰምዓካ ኣለኹ። ናዝ፣ እታ ሕቶ መጀመርያ እታ እታ ሕቶ ሓቲተያስ መልሲ ሃበንን፣ እቶም ኣብ መንደፈራ። መጀመርያ ኮምፒውተርካ ኣጥፋእያ ክንሰማማዕ። ኦኬ። ኢኮ ገብር ኣሎ፣ ሰምዓካ ኣለኹ። ሩሲ፣ እቲ ሓቲተ ነይረ መስለካሲ፣ ብናይ ገፍ ግለሰባት ፍቓድ ዝቕተሉ ኣይሰማዕኩኻን። ሕጂ እውን ሰምዓካ ኣለኹን። ህድእ ኢልካ ትነግረኒ ሞ ደሓን። ከም በዓል ተኪኤ ስልጣን ዝኣምሰሉ ኣብ መንደፈራ ብናይ ግለሰባት ፍቓድ፣ ውድብ ዘይትፈልጦ ኣብዚ ብግሊ ዝወስሎም ነይሮም፣ ስጉምቲ ዝተቐንጸሉ ሰባት ነይሮም። ስጋዕ እወ። ብዛዕባ እዚ እሳ ኣይተመለሰትን ሓቃ። ኣዋ፣ የቐንየለይ። Thank you። እዚኣ ወሓቁ ኣይተመለሰን፣ ብፍላጥን ዘይፍላጥን፣ ሓሰውቲ ይኹኑ ኣይኹኑ ከይተረጋገጸ ከም በዓል ተኪኤ ስልጣን ዝኣመሰሉ፣ ይቕተሉ ነይሮም ብሰውራ ዝብል ሕቶ እያ። ነዚኣ ክትምልሳ እያ ግን ኣቐዲመ ኣብዚ ላይን ኣእትየካ ዘለኹ ሕጂ ነዚኣ ንእሽተይ ስጋዕ ዝምልስ ዘርኡ ተጸበየና። ጎሄድ ዘርኡ። መሊሰያ እኮ እየ፣ ናዝ። ኖ፣ ንዓይ መለስናያን ክልተ ስለ ዝሓተተ። ሕራይ፣ ሕራይ ደሓን። ኣነ እኮ ኢለካ፣ ኣነ ሓደ ናይ ኢትዮጵያ ፖሊስ ነይሩ። ኣነ ዝፈልጦ ዝነበርኩ ብኻሊ እዩ። የጽንዖ ኸኣ ነይረ። ካልኦት ኣባላት ፖሊስ ንዕኡ ከጽንዑ ገይረ እከታተሎ ነይረ። ኣብቲ ውሽጢ ክሰርሓልና ዝኽእል እንተኾይኑ፣ ምኽንያቱ ምስቲ ህዝቢ ኤርትራ ኣብ መንደፈራ ብጣዕሚ ፍቱው ስለ ዝነበረ። መን፣ ተኪኤ ስልጣን? ኖ፣ ኖ፣ ኖ። ናይ ኢትዮጵያ ፖሊስ። ኦኬ። እቲ ኢትዮጵያዊ ፖሊስ ኣብ መንደፈራ ኣጋጣሚ ተኸሲቱ። ሕጂ ናይዚ ሕቶ ካልኣይ፣ ተኪኤ ስልጣን ብምስ ጸላኢ ይተሓባበር ኣሎ። ብዙሓት መንእሰያት ናብ ሜዳ ይወጹ፣ ይኣትዉ፣ ተጋደልቲ በጺሖም ይመጹ፣ እዚ ነይሮም። ትርዲእካኒ ኣለኻ? ሓደ ካብኣቶም ነይሩ። ግን ዝነበረ ሓሜታ ከምዚ እዩ ዝገብር፣ ስለላ ምስ ጸላኢ የካይድ ዝብል ነይሩ፣ እቲ ኣነ ዝፈልጦ ማለት እዩ። ስለዚ በዚ ስጉምቲ ተወሲድዎ ማለት ድዩ? ኖ፣ ክብል ኣይክእልን። ምኽንያቱ ምስቲ ናይቲ ፖሊስ ክጻረየለይ ምስ ተስፋይ ተኽለዝጊ ከይደ ሕቶ ኣልዒልና ብዛዕባ እዚ ኢለ ኣብቲ መጽሓፍ ኣቕሪበዮ ኣለኹ እኮ። ንተኪኤ ስልጣን ኣየልዓልኩዎን። ግን ኦኬ። ብዘይተፈልጠ ምኽንያት እዚ ናይ ኢትዮጵያዊ ፖሊስ ንምሳሌ ተቐቲሉ። ኣነ ዝነበረኒ መደብ እዝን እዝን ነይሩ። እንታይ እቲ ምኽንያት ኢለ ምስ ሓተትክዎ፣ እዝን ክንድዝን ኩሉ ብጽሑፍ ኣቕርበለይ ኢሉኒ ማለት እዩ። ኣብቲ መጽሓፍ ጽሒፈዮ ኣለኹ። ኣነ ኸኣ ምስ ተስፋይ ኣብ ናይ ኣገባብ ኣከያይዳ ግርጭት ኣቲና ማለት እዩ። ካብ ብመዓስ ንስኻ ብጽሑፍ ሓቲትካኒ ትፈልጥ? ስለምንታይ ከ ኣብ ሎሚ በጺሕካ ብጽሑፍ ትሓተኒ ኣለኻ ኢለ ተፈላሊና። ብጽሑፍ ዝበካ ነገር የለን። እቲ ጉዳይ ግን ነጊረካ ኣለኹ። ንምንታይ እዚ ጉዳያት እዚ ተፈጺሙ ግን ክፈልጥ እደሊ ኣለኹ ኢለ ንከተማይ ተመሊሰ። ስለዚ ናይ ተኪኤ ስልጣን ከኣ ከምኡ ኣይተፈልጠን ማለት እዩ ብሓጺሩ። ሕጂ ኢለ ክምልስ ከለኹ ብምንታይ ምኽንያት ተቐቲሉ ብወገነይ ዝፈልጦ የለን ኦኬ። ኢለ መሊሰ። በቃ፣ ኣብኣ ጠጠው ንበል ደሓን። ኣብ ላይን እትየካ ዘለኹ መን ክብል? ሰዓት ሕጂ ኣሎ ቁሩብ፣ ሶሪ። ኩላና። ኣነ ካባኻ ሓሊፋትኒ ዘላ በዛ ቴሌፎን መስለኒ። ንዓይ እውን በዛ ቴሌፎን ኣመሓላሊፍካለይ ኣለኻ። ተመቸ። በይነ፣ በይነ። መን ኢኻ? ኣነ ዘካርያስ እየ። መን? ዘካርያስ። ኦ፣ ቀረባ፣ ወላ ንሱ እውን እዚ ሕጂ ኣብ ጥቓኻ ምሳኹም እንድዩ ዘሎ። ሓሚሙ ክህሉ ኣለዎ እሱ። እዚ መን ኢኻ ትብሎ? ዘርኡ እውን እዛ ሰዓት ንዓይ ኣብ ሰዓት ሕጂ ሒዛትኒ ኣላ በዛ ቴሌፎን ጥራይ። ኣነ ደሓን እየ፣ ደሓን እየ ኣነ። ዘካርያስ ከመይ ቀኒኻ? ግርም፣ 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 ጽቡቕ፣ ጽቡቕ። ሓንቲ እንታይ እየ ክሕብረካ ደልየ ዘለኹ መስለካ? ኣብቲ ኮምፒውተር ሲ እታ ናይ ቅድሚ ሕጂ ኢንተርቪው ዝገበራ ዘርኡ ተለጢፋ ኣላ፣ እታ ሓንቲ ከዓ ተሓዳስ ኣላ። እቲ ሰብ እዳናገር ኣሎ። ነቲ ናይ ቀደም ሰማዕ ኣሎ። ዛትስ ዋይ እቶም ሰባት ክዛረቡ ከለዉ፣ ናይ ቀደም ዝሰምዕዎ ዝዛረቡ ኣለዉ ገሊኦም። ምኽንያቱ፣ ተዳናግር ኣላ ንሳ ከም ገለ። ኣብዚ ኣባና ኣይኮነት ሕጂ ናብቶም ዌብሳይታት ማለት እዩ ዘሎ። ካላስ ከምኡ ኣሎ ሕጂ። ኣብዚ ሕጂ እንታይ ወይ ስኒትና ወይ መስከረም። እወ። ረመምበሪንግ ኤሪትሪያን ጃላንት ክትብል ኣላ። ሓንቲ ከዓ በዚ ኣላ እዛ ሓዳስ። ስለዚ ቁሩብ ኣብኡ ምድንጋራት ትፈጥር ኣላ መስለኒ። እንታይ ደኣ ደንጊኻ ደኣ ሕጂ ምስ ወዳእና ደኣ ሕጂ ደኣ ምእታው እንዲኻ ከሊእካኒ። በል ተበልኩ በቃ ምእታው ከሊእካኒ። ኦራይት፣ ደቂ ሰብ ዌብሳይት ትሕመዩ ኣለኹም። እቲ ናይ ቀደም እንዳሰማዕ ሓቁ እዩ። ናይ ቀደም ዝሰምዕ ነይረ ኢሉ ዝዛረበን ዝጸንሐ ሕድራይ። እወ፣ እሳ እታ ጸገም፣ ኣነ እኮ ከምኣ ጸገም። ቀልጢፈ ተረዲእኒ እታ ጉዳይ ከምኣ ምዃና። ኦኬ። እሞ እንታይ እየ ክብል ደልየ፣ ኣነ ሓንቲ ብዛዕባ ጽቡቕ እንዲ ኩሉ እቲ ርእይቶታት ምትእርራም እዩ ኩሉ ግዜ፣ ከምዚ ዓይነት መጽሓፍቲ ክጽሓፍ ናትካ እውን እኮ እታ መጽሓፍካ እውን ብዙሕ ከተምጽኣልና እያ። ብዙሕ ጉድለት ክህሉ ይኽእል እዩ። ነቲ ጉድለታት ከመይ ጌርና ኣሪምና ብሕጂ ኣመሓይሽና ነውጽኦ እዩ እቲ ቀንዲ ጉዳይ። ናይ ግድን ጉድለታት ክህሉ እዩ እቲ መጽሓፍ። ናይ መጀመርያ መጽሓፉ እንዲ ናይ ግድን እዩ። ኣነ ርእይቶ ክህቦ ደልየ ዘለኹስ ሕጂ በዓል ናጽነት ይቀራረብ ኣሎ። በዓል ናጽነት ክቀራረብ ከሎ ከዓኒ ንሪኦ ኣለና፣ እቲ ህዝብና ኣብ ኩሉ ተጓጃጂሉ እዩ ነቲ በዓል ናጽነት ዘብዕሎ ዘሎ። ሓደ ብጣዕሚ ኣስጋኢ ዝኾነ ነገራት ኣብዚ እዋን እዚ ይቀላቐል ስለ ዘሎ፣ እሱ ከዓኒ፣ ኣብ ማእከል ደለይቲ ፍትሒ ወይ ድማ ተቃወምቲ ኣትዮም ነዚ ናጽነትና ከቅልብሱ ዝደልዩ ብዙሓት ይቀላቐሉ ስለ ዘለዉ፣ እሞ ከኣ ደቅና ካብ ከብድና ዝወጹ፣ ገሊኦምሲ ከማን ደቂ ተጋደልቲ እዮም ነይሮም ይበሃል ኣሎ። እንታይ ክገብሩ እዮም ንሕና እዚኦም? ተጋደልቲ ገዳይም ብጾትና ቀቢርና፣ ኣሕዋትና በረኻ ገዲፍና ኣብ ዝሓሸ ቦታ ንነብር ዘለና ሰባት ህይወት ረኺብና ዘለና፣ ነዚ ጉዳይ እዚ ከመይ ጌርና ክንቃለሶ ከም ዘለና ኩልና ብሓባር ክንሰርሕ ከም ዘለና። ምኽንያቱ ኣብ ሓደ ጀንቢል ምስ ተቃውሞ ኮይኖም ይኸዱ ስለ ዘለዉ ምልላዮም ብጣዕሚ የጸግም ስለ ዘሎ፣ እዚ ጉዳይ እዚ ከዓ ብጣዕሚ ኣስጋኢ ስለ ዝኾነ፣ ሕጂ እዞም ሓድሽ ወለዶ ዘለዉ ደቅና ከዓኒ ካብ ዓዲ ምርሓቕ ጥራይ ዘይኮነ፣ ዋላ ልብኖኦም ከማን እናረሓቐ ከይድ ኣሎ። ነቲ ቃልሲ ከማን ንገዛእ እሱ ከም ዘይነበረ ናይ ሸፋቱ ዶ ናይ ገለ ዶ እንዳበሉ ብዘይ መረዳእታ እንታሽም ይገብርዎ ስለ ዘለዉ፣ ኩልና ብሓባር፣ ምእንቲ እዛ ሃገር እዚኣ ማለት ልክዕ እዩ፣ መዓት ጸገም ኣሎ ኣብ ሃገርና። እዚ ዘይበሃል ሽግር ኣሎ። እዚ ስርዓት ከማን ንገዛእ ርእሱ ዝገብሮ ዘሎ ብምሉኡ፣ ህዝብና ሕጉስ ኣይኮነን መብዛሕትኡ። ግን ንሕና ካብ ብጽልኢ ሰኺርና ከይተፈለጠና ነታ ሃገር ኣብ ጥልመት ከይንኣቱ፣ ኣብቲ ርእሲ መንእሰይ ዝስደድ ዘሎ ኣብ ርእሲኡ ብኣተሓሳስባ ከኣ ንገዛእ ርእሱ እቲ ህዝቢ፣ እቲ መንእሰይ ካብቲ ታሽሙ ይርሕቕ ስለ ዘሎ፣ ብሓባር ንቃለሰሉ መንገዲ ነዚ ጉዳይ እዚ ንርአ በጃኹም። ካብ መን እዩ ናብቲ መንእሰይ ይስደድ ዘሎ ትብሎ ዘለኻ? መን እዩ ተሰዳዳይ? እቲ መንእሰይ ኤርትራዊ ዝስደድ ዘሎ ሲ ብኣካል ጥራይ ኣይኮነን ዝስደድ ዘሎ፣ ብፍላይ ብኣተሓሳስባ ስደት ኣሎ ምስ ወፀ ደገ። ናይ ግድን እዩ። ስለምንታይ ይስደድ ዘሎ መስለካ? ስለምንታይ ይስደድ ዘሎ ዘካርያስ? እቲ ሰብ፣ ህዝቢ ስለ ጠዓሞ ድዩ እቲ ህዝቢ ዝስደድ ዘሎ? ኣይጠዓሞን፣ ከፊእዎ እምበር፣ ከም ዝኸፍኦ እኮ ንፈልጥ ኣለና። ኦኬ። ከፊእዎ እዩ ዝስደድ ዘሎ። ጽቡቕ የለን፣ ጽቡቕ ስለ ዘየለ ስደድ ኣሎ። ሕጂ እንታይ ይኸውን ኣሎ ግን? እቲ ጽልኣት ናይቲ ስርዓት ምስቲ ጽልኣት ናይቲ ሃገር ኦኬ። ማዕረ ማዕረ ክወስዶ የብሉን። እቲ ስርዓት ሓላፋይ እዩ። ጽባሕ እኮ ተያዳይ እዩ። ሰብኣይ እኮ፣ ሎሚ ብንታሽም ተዘይከረ ጽባሕ ንጎ ብሕማም ክኸይድ እዩ። ነባሪ ኣይኮነን እኮ። ዋላ እቲ ስርዓት እውን ገዛ እሱ እኮ ሓላፋይ እዩ። ስርዓት ርኢና ኢና። ስርዓት ሃገርን ስርዓትን ነንበይኑ እዩ። ከምቲ ክብሎ ዝጸናሕኩ ጽቡቕ ኣለኻ። ሃገር ግን ነባሪት እያ። ነባሪት ስለ ዝኾነ ብዛዕባ እታ ሃገር ኣረኣእያና ሰፊሕ ክኸውን ኣሎ። ብዛዕባ ሃገር ክንሓስብ ክንክእል ኣለና። ያ፣ እሞ ሕጂ ደኣ ካባኻትኩም እንድያ ትጅምር። እዞም ኣብ ሎንዶን ዘለኹም ካብ 350 ሰባት ኣይትበዝሑን ኢኹም። እዞም ኣብዚ ንስኻ ዘለኻዮ ዘለኹም ቦታ ካብ 350 ኣይትበዝሑን ኢኹም። ብሓንሳእ ሓቢርኩም ከኣ በዓል ነጻነት ንምኽባር ኣይከኣልኩምን። ዋይ? ኣይከኣልናን። እዚ ደኣ ኮነ ኢልካ ዝስራሓሉ ዘሎ ጉዳይ እንድዩ። እሱ እኮ እዩ እቲ ሓደ ዘዛርበና ዘሎ። ብሓደ ንኸይንሰርሕ ዝሰርሕሉ ኣካላት ኣለዉ። እዚ ቀስ ኢልካ ምስ ግዜ ክንሪኦ ኢና። ኣሜዚንግ። እዛ ኣነ ዘለኹላ ኣስላማይ ኣይትብል፣ ክርስትያናይ ኣይትብል፣ ሻዕብያ ኣይትብል፣ ጀብሃ ኣይትብል። ብሓንሳእ ኢና ኩላና። እንድሕር ክንቃወም ኮይንና ንቃወም፣ እንድሕር ክንድግፍ ኮይንና ንድግፍ። ኣብዚ እውን ሻዕብያን ጀብሃን ዝበሃል የለን እኮ። ጸገም ዘሎ ደገፍትን ተቃወምትን ደይ ነዚ ከምኡ ማለት እንዳኣሉ እንታይ እዚ ቀደም ዝተቀብረ ጉዳይ እዩ። ጀብሃን ሻዕብያን ዝበሃል የለን። ደለይቲ ፍትሒ፣ ተቃወምትን፣ ደገፍቲ መንግስትን ተቃወምትን ከምኡ እዩ። እሺ፣ ዳርጋ ደሓን ከምኡ ንበሎ። ግን እታ መጀመርያ ጀብሃ እንድያ እታ ተቃወምቲ፣ ኣደ ካብኡ ተፈንቂልካ እንዲ ሕጂ እዚ ኩሉ ዝመጽእ ዘሎ። ዝኾነ ኮይኑ ግን እወ፣ የለን፣ እሱ ቀደም እዩ። እቲ ጻዕሪ ክኸውን ዘለዎ ዝብሎ ዘለኻ ኣብ ግብሪ ክውዕል እንተ ደኣ ኮይኑ፣ ንሕና በብዘለናዮ ምስ ኮሙኒቲና ተዋሲእና ነቲ ዘይፈትዎ ነገር ከነርድኦምን ከነብርሃሎምን ሓደ ቃልሲ ከነካይድ ኣለና። እቶም ነዚ ተጋደልቲ ናይ ተጋድሎ ሓርነት ኤርትራ ዝነበረ ሓላፍነት ኣለዎ። ዝኾነ ተጋዳላይ ናይ ተጋድሎ ሓርነት ኤርትራ ዝነበረ ብህይወቱ ዘሎ ነቲ ክብሪ ናይ ሃገር ንክዕቀብ ክቃለስ ሓላፍነት ኣለዎ። ዋላ ተጋዳላይ ናይ ሻዕብያ ዝነበረ እውን ልክዕ ከምቲ ተጋዳላይ ናይ ሓርነት ሓላፍነት ኣለዎ። ህይወቱ ኩሉ ተጋዳላይ፣ ጽቡቕ ኣለኻ። እወ። ኩሉ ተጋዳላይ። ኩሉ ተጋዳላይ ሓላፍነት ኣለዎ ክቃለስ፣ ብሕልፊ ኣብ ከም ዝኣመሰለ ግዜ ሃገር ናይ ኩላህና ምዃና ንምግላጽ። Thank you ዘካርያስ። ኦኬ። I think፣ ኣብዚኣ ክንዓጺና መስለኒ። ኣብዚ ሓንቲ ሕቶ ሃይለ ኣብ ኣልዕለለይ ኣሎ፣ ናብ መን ከም ዝኾነ እዮብ ተወልደ። Anyway፣ ሓደ ነገር ኣሎ ሕጂ፣ መምህር ዘርኡ፣ ናይ ሎሚ ምሸት ኣብዚ ክንዓጹ እንዲና። ጽቡቕ። ነብስኻ ከም ምንታይ ትሪኣ ሕጂ? ከም ቬተራን ተጋዳላይ ዲኻ ትሪኣ ወይ ከም ሲምፕሊ ተቓላሳይ? How do you define yourself? ጽቡቕ ሕቶ እዩ። ኣብ ስደት እንደ ዘለኹ ብነብሰይ ክዛረብ ዘሰደደኒ ምኽንያት ከዓ እቲ ዋላ እውን ናይ ሓባር ግንባር ተሰሪሑ ብሻዕብያ፣ ክንቃለስ ንኽእል ኢና፣ ብስምምዕ ዝተኣትወ ዘይሰርሕ ኮይኑ፣ ንሳግም ተናጺልና፣ ካብኡ እውን እዚ መቃለሲ ባይታ ኣይኮነን ኢለ ነዊነ ተፈላለየ ዝተሰደድኩሉ እዩ። ካብ ቃልሲ ህዝቢ ግን ተነጺለ ኣይፈልጥን እየ። ብዝተፈላለየ መገዲ ኣብ ዝተፈላለየ እዋን ህዝቢ ኤርትራ ናይ ባዕሉ ጉዳይ ባዕሉ ክሰርሓሉ ኣብ ዝኽእል ደረጃ ክበጽሕ ኣለዎ። እዚ ኸኣ ናጻ ኣተሓሳስባ ከጥሪ፣ ካብቲ ድሑር ዝኾነ ሃይማኖታዊ፣ ቀቢላዊ፣ ወገናዊ፣ ኣውራጃዊ ወዘተ ወዘተ ዝኣመሰሉ ጉዳያት ንቕድም ሃገር ብምባል ምስ ኩሎም እቶም ዛዕባ ንቕድም ሃገር ዝብሉ ተሓባቢሩ ጉዳዩ ባዕሉ ክሰርሕ ዝብል እምነት ስለ ዘለኒ ኣብዚ መዳይ እዚ እቃለስ። እሞ ስለዝኾነ እታ ሕቶይ ፖለቲካዊ ቃልሰይ ከይቀጸለ ኣብ ከምዚ ኩነታት ኣለኹ ክብለካ። ሕጂ ከም ቬተራን ተጋዳላይ ዲኻ ትሪኣ ነብስኻ? እያ እታ ሕቶይ። ቬተራን ተጋዳላይ ዝበሃል ኣብቲ ምግዳል እንተዘየልዩ። ምግዳል ከኣ ብጠበንጃ ምትኳስ ኣይኮንኩን ዝሪኦ ኣነ፣ ምኽንያቱ ሕቶ ህዝቢ ኤርትራ ቀደም ፖለቲካዊ ሕቶ፣ ሕጂ እውን ፖለቲካዊ ሕቶ እዩ። ስለዚ ስቲል ተቓላሳይ እየ ዘለኹ ኢኻ ትብል ዘላ። ብረተይ ኣየውደቕኩን። እወ፣ ብረተይ ኣየውደቕኩን እምበር፣ ብዝኾነ መገዲ ኦኬ። እምበር፣ ምኽንያቱ ብረታዊ ጎንፂ ቀደም ኣብቂዑ እዩ ዝብል እምነት እዩ ዘለኒ። እቲ ክንቃለሶ ዘለናን እቲ ዝሓየለን ከኣ ህዝባዊ ውድባዊ ቃልሲ እዩ ኢለ እየ ዝኣምን። ክቡራን ሰማዕትና፣ ከምዛ ሕጂ ዘካርያስ ኣልዕልዋ ዝጸንሐ፣ ምናልባት ፖለቲካዊ ኮይኑ እንዲ ቀሪቡኒ ሕጂ መምህር ዘርኡ እታ መንገዲ ጠውይዋ። ኣነ ግን እንታይ እየ ዝብል፣ ብረቱ ኣውፂኡ ኣብ ስደት ዝርከብ ሰብ ኩሉ ቬተራን ተጋዳላይ እየ ዝብሎ። ብዕድመ ኣይኮንኩን፣ በቲ ዘሕለፎ፣ ምኽንያቱ ናይ ብረት ቃልሲ ስለ ዘሎ። ሕጂ እዚ ዘካርያስ ኣልዒልዎ ዝጸንሐ ኣብ መንጎና ከም ዝኣመሰለ ኣሎ፣ ከም ዝግበር ኣሎ ዝበሃል መፍትሒኡ ስምረት እንተ ደኣ ኮይኑ፣ መፍትሒኡ ናይ ሓባር ሓቢርካ ምስራሕ እንተ ደኣ ኮይኑ፣ ሓፍትና ኪኪ ጸጋይ "Let us remember Veterans Day" ዝብል ዘለዓለቶ ናይ ሻዕብያ ይብሉ፣ ናይ ጀብሃ ይብሉ፣ ንኹሉ ተጋዳላይ ንዑ በጃኹም እንዳበለት ፈቐዱ ትልምን ዘለና ሓንቲ መዓልቲ ንዝክረሎም መዓልቲ ነቕርብ ትብል ዘላ፣ እዚ ናብቲ መንገዲ ስምረትን መንገዲ ጥምረትን ክወስደና ክእል እዩ ዝብል እምነት ኣለና ኣነ። ነጻ ኤርትራ ወፂኣ ሎሚ መበል 25 ዓመት ከነኽብር ኢና። ኣነ ጽባሕ ሰንበት ክህሉ ኣይክህሉን ኣይፈለጥኩን፣ ግን ተሃልየ ንመምህር ዘርኡ ደጊመ ከምጽኦ ማለት እዩ። ዘይተወድእ ሕቶታት ስለ ዘሎ፣ ምኽንያቱ ኣብ ዲጄ ኣብቲ ናይ ዓመታዊ በዓል ስለ ዝካፈል ሻዕብያ ኮይነ ድየ ኣይኮንኩን፣ ጀብሃ ኮይነ ድየ ኣይኮንኩን፣ እንታይ ደኣ እታ ነጻነት ልክዕ ነቲ ናተይ ጠፊኡ ነበረ ኣይደንቲቲ ዘምጽኣቶ ስለ ዝኾነት በዚ ግዜ እዚ ኣብኡ ካዕካዕ እንዳበልኩ እንዳሳዕሳዕኩን ከሕልፎ ደስ ይብለኒ። ካብኡ ሓሊፈ ኸኣ ልክዕ ከምቶም ቬተራንስ ነቲ ቬተራን ደይ ንኽኸብር ተኣኻኺብና በብወገንና ሓንቲ መዓልቲ ኣብ ዘዘለናዮ ብሓንሳእ ንተኣከብ ዝብል የለን። ኣብ ሂስተን ዘለኹም ኣብ ሂስተን፣ ኣብ ዋሽንግተን ዘለኹም ኣብ ዋሽንግተን፣ ሓንቲ መዓልቲ ንኹላህና ኣብ በቦታና ኮይና መዓልቲ ነኽብረላ ቬተራንስ ደይ ትብል ካብ ስልምን እዛ ሓፍትና ዳርጋ ኣዋርሕ ኮይኑ እዩ። እቲ መልሲ ንረኽቦ ዘለና ብጣዕሚ ትሑት እዩ። እቶም ንዕኡ ክሰርሑ ኢሎም ህርድግ ዝብሉ ዘለዉ ከም በዓል ሓይለ ኣብ ሕድራይ፣ ጸጋይ ነጋሽ፣ ዮሃንስ ጸጋይ ናይ ስኒትና፣ በዓል ዓካ ዓካ እዚኣቶም እንተዘይኮይኖም እቲ ካልእ ህዝቢ ብዙሕ ሕወሶ የለን። ህዝቢ እንተ ደኣ ተሓዊሶ ጥራዩ እቲ ነገር ክዕወት ዝኽእል። እንተ ደኣ ንሕና ኸዓ ናይ ብሓቂ ኣብዚ ዝበሃል ዘሎ ቃለስ ኣለኹ ገና ዝብሎ ዘሎ ሓወና ዘርኡ ገጽና ክንምራሕ ኮይና እቲ ጥቓቕን ኣናእሽቱ ነገር ንዓና ክጥርንፈና ዝኽእል መጀመርያ ክንጥርነፎ ክንፈትሖን ክንፍትን ኣለና። ካብዚ ሓሊፈ ጽቡቕ ምሸት ንኹልኹም። ሓውና መረድ ዘርኡ ናይ ብሓቂ ወይ ጽባሕ ሰንበት ደጊመ ክመጽእ ዋላ ምእንታኻ ኢለ፣ በዚ ሎሚ ዘቐረብካና ርእይቶ ዝሃብካና መብርሂ I thank you። ኣብ መብርሂ ኣብዚ ክትቀርብ ከለኻ ኣብ ብዙሕ ግዜ ኮንትራዲክተር ክኸውን ከም ዝኽእል ክትጽበዮ ኣለካ። ከምዚ ሕጂ ብህድኣትን ብርግኣትን ዝመለስካ ኢኻ ምምላስ ኣድላይ እዩ። ቀዳማይ ጽሑፍካዮ፣ ኣብ ቀዳማይ ጽሑፍካ ከዓ ሓደ ሓደ ነገር ክህሉ ክእል እዩ። ኣብ ትመጽእ ዘላ መጽሓፍ ከዓ ንኹሉ ኣጽፊፍካ ክተቕርቦ ተስፋ ንገብር። I thank you። I promise ናዘን የቐኒልና። ግን ኣብቲ ናይ ዘካርያስ ዓሚፅካኒ እንዲኻ። ዘካርያስ ሓደ ካብቶም ሓቢርና ናይ ውድባት ጉዳይ ኣብቂዑ እዩ። ሕጂ ናይ ስርዓትን ህዝብን ሕቶ እዩ። ነዚ ከዓ ኩልና ሓቢርና ክንገብሮ ዝግባአና ዕዮታት ኣሎ ኢሎም ዝቃለሱ ሰብ እዩ። የስ፣ ስለዚ ረድእ። እቲ ዕላማ፣ የስ፣ እቲ ዕላማ ከዓ ንሱ እዩ። ነዚ ከዓ ኩልና ክንሰርሓሉ ክንብገስ ይግባእ። የቐኒየለይ ንሎሚ። ስጋዕ ዝመፅእ ዘሎ ሰሙን። የስ፣ ኦኬ። ክቡራት ሰማዕትና፣ I thank you for listening 88.1 FM CKD Voice of Eritrea. Well, until next week, we'll see you next time. And for now, our smooth groove is coming. Hip hop and R&B, one of the top DJs in the city. And don't shut down your radio. He's right there. He's setting up now. He's got only a few minutes left. And following is gonna be Gogo Electro. And then by Bass Bias Juice 902. So we got a lot of things happening here. Please pull up, listen. Voice of Eritrea means CKDU. CKDU means Voice of Eritrea. So vice versa, you have to listen until we are here. I thank you. Have a good week. CKDU is proud to host Youth Now, an open panel for youth at risk that seeks to help foster growth and understanding. Silvas Benjamin hosts guests that range from those who work youth in our society to young people themselves, representing their world in their own words. Understanding our youth is the key to our future, and Youth Now aims to bridge the gap between generations. Join us every Monday from 5:30 to 7 p.m. on CKDU 88.1 FM in Halifax and get the real story on life from the kids who live it every day.